ሰላም። ሰላም። ኦኬ፣ ሰላም ኣሕዋተይ፣ ከመይ ሓዲርኩም? እወ፣ ሕጂ ኣትየ ጸኒሐ፣ እቲ ናይ ወርክሾፕ መሊሰ ገሊጸዮ፣ እቲ ኣገደስቲ ነጥብታት ዝብሎ። ኩላትኩም ኣብዚ ኔርኩም ክትኮኑ ተስፋ ይገብር፣ ግን ኣብቲ ዩቲዩብ፣ ኣብ ቲክቶክ ከዓ ክሰቕሎ እየ። ያ፣ ሕጂ እንታይ ክሃድገልኩም ዝደሊ፣ ያ፣ ሕቶ ኣለኩም ዶ ናይዚ ወርክሾፕ? እቲ ወርክሾፕ ብዛዕባ እዚ ጸገም ናይ ወረቐት ዘለዎም እዩ። ብሓጺሩ፣ ያ፣ ምጥራዝ ድዩ ኣብ ከምኡ ጸገም ዘለኹም፣ ወይ ድማኒ ጥርናፈ ስድራ ቤት፣ ወይ ድማኒ፣ ያ፣ እቲ ፓስፖርትኹም እንድሕር ይቕይርዎ ደልዮም ካብ 2 ዓመት። እዚ ሕጂ ሓደ ሓቲቱ ኣሎ። እስከ ክርእየካ እሞ ይፈልጠካ ድየ? ኣይፈልጠካን ይመስለኒ፣ ግን መሓዙት ኢና እንድዒ። ግን ክቕበለካ እየ፣ ናይዚ ወርክሾፕ ጥራይ እንድሕር ኮይኑ። ግን እንድሕር ከምኡ ኮይኑ፣ ሓወይ፣ ናይዚ ወርክሾፕ ጥራይ እየ ሕቶ ዝደሊ፣ ካልእ ሕቶ ኣይትብለይ። ኣይ፣ ከመይ ሓዲርኪ? ኩሉ ሰላም። ሰላም ድዩ? ኩሉ ሰላም ብኣኻ? ኣቦሰይ፣ ich hab zwei Fragen plus፣ እዚአን ሓፀርቲ እየን። ከምዚ ብዛዕባ ናይ ራይዘፓስ። ኖ፣ ኖ፣ ናይ ወርክሾፕ እዩ። በቃ ኣብቲ ወርክሾፕ ሕቶ ኣለኒ ዘይኮነስ፣ ናይቲ ወርክሾፕ ኣጋባብ ክትሓተኒ ጥራይ እንድሕር ደሊኻ እዚ መድረኽ። ኣነ ኤክስፐርት ኣይኮንኩን ናይ ኣውስለንደረሽት፣ ኤክስፐርት ዓዲምና ኣለና፣ ጠበቓ ዓዲምና ኣለና ብዓቢኡ። ሕጂ ሓደ ዘይደሊ፣ እቲ ዝፈልጦ ኣብ ብዙሕ ቪድዮታት ገሊፀዮ ኣለኹ። እቲ ቪድዮታት ኣብ ዩቲዩብ ኣለኩም። ንኣብነት ናይዚአን ሓድሽ ሕጊ ዝብላ ሓሙሽተ ቪድዮ ሰሪሐ ኣለኹ። ሓፀርቲ እየን ንሳተን። ቅድሚኡ ከዓኒ መጀመርያ ክጅምር ከለኹ ናብ ያ ተቐመጥቲ ጀርመን ፀገም ናይ ወረቐት ዘለዎም ኢለ ከዓ ሓንቲ ካልእ ቪድዮ ኣለዋ። ሕጂ ብዝቐለለ ብዙሕ ቪድዮታት ስለ ዘለኒ ንዓኹም ከዓ ንግዜኹም ስለ ኣሸጋሪ ዝኾነ ማለት ንሓደ ቪድዮ ክትደሊ ከይፅግመካ በብኣርእስቱ ፕሌይሊስት ዝበሃል ኣሎ። እቲ ኣብ ፕሌይሊስት ከማን ኣብቲ ኮመንት ሓዲገያ ኣለኹ። ኦኬ። ኣብኡ እቲ ኣብ ፕሌይሊስት ጥውቓ። እቲ ኣብ ፕሌይሊስት፣ እቲአን ኮመንት ኩላትን ጠውቕዎን እሞኒ ሽዑ ባዕልኹም ትፍትሹ። ንዓኻ የድልየካ ድዩ ኣየድልየካን። ሕጂ እንታይ ገይረ መሲሉካ? ናተይ ኣርእስቲ ብዙሕ እንድዩ። እዚ ናይ ስራሕ ፀገም ዘለዎም ብዙሓት ኣለዉ። ናቱ ከማን መዓት ሕቶ እዩ ዝመፃኒ። ካብዚኦም ኣሕዋትና መዓት ኣለዉ ዕዳ ዘለዎም፣ ኣብዚ ዕዳኦም ዝኣተዉ ብዝተፈላለየ ምኽንያታት። ናይ ፋሚሊ ፀገም ክንደይ ኣለና። እቲ ኣርእስቲ ስኒ ፍሉጣት እዩ፣ ተረዲእኹምኒ? ፋሚሊ ማለት ስኒ ካብ ሓደ ብሓንሳብ ወሊዶም ይበኣሱ፣ ናይቲ ቆልዓ ጉዳይ የባእሶም፣ ናይ ገንዘብ ዘባእሶም ኣለዉ። እዚ ማለት እቲ ናይ ኣቦ ናይ ግድን ክኸፍል ኣለዎ ንኣብነት። ኣብኡ ከማን ዘይምርድዳእ ኣሎ፣ ዘይምፍላጥ ኣሎ። ስለምንታይ መንግስቲ ጀርመን እንድያ ትዕብዮም ኣተሓሳስባ ኣሎ፣ ምሽ ኣለካ? So ሕጂ we don't want another topic ይብል ኣሎ ብዚ ሓደ። ያ፣ እቲ ኣርእስቲ ሕጂ ፅፉፍ እዩ ክሕዞ ዝደሊ። በርከ መብዛሕትኡ ግዜ ሕንፍሽፍሽ እዩ ኣብዚ ናተይ ላይፍ። በቃ ስለዚ እቲ ናተይ መርገፂ ከዓ ሓደ እዩ ክገብሮ ዝደሊ። በርከ ብዙሕ ግዜ በቲ ናትኩም ጥራይ ዝኸይድ፣ ምሽ ኣለካ? ንጥር ኢሉ ሓደ እዚኣ ክመልስ ስለ በጃኽ እዚኣ ጥራያ፣ እዚኣ ጥራያ። ናይ ከምኡ ዝበሃል የለን። ሕጂ ብሓፂሩ ናትካ ክልተ ሕቶ ኣለዋኻ ምሽ? እቲ ኣጋባብ ናይቲ ወርክሾፕ ገሊፀዮ ኣለኹ። የዋፅኣካ እንድሕር ኮይኑ ኣብኡ ትምዝገብ። ኖ፣ ኖ፣ ኣየዋፅኣንን እዩ፣ ናተይ ጠበቓ ክሕዝ እየ እንድሕር ትብል ኮንካ ከዓ ናትካ ጠበቓ ትሕዝ። ኣነ ናይ ኣውስለንደረሽት ጠበቓ ኣይኮንኩ፣ ገለ ኣይኮንኩ፣ ኤክስፐርት ኣይኮንኩ። ኣፍልጦ በቲ ዘንበብክዎን በቲ ብቐንዲ ከዓ እዚኣ ጠበቓ ብዙሕ ግዜ ብካልኦት ምኽንያት ስለ ዝኸድክዋ ብዙሕ ስለ ዘረዳኣትኒ እሱ ከዓኒ በቲ ናተይ ዓቕሚ ይነግረኩም ኣለኹ። ቀንዲ ግን ቀጣ እቲአን ሕቶ ዝመለሰትለይ ከማን ወላ ሓደ ኣይዓቀብክዎን። ንዓኹም ኩሉ ኣነ ዝፈልጦስ ክነግረኩም፣ ንዓኹም ሼር ክብሎ ደስ ይብለኒ ክትፈልጥዎ። እዚአን ሕቶታት ዝመለስኩልኩም ድሮ እሳተን ሕጂ ተመሊሰናልኩም ክትኮና ተስፋ ይገብር። መሊስኩም ንዕአን ኢልኩም ኣብቲ ወርክሾፕ ምፁ ኣይብለኩም እየ። ግን ካብኡ ወፃእ እንድሕር ሕቶታት ኣለኩም፣ እቲ ሕቶታት ከዓ ፅፉፍ ክኸውን ኣለዎ። ኣብቲ ክትሰዱለይ ከለኹም ከምዚ ነዊሕ ስቶርያ እንድሕር ኮይኑ፣ ነዊሕ ከምዚ ዓብ ኬስ እንድሕር ኮይኑ፣ ኮምፕሊኬትድ ኬስ ክንደይ ይሰዱለዮም። ዋ እዚስ እቲ ጠበቃ ከማን ፅን ኢሉ ክሰምዓካ ኣለዎ ማለት ስኒ ኣብ ወርክሾፕ ዝኸውን ኣይኮነን። ፅቡቅ ኣለኺ። መርገፂ ናተይ ከዓ ሓደ እየ ክገብሮ ዝደሊ ፐርክ ፀገም የለን። ኣነ ከም ዝገብር እያ ናተይ ከምዚኣ ትፈልጡኒ፣ እቲኦም ትፈልጡኒ። ይቕሬታ እንድሕር ክምልስ ኣይምልስን እየ እንድሕር ኢለ ከዓ ብዘይ ምድላይ ዘይኮነስ በቃ ፅፉፍ እየ ክገብሮ ዝደሊ። ካልእ ኣሎ ናተይ ክስታይ ኣፍልጦ ብዝያዳ ዘለኒ እዚ ናይ ብዙሕ ኣርእስታት ኣሎ ባዕለይ ክሽፍኖ ዝኽእል፣ ብትምህርተይ ድዩ ብስርሐይ ድዩ ብኩሉ ብኣፍልጦ ማለት እዩ። እዚኣ ናይ ጠበቃ ግን ብጣዕሚ ከቢድ እዩ። እዚ ናይ ወረቃቅቲ ጀርመን ግን ቀሊል ኣይኮነን ብሓፂሩ እያ። ካብ ኩሉ ከዓ ሕግታት ይቀያየር እዩ። 10 ግዜ እዩ ዝቀያየር ሕግታት። ናይ ቀደም ናይ ሕጂ ብዙሕ ፍልልይ ኣሎ። ናተይ ከምዚ ከቢድ ገለ ኣይኮነን። ኖ ኣይንፋሕ ከምዚ ማይኖ ምሽ ኣለካ ሓሳብ ዝበካ እምበር ኣለስኩድ። ኖ ኖ፣ ሓሳብ ከማን ብጥርሑ የለን ሓወይ። በቃ ወይ ኣብቲ ዩቲዩብ ብጥርሑ ኣለካ ሕራይ። ኣብዚኣ በጃኹም እቲኣ ምሽ ከምኡ እዩ። ሕጂ ኣብ ለመና ከማን ዝእቱ የብልናን፣ ይቕሬታ። ጃስት ኣለስኩድ ኦኬ፣ ከዓት ክምዝገብ እየ፣ ፀገም የለን። ኣለስኩድ። ቀሊል ድዩ ከቢድ ድዩ እቲኣ ወርክሾፕ ኣላ። ናይ ኣነ ሕጂ ምሽ ኣለካ so ich bin jetzt wirklich ያ በቃ ማለት ከም ካልእ መትሓዚ ስኢነሉ ኩሉ ብእውነት። ኣለስኩድ። ብዝተፈላለየ ምክንያት ከዓ ከምዚ ዝብል ዘለኹ በቃ ሕጂ ሓደ ክስታይ ንግበር። ያ እቲ ወርክሾፕ ከመይ ትረኽቦ እቲ ሓሳብ እሞ ንዓኻ ኣነ ክሓተካ ከዓ። ያ ፅቡቅ እዩ። ያ ኢትስ ኦኬ፣ ፅቡቅ። ኣነ እውን ኣክሰፕት ይረን ኢለዮ። ፅቡቅ እዩ ንዓይ ብውልቀይ ማለት እዩ። ኣነ ብውልቀይ ድጉፍ እቲ ጌርክ የደለኒ ወርክሾፕ ሜት ኤጋል ከምዚ ድህሰ የሉስ የብለይን ዝረብሓሉ ጥራይ ስለ ዝኾነ ፀገም የብለይ። እወ እወ እወ። ኢትስ ኦኬ። ኦኬ፣ ሕጂ ረኣዮ እዚ ቪክቶሪ ዝፅሕፈለይ ዘሎ ብዚ ረኣዮ። እቲ ስኽስኒ ዩቲዩብ ናትክ ክትዕብዮ ጥራይ ክትደሊ ይብለኒ ኣሎ። እንግሊዝ ክኢልለይ ከዓ ኣብዚ ታሕቲ። ናይ ኢትስ ኦኬ፣ ናይ ሰብ ኣይትገደስካ። እዚ ሕጂ ርኢኻ ጌጋ ርድኢት ኣሎ። እቲ ዩቲዩብ እኳ ንዓኹም እዩ ንዓይ ኣይኮነን። ሶ ቪክቶሪ ትፅሕፍ ዘለኻ ኣብዚ ላዕሊ ክመፂኻ ክትሓተኒ ትኽእል ኢኻ። ክዕድመካ እሞ ፐርከ ኣነ ከምዚ ኮመንት እዚኢታት ብዙሕ ክስታይ ኣይገብርኒ። ተረዲኻኒ? ከምዚ ናሞ ይቕሬታ። ቴሌግራም ኣለካ ድዩ ሓወይ? እዋ ኣለኒ ቴሌግራም። ቴሌግራም። እቲ ቴሌግራም ትድግፎ ዲኻ? ቴሌግራም ኣብኡ ፎሎው ኢልካኒ ዶ? ቴሌግራም ናትካ ኣብ መሰንጀር ገለ ከም ፈሎው ኢለ ኣድ ፍሬንድስ ሃይተክ ነይረ፣ ግን ኣብ ቴሌግራም ናይ ክሳይ ግበርኩ እምበር ቴሌግራም ኣለኒ ጥቀም እያ። ኦኬ፣ ሕጂ እቲአን ሊንክ ናይ ቴሌግራም ኣብ ታሕቲ ሓዲገልኩም ኣለኹ። ሜሰንጀር ናተይ ኣብዚ ቲክቶክ ኣላ፣ ኣብቲ ኮመንት ሓዲገልኩም ኣለኹ። ኦኬ። And ኣብኡ ፎሎ ክትብለን ትኽእል ኢኻ። ፍሬንድስ እንድሕር ሓቲትካኒ ብዙሓት ቀደም ጃስት ኣብ ደገ ኣለኻ ምሽ? ኣለስኩት ካላስ ፀገም የለን። ከምኡ ክገብር እየ። እቲ ቴሌግራም ናትካ ክሳይ ክብረ ኣብኡ ነይረን ክገብረኪ ኣብኡ ክሳይ ክገብር እየ። ድሓን ፀገም የለን። ኦኬ፣ እንዳን ሕቶ ናትካ ብምንታይ ኢኻ ትሰደለይ? እሱ ክፈሊጥካዮ? ከምዚ ናክርሸን ብዙሕ ምፅሓፍ ኣየድልን ኢልክዮ። ከምዚ ብዙሕ ቴማ እንተኮይኑ ተሓፃር ብሪ ቮይስ ገለ ኢልክና እንተደይ ተጋጊ ከምኡ ሰሚዐ። እወ፣ ምስቲ ክፍሊት ከዓኒ ክስታይ ትገብሮ ማለት እዩ። እዚኣን እዚኣን ሕቶ ኣላትኒ ትብለኒ፣ ክልተ ድየን ሰለስተ ድየን ኣርባዕተ ድየን ወትኤቨር፣ ኣብኡ ሽዑ ኣብቲ ሜሴጅ ትሓድገለይ እሞ ሽዑ ኣነ ከዓኒ እቲ ሜሴጅ ኩሉ ይእክቦ፣ ናይ ኩላትኩም ሕቶ ናብቲ ጠበቃ ከይደ ከዓ ብጀርመን እዩ ትርጉመላ። እሳ ከዓኒ ክትቀራረብ መታን እሳ ሕጂ እኳ ኣብቲ ላይፍ ክትመፅእ ኮላ ከምዚ ናትና ኣይኮነን። ላይፍ ከፊትያን ንጥር ኢልኩም ኣቲኹም ድላይኩም ትሓቱ ዘይኮነስ ክስታይ ክትቀራረብ ኣለዋ። ምሻለካ እቲ ሕቶታት ክትሪኦ እያ፣ ሽዑ ክትብለኒ እያ እዚኣን እዚኣን ክንምልስ ኢና ሎሚ፣ ኣብዚ ግን ሕቶ ኣለኒ ክትብለኒ እያ ወይ ኣይክትምልሶ ኣይክእልን እያ ክትብለኒ እያ። ጠዋሊ ኣለስኩት ኤጋል ቫሳርቲ ሜንሽ ብላይብ ቪዶ ቪሲስ ከምዚ ብዙሕ ክዛረቡ ከዮም ኣይትገደሲ። Also viel Spaß noch። ከም ዝበልኩ ኣብ ቴሌግራም ኮንታክት ክገብረኪ። ኦኬ፣ ታንክ ዩ። ኣብ ሜሰንጀር ማለትካ ድዩ? ቴሌግራም ኣነ ጥራይ ክሰድድ ዝኽእል መሰለኒ፣ ግን ፈትኖ እስከ። ኦኬ፣ خلاص፣ ኣብ መሰንጀር ሽክ ኣብ መሰንጀር ትሰደድ። የስ፣ የቐኔለይ። ተረዲእካለይ ከማን የቐኔለይ፣ ክብረት ይሃበለይ። And thank you. Alles gut። ቶርታ መዓልቲ። ቻው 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 ቻው። Thank you. Bye bye bye. So ኦኬ፣ እዚ ቪክቶሪ ኸ ኣብዚ ታሕቲ ክትፅሕፍ ዝፀናሕኻ ዓዲመካ ፀኒሐ። ዘረባ እንድሕር ኣለካ ናይ ዩቲዩብ ክትዕቢ ጥራያ ዝደሊ ዝበልካ ኣብዚ መፂኻ ተዛረበኒ። ኣብ ክንዲ ዝቑኢልካ ኮመንት ዘይከውን ትድርቢ። ቪክቶሪ፣ ሽሕን ገለን ሳብስክራይባ ስለ ዘለውካ ክትዛረብ ትኽእል ኢኻ። ኣብዚ ንራዳዳእ። ኣነ እዚኣ ኦኬ። ኦራይ። ኣጆና ኣጆና። መርሓባ ስምረት፣ ሰላም ድዩ? ታብታብ ግበርታ 71 መልእኽቲ እንዳሕለፍክሲ ኣነስ ገሪምኒ። ታብታብ ክንዲ ዝገብሩሲ ብምንታይ ክረዳድ እዩ? እዚ ከዓ ዓፅወኩም እዩ። ታብታብ ተዘይገይሮም እኮ ሓሳብኩም ኣይትገልፁን እዮም። ሓቅኻ ሓቅኻ። ከመይ ከ? ፈሊጠካ ሕጂ ማንቸስተር ምሽ? መን? ሊድስ፣ ሊድስ እምበር ሓቀይ ወዲ ሊድስ ኢኻ። ያ ኣለሌካ ሕጂ ርኢኻ ክሓስብ ፀኒሐ ካበይ ዝፈልጠካ። ከመይ ኣለኻ? ያ ድምፀይ ፍሉጥ እዩ ናተይ። ያ ድምፅኻ ከማን ግን ያ ተረዲእኒ ሕጂ ነዊሕ ጌርና ካብ ዘይንራኸብ። ያ ነዊሕ ጌርና። ካብ መጀመርያ እየ ዝፈልጠካ ንዓኻ ከማን። ከመይ ኣለኻ? እወ ሰላም ክንብለኪ ክንስልመኪ መፂና። ያ ታንክ ዩ። እዛ ድምቕቲ ሓፍትና ሰላም እወ እወ፣ ታንክ ዩ ታንክ ዩ። ወሳኒ ያ ንስኻ ካብቲኦም ቀዳሞት ኢኻ፣ ብጣዕሚ የመስግነካ። I know ኩሉ ግዜ ከማን ትፅሕፈለይ ኢኻ and የልልየካ እየ። Und außerdem ከዓ እንታይ ድዩ መሲልካ፣ እዚ ሎሚ ስለምንታይ ናይ ንኮ ኣትየ? መብዛሕትኡ ግዜ ኣጋ ምሸት ወይ ምሸት እንድየ ዝኣቱ፣ ግን ኢለ እቲኦም ናይ ለይቲ ከዓ እስኪ ክሪኡኒ፣ እቲኦም ናይ ለይቲ ዝሓደሩ ወይ ድማ ሰዓት 1 ገለ ሰዓት 3 ስራሕ ዝጅምሩ ኣለዉ ምሽ፣ ንሳቶም ከዓ እስኪ ክረኽቦም። ንስኻ ከዓ ካብኦም ኢኻ ሓደ፣ ይፈልጥ እየ ከምቲ ናትካ ስራሕ። እወ ሕጂ ዳ ቀይረዮ እምበር ሕጅስ ኦፍ ስለ ዝኾንኩ እየ እምበር ድሕሪ ፅባሕ እምበር ቀይረዮ ሕጅስ። እምበር ከምቲ ሕጂ ትድቅስ ኢኻ ምሽ ዶ? እወ ዶ ሕጂ ንግሆ ሰዓት 6 ድወፍር ግን ኦረዲ ኦፍ ኣለኹ እምበር ድሕሪ ፅባሕ ጅምር። ኦኬ፣ ዕድል ገይረ መዓልትና ኮይና ዕድል ገይረ። እሞ እስኻ ግን ፀገም ናይ ወረቐት ጀርመን የብልካን ምሽ ዶ ወዲ ዓዲ? ኣይ ኣነስ ሰላም እየ፣ ኣነስ ብሰላም እየ። ሰላም ሓፍቲ፣ ኣነ ከማን ክርእየኪ መፅየ ንግሆ ክትርሲ። ኬፍ ኣሎ። ሰላም ኢና። እዚ ረባሽ ወዲ ክትፈልጥዮ ዲኺ? ርብሸኪ ድዩ? ኣነ ግን ሓፍተይሲ ክርእየኩም መፅየ ምሰልክና ሲ ፍሽኽታ ከምስሪኦምስ ክርእየኪ መፅየ። ኣሰይ። ቢኒ ዓርከይ እዚኣ ሪኢኻ ኣለኻ? ቢኒ እዚኣ ሪኢኻ ኣለኻ? ልክዕ ከምቲ ግርፃና ትሪኢ ኣለኻ፣ ፍሽኽታኣን ውሽጣን ሓደ እዩ። ክገርማካ ብራዘር፣ ከምዘን ዓይነት ደቂ ኣንስትዮ እኳ ተሳእየን ዘለዋ ፍሽኽ እናበላ ትቕበላኻ። ትፈልጥ እተን ናይ ስክሪን ተዓፅየን እኮ እቲ ስክሪን ተዓፅዩ እቲ ውሽጠን ተዓፅዩ እኮ ኢና ንረኽበን ነርና ቅድሚ ሕጂ። ድምፀን ጥራሕ እንዳሰማዕናስ ንሓንቲ ነገር ዋላ ፃሕሪ ሓዊ እንዳልዓላ ይፍክራልና ነይረን ይኾና ደይንፈልጥን ደይንሪአን እምበር ከና። ግን ኣብዚኣ ክነግረኩም ሓንቲ ዶኒ፣ ሓንቲ ነገር ክነግረኩም። You know እቲ ፍሽኽታ ንሰብ ፍሽኽ እንድሕር ኢልካዮ ነቲ ሰብ ኣይኮንካን ጥራይ ፍሽኽ ትብሎ፣ ተረዲኻኒ? ቀንዲ ከማን ኣውቶማቲክሊ ገርመካ ኣብ ስታዲስ ብምርመራ ዝተኻየደ እዩ፣ ናተይ ኣተሓሳስባ ኣይኮነን። ኣብዚ እንታይ እዮም ዝብሉ መሲልካ፣ እንድሕር ፍሽኽ ኢልካ ከማን ኦልሬዲ እቲ ናትካ ሙድ፣ እቲ ናትካ ከምዚ ንኣብነት ሕጂ እንድሕር ሓዚንካ ነርካ ፍሽኽ እንድሕር ኢልካ ኣውቶማቲክሊ ልዕል እዩ ዝብል ምሽ ኣለካ። ሕጂ ተፀዊግካ ኣብ ህይወት ክትሓልፍ ከለካ ወይ ከምዚ ሲሪየስ ኮይንካ ንባዕሉ ነቲ ዝርእየካ ኣይኮንካን ትጎድእ፣ ንነብስኻ ኢኻ ትጎድእ። ይገርመካ። ብሓፂሩ እዚ ክልተ ኮመንት ወረካ ፅውግ ኢልካ ተኸስ እንታይ ዓይነት ፀዋግ ሰብ እዩ እዚ፣ ወይ ከዓ ፍሽኽ ወይ እዚኣስ ውትሮ ሕጉስ፣ እዚኣስ ሕጉስ፣ እንታይ ዓይነት ሕጉስ እዩ ገለ እዚአን ኮመንት ዝወስድ ካልእ። መደብ እንታይ ዘሎ ፅብቕቲ ሓፍትና? የሬታ መደብ ከይህልወኩሞ። መደብ ኣለኒ። ቢኒ ንዓይ ንዓኻ ናይ ትምልከትና ዳርጋ ንሕና ሰላም ጥራሕ ትምልከተና። ንስኻትኩም ፀገም የብልኩም ናይ ወረቐት። ናይ እዚኦም ጀርመን ዘለና ሓበሻ ፀገም ናይ ወረቐት ዘለና ወይ በብዓይነቱ ሕቶ ናይ እዚ ሓድሽ ወረቐት፣ ሓድሽ ሕጊ ናይ ጀርመን ወረቐት ንደሊ ገለ እዩ። ካልእ መዓልቲ ናይ ኩላትና መደብ ዝኸውን ከምፅኤ ነዚኦም ዓዲ እንግሊዝ ገለ ዘለኹም ከማን ኣብ ኩሉ ዘለኹም ሎሚ ግን ቀንዲ መደብ እንታይ እያ? እቲ ናይ ወረቐት ናይ ጀርመን ወይ ሕቶ ናይ ጀርመን ዘለዎም ምሻለካ ናተይ ዩቲዩብ ረኣዮሞኒ ወይ ቲክቶክ በብዓይነት ኣርእስቲ እየ ግን ዝሽፍን። ቀንዲ ግን ንሎም መዓልቲ እዚኣ ወርክሾፕ መዲበ ኣለኹ፣ ሴሚናር መዲበ ኣለኹ ንዝመፅእ ዘሎ ቀዳም ምስ ሓደ ጠበቓ ናቱ ሕቶ መልሲ ክምልስ ዘሎም ደልየ ኣለኹ። ናይቲ ኣጋባብ እዩ ማለት እዩ። ተረዲኹምኒ? ኦኬ፣ ናይ ሰብ ጀርመን እያ ማለት እዩ። ዌልካም እቲኦም፣ ዌልካም ዓዲ እንግሊዝ ኣሎ። ንሕና ዓዲ እንግሊዝ ኣለና ሓፍትና። ነቶም ናይ ጀርመን እትው እዮም ኣዛርብ እዮም። ምክንያቱ ንሕና ዓዲ እንግሊዝ ኣለና። ዌልካም ዓዲ እንግሊዝ። እቲኦም ትጭነቑ ወረቐት ዘይብልኩም ካልኦት ሓንቲ ግን የቐንየልና ሓፍትና። ትቕበልዎም ዲኹም እሞ ዓዲ እንግሊዝ ካብ ብሕጂ ክንኮናተር? ደሓር እቲ መንግስቲ ካብ ባዕሉ ዝቕበሎም። ጥዑም ዓዲ እዚ። እዋ ክትተሓባበርዎም ኣለኩም። እዚ ዓድኻ ኣይዓድኻን እዩ ማለት ሓበሬታ ከዓ የድልዮም እዩ ብዝያዳ። ያ ያ ያ፣ ደሓን ፀገም የብሉን። ደሓን ሓፍትና ግን ብጣዕሚ ፅቡቅ መደብ ሒዝኪ ኣለኺ፣ ተረዲእኪ። ከምቲ ፍሽኽታኽስ ፍሽኽታ ዝኾነ ሓሳብ ኣምፂእኪ ኣለኺ። ናይ ሓገዝ፣ ሓገዝ ኩሉ ግዜ ፍቕሪ እዩ ዘምፃልካ። ዝተፀገመ ዝተጨነቐት ሓፍትኻ። ሕጂ ልዕሊ ኩሉ ከም ዝበልክዮ ኣነ ግን እንታይ ይመስለኪ፣ ሓደ ሰብሲ ፕሮግራም እንድሕር ከይዱ ንኣብነት ኣብ ጀርመንሲ በቲያ ፕሮግራም ስነ ስርዓት ገይሩ እንድሕር ነቲ ቋንቋ ወይ ከዓ ነቲ ድሌታት ኣለዎ ኮይኑ ነቲ ባህጊ ነቲ ቋንቋ እንድሕር ሒዝዎ ነቲ ወይ ከዓ ኣብ ሲስተም ናይቲ ሃገር እንድሕር ኣትዩ ናይቲ ሃገር ወረቐቱ ዘይትህብ ሃገር የላን ኣብ ዝኾነ ዓለም። ያ ሓቅኻ። ንስኻ ቢራ መስትኻ ዘዝመፀት ጓል ኣፍቂረኪ ፈትየኪ ኢልካ ዘድሕርካ ግዜኻ ትውድኦ ኮይንካ ምስ ቢራ እንድሕር ትውድኦ ኮይንካ መንነታ ከመይ ይርክቡካ? እንታይ ኢኻ ስረ ንሃገር ኣይትኸውን ንነብስኻ ኣይትኸውን። ስማዕ እንዶ እቶም ኢሚግሬሽን ኣብ ገዛኻ ኳሕኲሖም ክቡኻ። እወ ሕጂ ሰብ ብዕላማ ከይድ ኣሎ ብፕሮግራም ማለት እዩ። እዚ መብዛሕትኡ ኣብ ጀርመን ሕጂ ዝረአ ቋንቋ ብዘይምኽኣል እዮም መንነት ዘይህብዎ። ናይቲ ዓዲ እምበር ፀሊኦምኩም ኣይኮኑን፣ ብዓሌት ኣይኮነን ወይ ካብ ብሕብሪ ብገለ ኣይኮነን። ተረዲእክ? ክንደይ ኣሕዋት ኣለዉ ምሳይ ዝኣተዉ ናይቲ ዓዲ ዜግነት ሂቦሞም። ቅድሚኦም ዝኣተዉ ከዓ ኣነ ተጓሒፎም ኣለዉ ፓርኪንግ ቤተሰበይ ዝፈልጦም ማለት እዩ። ማለት ድሌታት እዩ። ተረዲእኪ? ሕጂ ጎሊኦም ታብልካ ራሲስት እዮም፣ ዓሌታውያን እዮም፣ ገለመ ብልካ ሓሶት እዩ። ዓሌትነት ኣይኮነን። ካብ ዓሌትነት ትወፅእ ንስኻ በዓልካ ኢኻ ማለት እዩ። ክትመሃር ኣለካ፣ ክትሰርሕ ኣለካ፣ በቲ ንሶም ዝደልይዋ ክትከይድ ኣለካ በቲ ሕጊ። ትደልዮ ናታ ግን ኣብ መስተ፣ ኣብ ፍቕሪ፣ ኣብ ኣላካላካ፣ ኣብ ሕሜታ እንድሕር ትውዕል ኮይንካ ንስኻ እንታይ ኢኻ? ኣየናቶም ኢኻ ማለት እዩ። ተረዲእኪ? ያ ሓቅኻ ሓቅኻ ሓቅኻ። እቲ ባይታ ስኒ ኣሎ፣ እቲ ባይታ ኣሎ። እስኻ ጥራይ ባዕልኻ እቲ ኣተሓሳስባና ከዓ ቢንያም ሎማዓንቲ ሰኒ እዩ እኮ ቢንያም። ቢንያም። እወ ማለት እቲ ሓሳብ ወሳኒ ሓወይ። ሕጂ እንታይ መሲልኪ መብዛሕትኡ ሓበሻ ትሪኦም ሲ እዚኦም ጀርመናውያን ወረቐት ከሊኦምና፣ እዚኦም ጀርመናውያን ከምዚ ገይሮምና ተቕርቦ ኬዝ ወይ ከዓ ሓቅነት ዘለዎ እንድሕር ሒዝካ ሎም መዓልቲ ዕለት 1 ተልካ ድሕሪ ዓመት ከዓ ዕለት 12 ተልካዮም ትጋገ ኣለኻ በዓልካ። ካብ ኣፍካ ትጋገ ኣለኻ። መብዛሕትኡ እኳ ትጋገዩ ነቲ ታሪክ ዘጽንዕዎ ብሓሶት ምሽው ሕጂ ኬዝ ይርስዕዎ። ምስ ረስዕዎ ወይ ዕለት ወይ ገለም ተጋጊኻ ዘምፅእ ዓድኻ ትፈልጦም ኢኺ። ኦይ እዚ ሓሳዊ ኢሎም ሓሲኻ እምነና ወይ ከዓ ሓሲኻ ወይ ምሻለክ ወይ ሓቂ ዘረባልካ ወይ ሓሲኻ ትእምኖም ኣለካ ወይ ከዓ ሓቂ ትነግሮም ኣለካ። ይእምነና ኣለካ ክትሕሱ ኣለካ። ኣብ ዝኾነ ዓለም ክትሕሱ ኣለካ። ክትሕሱ ተኾንካ ክትእምኖ ኣለካ። ነቲ ሰብሲ ወላ ብሓሶት ድሕር እሚንካ ክትሕሱ ኣለካ፣ ክትዋሳእ ኣለካ። ባበ ዘረባ ባ ሕጂ እዚኣ ኩላ ሓበሻ ኣነ ሕጂ ይቕሬታ ምሳይ ትመፁ ኣብ ባሕርሲ 2014 ኣሎ። ሕጂ ዶክተር ወሲዶም ናይቲ ዓዲ ወረቐት ዝወስዱ ኣለዉ። ሓቅኻ ሓቅኻ ሓቅኻ። ናይ ብሓቂ ወሳኒ ብሓፂሩ ፅቡቅ ኣለኻ ሓወይ። እቲ ኣተሓሳስባ ብዙሕ ግዜ ኣብዚኦም ደቂ ዓድና ዝሪኦ ኣነ ብናተይ እቲ ማይንድሴት ናትና ብጣዕሚ ይገርመኒ እዩ። በቃ እቲ ማይንድሴት ስኒ ኩሉ ግዜ ብዙሓት እቲ ፀገም ዘሎ ኔጋቲቭ ማይንድሴት ኣለና። ብእውነት ኣነ ረኣዮ ሕጂ እዚኣ ኣላትኩም እንድሕር ደሊኹም ተጠቐሙሉ ይብለኩም ኣለኹም ብናትኩም ድሌት ይኮነ። ሕጂ እንታይ ፅሒፍለይ ሓደ ከም ንኣብነት እየ ዩቲዩብ ናትኪ ጥራይ ክትዕብይ ደሊኺ። እዚ ሕጂስ ኔጋቲቭ እዩ። እሞ እዚኦም ነዚኦም ኣይተስዕሎም እዚኦም ዘይፈልጡ እዚኦም ክዕብዮ ኮይኑ እኳ ናይ እቲ ሎጂክ ጥራይ ከረዳእካ። እዚ ንእሽተይ እንድዩ ንነብሶም እኳ እዮም ዝጎድኡ ዘለዉ። ንዓይ ይጎድኣኒ ነዚ ቆልዓ። እንታይ ድዩ ያ እቲ ዩቲዩብ እኳ ከማ እንድሕር ጠቒሙኩም ጥራይ ኢኹም ክትርእይዎ ማለት እስ ንዓይ ኢልኩም ረኣይዎ ይብለኩም እየ ዘለኹ። ምሻለካ እቲ ኣተሓሳስባ ግን ሕጂ እንታይ ይብሉ ካብዚ ዓዲ ገሊኦም ሓበሻ ዝፅሕፉለይ ከማን እዚኦም ዓዲ ስኒ ሰራሕተኛ ስለ ዘድልዮም ጥራይ እዮም ፀዊዖምና። ናይ እሱ ይኮነን ግን እቲ ማይንድሴት ስኒ ብጣዕሚ ይጎድኣና ኣሎ። እቲ ፖዚቲቭ ክንሓስብ ኣለና። ስለምን እቲ ሰብ እኳ መዓስ እዩ ዝረብሕ? ንኣብነት ኣነ ክረብሕ እንድሕር ኮይነ፣ እንድሕር እስኻትኩም ረቢሕኩም ኢኺ ክረብሕ ዝኽእል። ተረዲኻኒ? ብሓፂሩ እቲ ህይወት ከምኡ እዩ። እቲ ዝኾነ ነገር እንድሕር ጌርካ፣ ፅቡቕ እንድሕር ጌርካ ኢኻ ክትረብሕ ትኽእል። ንዓኹም እንድሕር ጠቒሙኩም እየ ጥራይ ክረብሕ ዝኽእል። So it's very win-win situation እዩ። እንድሕር እቲ ዩቲዩብ ይጠቕመኒ እዩ፣ የስ ክሪኤላ እየ። ንዓይ ኢልካ ኣይኮንካን ትሪኦ፣ ንነብስኻ። ናይ ካሕሳ ይግብኣኒ ድዩ ኣይግብኣንን ኣብ ስርሐይ? ዝብድሉኒ ዘለዉ ኣብ ስርሐይ፣ እንታይ ክገብር ኣለኒ ኢልካ እንድሕር ርኢኻ ጠቒማትካ፣ መሊስካ ካልእ ቪድዮ ክትርኢ ኢኻ። ግን ኖ፣ ኖ፣ ስምረት ኣብዚ ረኣይዎ ስለ ዝበልኩኻ ኣይኮንካን ትሪኦ። ንነብስኻ፣ እቲ ንዓኻ ዝጠቕመካ ኢኻ ትስዕብ። ንሕና ግን እቲ ዘይጠቕመና ኢና ንስዕብ ዘለና ኣብዚ ግዜ እዚ። ይቕሬታ። ስለዚ ስኒ በቃ፣ ከይንሕዘኪ በቃ ሕጂ ኣትው ኣለዉ መስለኒ። ኣነ እንታይ መስሊኪ ሓፍትና ስምረት፣ ቀዳምነት ኣብ ኤውሮጳ ማለት እዩ። ገንዘብ እንተለካ ዝኾነ ኤውሮጳዊት ናታ መንነት በከ ካልኣይ ከ ገንዘብ ዘለዎ ሰብ ወይ ከዓ ገንዘብ እንድሕር ኣኪብካ ንኣብነት 15 ዓመት እንድሕር ጌርካ ኣብ ኤውሮጳ፣ 200,000፣ 300,000 እንተለካ ዝኾነ ሃገር ናይቲ ሃገር ወረቐት በከ። ያ፣ I know, I know። ከምኡ ከማን ኣሎ። ያ፣ በብዓይነቱ ኣሎ። ጽናሕ ክነግረካ ሓጺሩ። እቲ ሃገር ትኣትዎ ዘለኻ ብሓጺሩ፣ ብሓጺሩ ረብሓ፣ ናይ ረብሓ እንድዩ ኩሉ ግዜ ዘሕርቐኩም። ክትረብሕ ደልያ ገለ እንድዩ ጸገም ናይ ብዙሓት ኔጋቲቭ ኣተሓሳስባ። እዚኣ ሓጻር ክምልሰልካ። ግን ቅድሚ ኩሉ እዚኣ ምባለይ ሓደ ፎሎው በሉኒ ይብለኩም ኣሎ። ታሕቲ ፎሎው በልዎ ኩላትኩም ክብል ይደሊ። ሓደ ከዓኒ ንዓኻ ብሕልፊ ካብ ዓዲ እንግሊዝ ዝኾንካን ንወሳኒ ከዓኒ ያ ጀማዓ ሓውና ፎሎው በልና፣ ፎሎው፣ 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 ፎሎው በልና ያ ጀማዓ፣ ፕሊስ። እወ፣ ጽንሑሞኒ ሓንሳብ፣ ፕሊስ፣ እዚኣ ጥራይ ክውድኣልኩም። እዚ ሓደ ከዓ እንታይ ይብል ጸኒሑ፣ ፎሎው ንበሃል ነንሕድሕድና። ኣነ ፎሎው ቤክ ክብለኩም ኣይክእልን እየ፣ 10,000 በጺሐ እያ ናተይ። ሶ፣ ብሓጺሩ እንታይ ክብለኩም ዝደሊ፣ እንዳን ሓደ ከዓ ዓዲ እንግሊዝ ክኸይድ ደልየስ ኣማኽሩኒ ይብለኩም ኣሎ። ደቂ ዓዲ እንግሊዝ ኣብዚ ዘለኹም፣ ኣማኽርዎ። ግን ብሓጺሩ ንዑ ክብሎ ዝደሊ ከዓ ኣብዚ እንድሕር ገና ኣሎ፣ ዓዲ እንግሊዝ ኬድካ ማለት ሽግርካ ፈቲሕካ ማለት ኣይኮነን። እስኻ ብዝያዳ እንታይ ክትገብር ኣለካ? ስለምንታይ እየ ኣብ ጀርመን ዘይዕወት ዘለኹ? ናይ ወረቐት ሽግር እንድሕር ኮይኑ፣ ናይ ገሊኦም ናይ ወረቐት ሽግር እንድዩ፣ ካልእ ጉዳዩ ብኻልእ ክትፈትሖ ፈትን። ብጠበቓ ድዩ ወይ ኣብዚ ወርክሾፕ መጺኻ ድዩ፣ ፍትሕዎ በጃኹም። ቅድሚ ዓዲ ምቕያር ቀሊል ኣይኮነን። ዓዲ እንግሊዝ ከኣኒ ብጣዕሚ ከቢድ ዓዲ እዩ። ኣነ ባዕለይ ርእየዮ እየ። ካብ ሰሙን ንሰሙን ኢኻ ትነብር። ጀርመን ሰሓር ክንደይ ኣለዉ ዝጽሕፉለይ፣ ከመይ ጌርና ናብ ጀርመን ክንምለስ ንኽእል? ካብ ኣሜሪካ ከምኡ ዝጽሕፉለይ ኣለዉ። ሕሰብሉ፣ እዚ ኩሉ ዋጋ ከፊሎም መሊሶም ካልእ ዓዲ ሰጊሮም፣ ኣጽሊእዎም እቲ ዓድስ ጀርመን ናፊቖማ። እዚ ከማን ኣሎ ክብለኩም ይደሊ። ጸጸኒሐ፣ እወ፣ ናይ ወረቐት ጸገም ኣለኒ። እሞ ኣብቲኣ ወርክሾፕ ምጻእ ሓወይ ማዕረይ። በቃ እዚኣ ጥራይ ክብለካ ዝኽእል፣ በርከ ወይ ጠበቓ፣ ነዚኣ ጠበቓ በይንኻ ሓዛ፣ እንድሕር ናብቲ ወርክሾፕ ክትመጽእ ዘይደለኻ። ኣነ ግን ብጠቕላላ ክብለኩም ዝደሊ፣ ዓዲ ምቕያር መፍትሒ ጉዳይኩም ኣይኮነን፣ መፍትሒ ኩሉ ጉዳይ ኣይኮነን። ካብ ኩሉ ዝሕዝኑኒ ከዓ መን እዮም? እቲኦም ወረቐት ሒዞም ስኒ ወረቐቶም ደርብዮም ናይ 3 ዓመት ዓዲ እንግሊዝ ክኸዱ። ብጣዕሚ እዩ ዝገርመኒ። እንታይ ኣላታ እቲኣ ዓዲ እንግሊዝ? ኩሉ ክቡር እዩ፣ ኩሉ ከቢድ እዩ። እንታይ፣ ወላ ሓደ ዘለዋ ኣይስምዓንን እዩ ብሓጺሩ። ኣነ ኣይፈተኽዎን። ብጣዕሚ ከቢድ እዩ እቲ ህይወት ኣብኡ። ያ፣ ስለዚ ካብ ጀርመንስ ክበልጽ ኣይክእልን። እቲኣ ቋንቋ ሜይቢ እንግሊዝ እንድሕር ትኽእል ኮይንካ ትቐለልካ፣ ግን ቋንቋ ግን እሞ ኣይምግበካን እዩ። እንድሕር ቋንቋ ክኢልካ ግን መብዛሕትና ከማን ናይ እንግሊዝ ቋንቋ ኣይኮነን ናብኡ ዘህድመና ዘሎ። ስለዚ፣ በቃ፣ እዚኣ ጽናሕ፣ ይቕሬታ፣ ዋዕረይ፣ ሓንሳብ፣ ሓንሳብ ይቕሬታ። ካልእ ከኣ ኣነ ክምልሳ ዝደሊ ናይ መን ሽሙ ዝበልካያ፣ እንድሕር 300,000 ኣለካ፣ ዝኾነ ዓዲ ዜግነት ናቱ ይህበካ እዩ ወይ ወረቐት ይህበካ ኢልካ፣ ሓቅኻ። ስለምንታይ? እቲ ዓዲ ክትኣትዎ ዘለኻ ከማን እኳ ረብሓ ዘለዎ ሰብ እዩ ዝደሊ። ሓደ ንነብሱ ዘይከውን፣ ንገለ ዘይከውን፣ ገበን ጥራይ ዝገብር፣ ከምኡ ኣየናይ ዓዲ እዩ ከምኡ ዝደሊ እሞኒ? ብናትካ ሕሰብዋ እሞ፣ ብናትኩም ሕሰብዋ እሞኒ። እስኻ እኳኒ ኣብ ገዛኻ ውሽጢ ስኒ ሓደ ዝኾነ ትረኽበሉ ሰብ ኢኻ ትቐርብ ወይ ትእትዎ ናብ ገዛኻ፣ ትኣምኖ እዩ ኢኻ ትኣትዎ። ስለዚ ስኒ ናይ ረብሓ ስኒ ጀርመን ረብሓ ናታይ እያ ትሕሉ ክትብሉ ከለኹም፣ ያ፣ ኦፍ ኮርስ፣ ኩላትና ነናትና ረብሓ ኢና ንሕሉ፣ ኣብ ሓቂ እንድሕር በጺሕና። ረብሓ ዘለዎ ጥራይ ኢኹም ፎሎው ትብሉ፣ ረብሓ ዘለዎ ጥራይ ኢኹም ትኸድዎ ዝኾነ ነገር ማለት ወዲ ሰብ ከምኡ እዩ። ረብሓ እንድሕር ዘይረኸበሉ ይሓድጎ እዩ እቲ ጉዳይ ዝኾነ ነገር። ስለዚ ስኒ እዚ ናይ ረብሓ ደልያ እያ፣ ረብሓ ደልዮም እዮም ጀርመን፣ እዚ ማይንድሴት ደምስስዎ። እስኻ ኸነ ብዓቢኡ ረብሓ ናትካ ስለ ዝደለኻ ኢኻ ዝኾነ ትገብር። ብሓፂሩ ቀንዲ ከዓ በሉ እቲኦም ሰባት ከምኡ ዝብሉ እንታይ ኣስተብሂለ ከዓ ኣባ እዚኣ ብተመክሮ ማለት እዩ። እዚ እቲ ሰብ 10 ግዜ ዝኸስስ ረብሓ ናቱ እዩ ደልዩ ረብሓ በቃ እሳቶም እዮም ከዓ ዝያዳ ናቶም ረብሓ ዝደልዩ ብጥርሑ። በቃ እዚ እዩ ከዓ ናተይ ተመክሮ። ኣብቲ ናተይ ኮመንት ረኣይዎ፣ ገሊኦም ዝፀሓፉለይ፣ ገሊኦም ዝመለስኩሎም ፅቡቅ ገይረ። ኣብ ከምኡ ከማን ድሕር ኣይብልኒ። ኣነ ናይ ቀደም ይድምስሶ ነይረ፣ ሕጂ ግን ይሓድጎ እየ። እቲ መልሲ ከማን ክትርእይዎ ካልኦት ከምኡ ሓሳብ ዘለኩም ናይ ቀሊኦ ዘይከውን ኮመንት ቀደም ኢሚድየትሊ እየ ዝምልሶ ነይረ። ሕጂ ግን ኣብዚ ቀረባ ግዜ ክሓድጎ ጀሚረ፣ በርከቲ መልሲ ናተይ መታን ከይድምሰስ። ስለዚ በጃኺ ተገዲስኪ እንታይ ይብለኒ ኣሎ ብዚ ፀፀኒሑ ሓደ ብኸመይ ክረኽበኪ ይኽእል? እዚኣ ከዓ ክምልሰሉ ኣለኒ። ብዙሕ ሰብ ስለ ከምኡ ዝሓተኒ እዚ መልሲ ሕጂ ብኸመይ ክትረኽበኪ ትኽእል? ብኸመይ ክረኽበኪ ዝኽእል? እዚኣ ብውሕዱ ኣብ መዓልቲ ክንደያ ትመፃኒ? I don't know፣ 20 ግዜ ብውሕዱ ትመፃኒ እያ ብዝኾነ መገዲ። እዚ ከማ እንተዘይወሓደ። ኦኬ፣ ብኸመይ ትረኽበኒ ትኽእል? እቲ ቪድዮ ትሪኦ፣ ኣነ ኡ ብጥርሑ ቀሪበልኩም ዘለኹ። ብውልቀይ ብፕራይቨት ግዜ ናተይ ግን ወላ ሓደ ክትረኽቡኒ ትኽእሉ ኢኹም። ኣየፍቅደለይን እዩ ግዜ ናተይ። በብሓደ እዚኣ ፀገም ኣላትኒ፣ እዚኣ ሓግዝኒ፣ ከምዚ ኣብዚ ክሳብ ቀረባ ግዜ ዝገብሮ ዝነበርኩ ብዝተፈላለየ ምክንያት ጠጠው ኣቢለዮ ኣለኹ። እዚኣ ሓግዝኒ፣ እዚኣ ዘይትፍታሕ ሽግር ረኺበ ኣለኹ ትብሉ፣ ቀሊል ኣይኮነን ንዓይ። ፈቲነዮ ከዓ ምስ ክንደይ በብዓይነቱ ክስታይ ነይርኒ። እንታይ ዝበሃል ተመክሮ፣ እቲ ተመክሮ ከዓ ኣብ ክንደይ ቪድዮ ስለ ዝገለፅክዎ ኣብዚ ኣይደግሞን እየ ድሕሪ ሕጂ፣ ኣይደሊን እየ ድሕሪ ሕጂ። ፍቃደኛ ኣይኮንኩን ፕራይቨት ክትራኸቡኒ። እንድሕር ውዕል ክትገብር ደሊኻ እዚኣን እዚኣን ተሓባበርኒ፣ ውዕል ንግበር እንድሕር ኢልካ መርሓባ። በቃ ካብዚ ወፃኢ ግን እቲ ዩቲዩብ እዩ ነፃ፣ እቲ ቲክቶክ እዩ ነፃ። ኣብኡ ኮመንት ሓዲግካ ወይ ኣነ እንድሕር መሊሰልካ ወይ ካልኦት እንድሕር መሊሶምልካ ከማን እሱ ብነፃ እዩ። ካብኡ ወፃኢ ግን ዓቕመይ ኣይኮነን፣ ፍቃደኛ ከማን ኣይኮንኩን ካብዚኣ ሎም እዚኣ መዓልቲ ክብለኩም ይደሊ። እንኳዕ ከዓ ሓተትካ ነብዚ መታን እቲኦም ካልኦት ክሰምዕዎ። ኣብቲ ቴሌግራም ናተይ ኩሉ ገሊፀ ኣለኹ። ካብ ብልበይ በቃ ማለት እቲ ዝተፈፀመ ድዩ ገለ ኩሉ ገሊፀ ኣለኹ። በቃ ዝተረድኦ ይርድኦ፣ ብጌጋ ዝርድኦ ከዓ ናቱ ጉዳይ እዩ። እዚኣ ጥራይ ክብለኩም ይደሊ። እስኻ ሕጂ በቃ እዚ ወዲ ዓዲ እንግሊዝ ወዲእኻ ኢኻ መስለኒ፣ ሓቀይ? ያ ወዲ ሲስተረይ ብጣዕሚ ታንኪዩ። ኔክስት ታይም ተንኪፍኪ ከለኺ ክሓተኪ እታ ናይ ወርክሾፕ ዝበልክያ እሳ እሞ ንቐድም ካልእ እዚ ድሕሪ ቻው ይብል ኣሎ ምሽ? ይቕሬታ፣ ስለምንታይ ኣብ መንጎ ትኣቱ? እሱ ቻው እንዳበለና ሓንሳብ ንዕኡ ዘይትዛረቦ ፕሊዝ። ነንሕድሕድና ከዓ ክስታይ ንግበር። ኦኬ ወዲ ቻው እንዳበለስ ኣብ መንጎ ኣነ ከማን ቻው ክብሎ ደልየ ነይረ፣ ግን ኦኬ ወሪዱ እዩ ደሓን። ፕሊዝ ኣብ ከምዚ ከዓ ስኒ ክስታይ ንኹን። በቃ ኣብዚኣ እንታይ ድያ ፀገም ክኣቱ ከለዉ ንጥር ኢልኩም በቃ ሕቶኹም ጥራይ፣ በቃ ዓቕሊ ከዓ ዘይምህላው። ኣነ እኳ ብዓቢኡ ሰዓታት ኮፍ ኢለ ይምልሰልኩም ኣለኹ ወይ ቀንየ ወይ ካብ ዝጅምር፣ ግን ደሓን ክሰምዓካ እየ ሕጂ። ከምኡ ግን ፕሊዝ ኣብ መንጎ ኣይነእቶ ብዝከኣል መጠን። ያ ና ያ ኦኬ። ቀዳማይ ነገር እስኻ ኣይኮንካን ቀዳም። መን እዩ ነይሩ? ኤርትራዊ ድዩ መፂኡ ነይሩ ወይ ወረይ? ያ ኣነ ትኽክል፣ ዲፊኒትሊ ኣነ እየ ሲስተር። እወ ርኢኻ እስኻ ኢኻ መፂኻ እዚ ወረይ። ኖ ኖ፣ ጠቒስክያ ስለ ዝነበርኪ እኮ ኢለክ እምበር ናተይ ሕቶ ኣይኮነን። ጠቒስክያ ስለ ዝፀናሕኺ ግን ክተብርህያ ኢለክ እምበሪ ሕቶይ ናተይ ብድሓሪ እኮ ኢለኪ። ኣነ ግን እንታይ ኢለክ መሲልኪ? ጠቒስክያ ስለ ዝፀናሕኺ እታ ወርክሾፕ እሳ እስኪ ከለኺ ኣብርህያ ኢለኪ፣ ብርሂኽያ ትሓልፊ ዳሕራይ ኣንተ ወይ ገሊፀያ ከይትብልኒ እምበሪ ካልእ ኣይኮንኩን። ናተይ ሕቶ ኣይበፅሕን። ሕራይ ዋዕረይ ሕራይ። ኦኬ ርኢኻ እዚ ክስታይ እንድዩ ከቢድ እዩ ኣብዚ ክትረዳዳእ። ኣንቲ ዋላ ግደፍዮ ገዲፈዮ ኣለኹ ሓወይ ማዕረይ። ኣንቲ ዋላ ግደፍዮ ትብል ዘለኻ እዚኣ ከዓ ነዚኦም ከዓ ዝኾረዩ ከምኡ እዮም ዝምልሱልካ። ሕደግዮ ብዘይ በኣኺ ዶ ኣይንኽእሎን ኢና ገለ ከዓ ይብሉኻ። ኣነ በቃ ወገዲፈዮ ኣለኹ እሱ እንድየ ዝብለካ ዘለኹ። ኣንቲ ዋላ ግደፍዮ ትብለኒ ዘለኻ። ስለዚ ስኒ 57 ፎሎዋ ነዚኣ ክትብል ዲኻ ፅሒፍካ መፂኻ? ኦኬ ሕጂ ከዓ ቲክቶክ ከፊቱ ቁሩብ ፎሎዋ እዮም ዘለዎ መስኪናይ። ኣንቲ ዋላ ግደፍዮ ትብል ዘለኻ። ገሊኦም ብዙሕ ኣካውንት ሒዞም እቲ ኣንእሽተይ ኣካውንት ሒዞም እዮም ክፉእ ዝፅሕፉ። ባይ ዘ ወይ ኣስተብሂለሎም ኣለኹ። ኩሉ ነዊሕ ክስታይ እንደ ቁልብ እየ ዘብለኩም ንኩላትኩም ድሓን። ወይ ጉድ፣ ሻዕብያ ኪንግ መን ሻዕብያ ኪንግ ኢልካ ፅሒፍካ? ናይ እዚ ካልእ እዩ። ኤኒወይ ሕራይ ኤርትራዊ ክሰምዓካ ኢና ዓኻ። ብጣዕሚ እዮም ካብቲ ሓሳባትካ ዘውፅኡልካ ብኔጋቲቭ ማይንድሴት ናቶም። ማለት ሰላም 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 ከይብዛሕ። መርሓባ መርሓባ። ኣነ መጀመርያ ሎማዓንቲ እቲ ኣብቲ ናትኪ መደብ ዝኣቱ ዘለኹ ይሪኦ እቲ ብደገ እቲ ዝቐርብ ሃይላይት ይሪኦ እቲ ተቕርብዮ። ሶ ምስጋናይ ጥራይ ከቕርብ፣ ወላ ሓንቲ ምስ ናይ ወረቐት ኣለብን ጀርመን እየ ዝቕመጥ፣ ግን ፀገም የብለይን። እቶም ከም ካልኦት ከምዚ ከማና ፍታሕ ካብ ረቢ ከማና ማስሎ ማለት እየ። I don't have problem፣ ወላ ሓንቲ የብለይን። ሶ እቲ ኣብዚ ሰብ እንተ ደኣ መፂኻ ኩሉ ግዜ እቲ ኣብዚ ትነብር እንተ ደኣ ሃሊኻ ዲቴይል ኣብቲ ሲስተም ኣቲኻ እቲ ስኻ ክትነብሮ ትደሊ፣ እቲ ክትበፅሖ ትደሊ ንኸተሳኽዕ ወይ ከዓ ንዕኡ ንክትበፅሕ ጥራይ ኣቴንሽን ክትገብር ኣለካ። ከም ዝበልክዮ ሕጂ ስኺ ከዓ እታ ሒዝክያ ትመፂ እታ ኣገዳሲት እዚኣ ትብልያ ኣብ ርእስኺ ሴፍ ጌርክያ እሞ ትጠቅም እያ ኢልኪ ሒዝክያ ትመፂ፣ ንዓ ጥራይ ተቐባሊ ሃለዋ ሃለዋ ኣብታ ዝሓሰብክያ ግዜ ኣውሪድክያ እንተ ደኣ ከይድኪ ታይም ኣለዋ። ብጣዕሚ እቲ ሕጂ ረጊፅኪ ዝኸይድ ተመሊሱ ፅባሕ እዩ ዝሰምዓ። ሶ እቲ ሕጂ ከምዚ ክተንብብዮ ዝፀናሕኪ ከምዚ ፕሪቫትሊ ኣይትመልሲ፣ እቲ ናቶም ቦታ ወሪድኪ ትጠቅም እያ ክሳብ ዝበልኪ እቲ ጥቕሙ ጥራይ ክረኣየኪ ክኽእል ኣለዎ። ሕጂ ንሱ እዩ ምክንያቱ እቲ ካብ ሰብ ትፅበዮ ፊድባክ ካብ ሰብ ተፀቢኺ ጥራይ ክትሰርሒ የብልክን። እቲ ስኺ ጠቃሚ እዩ ዝበልክዮ እቲ ትፈልጥዮ እሞ ግን ሰባት ይጥቀምሉ እዮም ዝበልክዮ ኣውርድዮ። ብመንፅሩ ብመንፅር እቲ ኔጋቲቭ ብዙሕ ነገር ፖዘቲቭ ዝተሰዓበ ከም ዘለካ ክትፈልጥ ኣለካ ማለት እየ። ሶ ሕጂ እቲ ኔጋቲቭሊ ኣብቲ ናቶም ቦታ ኣይትውረዲ። ሶ ጆይ ምሳኻ ጽቡቅ ኣሽሙ ከም ዘሎ ክነግረኪ ኢለ። ሶ ክሕዘኪ ብዙሕ ኣይደልን። I'm so happy እሞ ካብ ጓል ኣንስተይቲ ንጽቡቅ ነገር ጠቃሚ ንረብሓ ከማን ኣይኮነን እዚ ሰብ ኮ እቲ ዘለይካ ትወስድ ኮ። ሶ ኣብቲ ተውርድዮ ቪድዮ ካብቲ 10 ሕቶታት ዝመጽእ ነገር እቲ ሰብ ወላ ሓንቲ ተድልዮ ተላ እታ ሓንቲ ሒዝዋ ተኸይዱ ንዕኡ ክትጠቅም ትኽእል እያ። ክልተ ዘድልዮ ተልዩ ከዓ እቲ ክልተ ሰብ ንዕኡ ዝርድኦ ክሳብቲ ማዕረ ክንደይ ዝርድኦ ሰብ ዝተረድኦ ሒዝዎ ክኸይድ ይኽእል እዩ። ግድን ኩሉ ይኮነን ንስኺ ተውርድዮ ኤክሰፕት ገይርዎ ክኸይድ ሰብ። ያ ያ፣ ሓቅኻ ሓቅኻ። ኣነ ከማን እኮ እቲኣ መርገፂ ሕጂ ፍልጥቲ እያ ይብለኩም ኣለኹ። በቃ ዝፈተዎ ይስዕበኒ፣ ዘይፈተዎ ይሓድጎ። በቃ it's very simple። ያ ሓቅኻ ኢኻ። ጥራይ ምሽ ኣለካ ኣብዚ ክምልሰሎም ከለኹ ስለ ያ እንዳረኣኽዎ ሱቕ ክብል ስለ ዘይደሊ፣ በርከ እቲ ሓደ ይፅሕፎ ኣሎ፣ እቲኦም 10 ካልኦት ከዓ ይሓስብዎ ጥራይ ይኾኑ። ኣነ ከዓ ይምልሰሎም ኣለኹ። ወላ ሓደ ግን ቀጭጭ ኣይብለንን እዩ። በርከ እስኻ ጥራይ እቲ ናትካ ሕልና ዘፍቅደልካ ጥራይ ግበር፣ ንኻልእ ሰብ ኣይትጉዳእ። ንማንም ሰብ ዝጎዳእኹ ኮይኑ ከዓ ኣይስምዓንን እዩ ብጀካ ሓገዝ። ስለዚ ስኒ በቃ እቲ ጉዳይ ከዓኒ ይቕይሮ ኣለኹ እኳ፣ እቲ ሕግታት ናተይ ከዓ ምስቲ ኩነታት ዝፀንሓኒ ይቕይሮ። በቃ ሲምፕል። ሽዑ ኩላትና ነናትና ሰላም ንረክብ። ተረዲእካኒ? እንዳሓገዝካ ሰላምካ እንድሕር ትዝረግ ኮይንካ ከዓኒ የለን። በቃ it's very simple። ያ። ከም ትክክል ንዑ እዩ። ሕጂ ኩሉ ታሽሙ ኣሎ፣ ያኒ ሊሚት ኣሎ ወይ ግሬንስ ኣሎ ኩሉ ነገር። ሕጂ ፕሪቫትሊ ናትኪ ፕሪቫትሊ እዩ፣ ምክንያቱ ንስኺ ክትነብሮ እቲ ሂንተን ወይ ከዓ እቲ ሂንተን ናት ሴንስ ዘሎ ነገር ሲ ንስኺ ክትነብርዮ ፕሪቫትሊ እዩ። ሕጂ እቲ ኣብ ሜድያ ተወርድዮ ከዓ ሰብ እቲ ኣብ ሜድያ እቲ ኣብ ሶሻል ሜድያ ዘውረድክዮ ነገር ንዕኡ ሰብ በቃ ብሓፂሩ ጠቃሚ እዩ ክሳብ ዝበልክዮ ኣብቲ ዝተኣምንሉ ነገር ጥራይ ኪዲ። ሶ ሰባት ፅቡቅ ነገር ሓሲብኪ ሳብቲ ምክንያቱ ጠቃሚ ጠቃሚ እዩ። ወላ ሓንቲ መፅሓፍ እኮ ኣብ ውሽጣ ዘሎ ትሕዝቶ ከምዚ ዝበሃል ማለት እዩ፣ ብዙሕ ፓራግራፍ ክህልዋ ክእል እዩ፣ ግን እታ ሓንቲ ላይን ወይ ከዓ ሴንስ ታሽሙ ዘላታ ነገር ሓንቲ ላይን ንዓኻ ኣገዳሲት መስመር ትረክብ ትኽእል ኢኻ፣ ንዓ ሒዝካ ኢኻ ትኸይድ። የስ፣ ሓቅኻ ሓቅኻ። ብመንፅሩ እቲ ጥቕሚ ተውርድዮ ጥቕሚ ይበዝሕ ክብለኪ ኢለ እየ። ሶ ታሽሙ ትግበሪ፣ እቲ ናትኪ ማይንድ ጥራይ ቴክ ኬር ግበሪ፣ እቲ ናይ ካልእ ገለ ፅቡቅ ብዙሕ ነነ ኣለስ ጉድ ኣለ ፅቡቅ ኣለኻ፣ ሓቂ ኢኻ። ኩሉ ትብሎ ዘለኻ 100 ካብ 100 ምሳይ ኣለኻ፣ ምሳኻ ኣለኹ። ምክንያቱ እንታይ እዩ ሕጂ ትርኢ ኢኻ ወላ ኣብቲ ዩቲብ ተወርድዮ ኣብቲ ገለገለ ብዙሓት ናትኪ ኮማንት ይርኢ እየ። ሕጂ ብዙሕ ነገር ብዙሕ ተጠቃሚ ከም ዘለዎ ሓፂሩ ክትፈልጥ ኣለኪ 100 ፐርሰንት። ዕግብ ትኹኒ። ምናልባት ታይም ረኺብኪ ክትሕግዝዮም ትኽእሊ ወይ ራይት ክትብዮም ትኽእሊ ሰባት ተልዮም ከዓ maybe ታይም ሳይት ኣሊኪ ክትገብርዮ ትኽእል ነገር ተልዩ ናይ ሕልና ጉዳይ እዩ ማለት እየ። ኤግዛክትሊ፣ ኣነ እየ ዝውስን ንመን እየ ክሕግዝ ኣብቲ ፍሪ ታይም፣ ኣብቲ ፕራይቨት ግዜ ብነፃ ባዕለ እየ ዝውስን። ስለ ዝሓተትካኒ፣ ስለ ዝተሸገርካ፣ ስለ ናይ ግድን ዝደለኻ፣ ስለ ቅድሚኡ ብዙሕ ፅቡቅ ዝፀሓፍካለይ ኣይኮነን። ባዕለ እየ ዝውስን። ብዝኾነ ፕራዮሪቲ ድዩ ብዝኾነ ይውስን ባዕለይ። ብሓፈሻዊ ግን ንሓደ ሓጊዘ ማለት ከዓ ንኩላትኩም ናይ ግድን ብነፃ ክሕግዘኩም ኣይከኣልን ከማን እቲ ግዜ እኳ። ስለዚ ውዕል ክትገብር ትደሊ ውዕል ትገብር፣ እንድሕር ኖኖ ኣየድልየንን እዩ። መዓት ካሪታስ ከ ኣለዉ እኳ ኣብ ጀርመን ሕጂ ብሓልፊ ብዙሕ ኦርጋኒዜሽን ኣለዉ። ኣነ እኳ መወዳእታ ደረጃ ክኸውን ኣለኒ እምበር ዋ ብነፃ ክንደይ ኦፊስ ኣለዉ። እሳቶም ከማን እኳ ብነፃ ኣይኮኑን፣ መንግስቲ እዩ ዝኸፍሎም። ብሓፂሩ በቲ ናትካ ሽቶያን ትኸፍሎም ዘለካ ብኡ እዮም ዝኽፈሉ። ቨሪ ሲምፕል። ስለዚ ስኒ ኣይሓርቕኒ ከዓ ኣብዚ ትፅሕፈለይ ዘለካ ሕርቕርቆት ኣይኮነን። ጃስት ግን ነቲ ሰብና ስለ ብጌጋ ርድኢት ዝርድኦም 10 ግዜ ክደግመልኩም እየ። ብሓፂሩ ግን ድሓን ካብኡ ንውፃእ ከማን ሕጂ ሕቶታት ዘለኩም ናይዚኣ ወርክሾፕ ኣብኡ ንእተው። ፐርከ እዚ ከማን ሕጂ ቀፃሊ እንዲዮ ከምዚኢታት ዝብል። እቲኦም ምናልባት ከኣባ ኣብ ቲክቶክ ክትዛረቡ ዘይትኽእሉ ፎሎዋስ ዘይብልኩም፣ ቀዳማይ ነገር ኩላትና ፎሎ ንበሎ። ሕጂ ግን እዚኣ ሞባይል እዚኣ ከፊተ ኣለኹ። ክሳይ ማለት እዩ፣ ብሜሰንጀር ከማን ክትድውሉለይ ትኽእሉ ኢኹም። ኣብ ሜሰንጀር ሕቶ ናይዚ ወርክሾፕ እንድሕር ኮይኑ በዚኣ ሜሰንጀር ትረኽቡኒ። እቲኣ ሜሰንጀር ናተይ ከዓ ኣብቲ ላዕሊ ናይ ቲክቶክ ትረኽብዋ። ኣብዚ ከዓ ንፀፀኒሖም ብዙሓት ዝሓቱ ዘለዉ እንታይ ኣርእስቲ እዩ ባዕልኹም ንገርዎ። ፐርከ ኣነ የንብቦ ኣለኹ እንዶ ግን ንካልእ ሰብ እንዳተዛረበ ክኸልፎ ኣለኒ። ወይ ቀፃሊ ከዓኒ ያ ከምዚ ባንሆፍ እዩ እዚ ገዛ። ምሻለካ ሓደ ይኣቱ ሓደ ይወፅእ ሓደ ምሻለካ። ስለዚ 10 ግዜ ባዕልኹም ንገርዎም ኢኻ። ናይ ወርክሾፕ እዩ። ዕዳ እባ ሃብና፣ ዕድል እባ ሃብና። እወ ዕድል ይህበኩም ኣለኹ። ናይዚኣ ወርክሾፕ እያ ሎሚ። ኦኬ፣ ሕጂ ንዓኻ ወዲኻ ዲኻ ኤርትራዊ ሓወይ? እወ ክብርቲ ሓፍቲ፣ ያኒ ወዲ ኣለኹ፣ ያኒ ሽክሮን እያ። እያ ሽክራ ንዓኻ ከማን ብሩኽ። በቃ ንኮ ምድሪ ፅቡቕ ፀባ ኣስቲኻኒ። ብጣዕሚ ጥዑም ዘረባኻ፣ እቲ ናትካ ሓልዮት፣ ፖዚቲቭ ሰብ ምዃንካ ስኒ ብጣዕሚ የመስግነካ። Bleib so wie du bist ክብለካ ይደሊ። ብጣዕሚ ደስ ኢልኒ እቲ ናትካ ምኽርን እቲ ኣተባብዓን። እንሻላ ሽክሮን ለይቲ። Bleib gesund du auch, ja? Ja, danke, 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 ja, danke, danke። ኩላቶም ከማኻ እንተዝኾኑለይ ዋይ ከመይ ፅቡቕ ነይሩ። ኣሚን። ሽክሮን። ቻው። ቻው። የቐኒለይ። ኦኬ፣ ይቕሬታ ሕጂ እስኻ ነዊሕ ተፀቢኻ ሓወይ። ዋዕረይ ወረይ ወረይ ድዩ ዝበሃል? እንታይ እዩ ዝብል እቲ ናትካ ሽም? ይቕሬታ፣ ወረይ። ትግርኛ ኣብያ ክትድያ ወርየ። ወርየ እንታይ ማለት እዩ? ኣይፈልጦን እየ። ብኸምኡ እየ ዋዕረይ ወይ ነዋሕታ ስም ንሕፅረተ ቃል እያ። ኣሃ፣ ኦኬ ኦኬ። ግን ወረደ ብርሃን ትብል። ኦኬ፣ ዌልካም። እሺ፣ ብቐዳምነት ቀፃሊ እየ ዝከታተለኪ። ፅቡቕ መደብ ኣሎ። ብሰንኪ ሕፅረት ግዜ ተዘይኮይኑ ኣብ ላይፍ ትኣትውሉ እውን ከዓ ትደሊ እየ። ሕጂ እውን ከምኡ ኮይነ እየ እንታይ ሽሙ። ሕጅስ ድሕሪ 13 ደቂቕ ክወፅእ እየ። እሺ እሺ። ሕጂ ብኸምኡ ስለ ዝኾነ እየ። ቀዳመይቲ እታ ሕጂ ልዒልክያ ዘለኺ ርእስቲ እሳ እየ፣ ከመይ ከመይ ከም ምዃና ክተብርህለይ ደልየ። ኦኬ፣ ብሓፂሩ ከብርሃልካ እየ መሊሰ፣ ግን ኣብቲ ቪድዮ ኣለካ። ኣብርህለይ እሞ ድሕሪኡ ከዓኒ ኣብ ናይ ወረቐት ናይ ፕሮሰስ ዝዓይነቱ ቅድሚ ሕጂ ውሪድክያ ዝነበርኪ፣ ከምኡ እውን ኣብ ብዙሓት ሰባት ደውረድዋ ተኸታቲለ ነይረ፣ ግን ኩሉ እሱ ተገይሩ ዋላ ሓንቲ ክሰልጥ ኣይከኣለን። ስለዚ ቁሩብ ምኽሪ ተሃልይኪ ከዓ ማለት እዩ። ኦኬ ኦኬ፣ ሕራይ ሕራይ፣ ሓፃር ክምልሰልካ ክፍትን እየ ሓወይ። ፐርከ ኣብቲ ቪድዮ ክልተ ቪድዮ እዚኣ ሓፃር ቪድዮ ክእትዋ እየ ድሓር መሊሰ ኣብ ዩቲዩብ። 9 ደቂቃ ገለ እሳ ረኣያ ወይ ድማ እቲኣ ናይ ዝሓለፈ ሰሙን ዶናስታክ ዕለት 12 ከዓ ቪድዮ ኣላትካ እያ። ዕለት 13 እቲያ 12 ላይፍ ነይሩ። ኦኬ፣ ሕጂ እንታይ እየ ሓሲበ ኣሕዋተይ፣ መሊሰ ብዚኣ ሓፃር ክብለኩም እየ፣ ግን ኣብ ውሽጢ ከይኣተኹ፣ ኣነ ጠበቓ ዓዲመ ኣለኹ። ንዝመፅእ ዘሎ ቀዳም ካብ ሰዓት 3 ኦንላይን ኢና ንገብሮ። ኣበይ ኦንላይን ክነግረኩም እየ ገና። ሕጂ ካብ ዩቲዩብ ዝጅምር ኣነ ወይ ካብ ቲክቶክ ቀዳመይቲ ሕቶታት ኣርእስቲ ዝመፃኒ እንታይ እየን? ጥርናፈ ስድራ ቤት፣ ወረቐትና ተባላሹ፣ ወረቐትና ከመይ ጌርና ክነመሓይሾ ንኽእል፣ ገለ ከምኡታት ሕቶ። በቃ ብሓፂሩ ሓሙሽተ ኣርእስቲ እየን። እቲአን ሓሙሽተ ኣርእስቲ ኣብቲ ቪድዮ ረኣየን። እሳት ሕጂ ሕቶ ዘለዎ ኣብኡ ክሳተፍ ይኽእል እዩ፣ ብነፃ ኣይኮነን። ኣብ ቴሌግራም ከዓ ፎሎ በሉኒ፣ ሜሴንጀር ከዓ ከምኡ። እቲአን ኣገደስቲ ክስታይ ኣብ ታሕቲ ክሓድገልኩም እየ፣ ኣብቲ ኮመንት ሴክሽን ክሓድገልኩም እየ ነጥብታት። በቃ ሽዑ የዋፅኣኒ ትብሉ ትምዝገቡ። ግን ሕጂ ኣብ ውሽጢ ኣይኣትውን እየ፣ ፕርክ መሊሰ ሕጂ ናይ 9 ደቂቕ ቪድዮ ኣይደግሞን እየ። እቲኣ ዝሓፀረት 9 ደቂቕ ገይረ ኣለኹ። ናይ ዝሓለፈ ሰሙን ከዓ ካብኡ ዝነውሑ ዲቴይልስ ብዙሕ ዝተዛረብኩሉ፣ እሰን ከይረኣኹም ከዓ እቲኣ መጀመርያ ቪድዮ ጥራይ ረኣይዋ። ዳሓር እኳ ኩሉ ዘረባ ብዙሕ ዘረባታት። እቲ ፀገም ኣብዚ ላይፍ ክትኣቱ ከለካ ከምዚ ዝረኣኻ ኣብ ካልእ ኣርእስቲ ኢኻ ትኣቱ። እሱ እዩ እቲ ፀገም። ብከምኡ ሕጂ ድሕሪ ሕጂ እቲ ቶፒክ ምስ ወዳእኹ ክወፅእ እየ። ሽዑ መሊሰ ኣትየ ከዓ ሕቶታትኩም ክምልስ፣ ገለ ሕቶ እንድሕር ኣሎ ከምዚ ንብሎ ዘለና። ኦኬ፣ በቃ እዚአን ጥራይ ክብል ዝደሊ፣ ካብዚ ንላዕሊ ከንውሖ ይደሊኒ። ረኣዮ እሞ እቲ ቪድዮ ሽዑ ሎሚ ቅነ መሊሰ ክኣቱ እንዴ። ሎሚ ቅነ ሕጂ እንታይ እየ ሓሲበ ዘለኹ ይሕዋተይ? ኩሉ እቲ ግዜ ስለ ሓፂሩ ዘሎ፣ ንዓይ ከማን ኣብ መንጎ ግዜ ስለ ካልእ ጉዳያት ዘለኒ፣ እቲ ፀገም ኣብ መንጎ የቋርፆ እየ እዚ ቪድዮታት ንሕዳ ዝተብሂልኩም። ኣብ መንጎ ሓንሳ ከዓ ብዙሕ ይእቱ፣ ከከም እቲ ናተይ ግዜ ዘፍቅደለይ እንድዩ። ሕጂ ሎሚ ቅነ ግን ከም ሓደ ፕሮጀክት ሓሲበዮ ዘለኹ፣ ቀፃሊ ሕፅር ሕፅር ዝበለ ክኣቱ እየ። ሽዑኡ ተመሊስካ ኣብኡ እተው ኢኻ። ናይ ንግሆ ጥራይ ዲኻ ዘለኻ እስኻ ሓወይ? ኖ፣ ኖ፣ ነዚኣ ነዛ ግዜ እዚኣ እምበሪ ይቀያየር እዩ። ክልተ ሽፍቲ እዩ ዘለኒ ኣነ፣ ክልተ ሽፍቲ ኣለኒ። ኦኬ፣ መዓስ ይጥዕመካ ካብ ፅባሕ እሞኒ መዓስ ክኣቱ መታን ክትረኽበኒ መሊስካ እንድሕር ሕቶ ኣለካ ማለት እየ? እዛ ሰሙን እዚኣ ናይ ንግሆ ጥዕመኒ እዩ። በቃ ናይ ንግሆ ቀፃሊ ኣለኹ። እዛ ሰሙን እዚኣ ቀዳም እውን እታ ሰዓት ስለ ዘይነገርክና እምበር ክኣቱ ክፍትን እየ። ሰዓታት ከቢድ እዩ ምሳይ ክብለካ፣ ምስቲ ኩነታት እየ ዝኸይድ በርከ ናተይ ስራሕ ቅድም ሕጂ። እታ ጠበቃ ትመፀሉ ሰዓት ማለት እየ። 3 ሓወይ፣ ሰዓት ሰንበት 22 ወርሒ 10 ሰዓት 3 ኣሕዋተይ እያ። ሰንበት መዓልቲ። ያ፣ ፐርከ ናይ ንግሆ ቤተክርስትያን ትኸዱ ኣለኹም ወይ ኩዕሶ ኣለኩም ወይ ገለ ኣለኩም ምሻለካ። ሕጂ እቲኣ ሰዓት 3 ግን ፅብቕቲ ትመስለኒ። ካብኡ ናይ ምሸት ግን ንደሓር ከዓ ኣይደለየትን እቲኣ ጠበቃ፣ ኣይደለየትን ንሳ እምበር። በቃ እንታይ ተትገብርልና መሓሸ፣ ዋላ ንእሽተይ እታ ሊንኪ ኣብዚ ናይ ቲክቶክ ተድያ ቪድዮ ንእሽተይ ቁርፅ ኣቢልክ እታ ሊንኪ ሽዑ ምናልባት ኣብ ዩቱብ ተዘይኮይኑ ኣብ ዩቱብ ምስ ኣተኻ ኢኻ ትሪኦ፣ ኣብ ካልእ ተኮይኑ ኣብ ካልእ ምስ ኣተኻ ኢኻ ትሪኦ። ኣብ ቲክቶክ ተኮይኑ ግን ቀፃ ኣብቲ ላዕሊ ስለ ዝመፀካ ኢንፌክሽን ብኡ ርኢናያ ኣበይ ሰዓት ክንደይ ኣብ ዩቱብ ድያ ኣብ እንታይ ሽም ከም ደላ እታ ላይፍ ትኣትውላ ክንከታተላ ንኽእል ማለት እዩ። ናይ ላይፍ ይኣቱ ማለት እዩ። እቲ ዝኸፈለ ኣብኡ ይካፍ እወ፣ እቲ ዝኸፈለ ክኣቱ ተኮይኑ እውን ኮ ክሪኣ ኣለዎ። እቲ ከፊሉ ክኣቱ ተኮይኑ ደስ ቅድም ኢኻ ትኸፍል። እንታይ ክሪኦ ኣለዎ? እንታይ ከም ዝኾነ፣ ብዛዕባ እንታይ ምዃኑ ማለትካ ድዩ? ሓቀይ ሓቀይ? ኖ ኖ፣ ሕጂ እሳ ክትኣቱ ከላ ንዓኣ ዳይሬክት እንዲ ክሓታ፣ ከፊሉስ ዳይሬክት እንዲ ክሓታ፣ ሓቀይ? ናይን ናይን ርኤኻ፣ ናይን ርኤኻ፣ ክልተ ኣተሓሳሲበና። ናይን እቲኣ ቪድዮ ረኣያ እሞ ካልእ መዓልቲ የራኽበና ሓወይ ማዕረ። በቃ እቲኣ ቪድዮ ረኣያ እሞ በርከ ርኤኻ ናይን በብሓደ ከምዚ ስኻትኩም ንጥር ኢልኩም ትኣትዉ ክኸውን ኣይክእልን እዩ። ከምኡ እንድሕር ኮይኑ ፍሉጥ እዩ፣ ጥራዝ ሒዞም እዮም ዝመፁ። ተረዲኻና? ሓደ ሰብ ሽዑ መዓስ ኢኻ ተውርዶ? ኣይከውን እዩ ከምኡ ሓወይ። ብርኪ ኣነ እኹል ተመክሮ ስለ ዝገበርኩ እንታይ እዩ ዝሰርሕ እንታይ እዩ ዘይሰርሕ ምስ ደቂ ዓድና ፅቡቅ ገይረ እንዲሁ ስታዲስ መፅናዕቲ ዓመት ሙሉእ ገይረ ዘለኹ፣ ተላለየኩም ኣለኹ ብዝተፈላለየ መገዲ። ስለዚ ኣነ ሕጂ እዚኣ ወርክሾፕ ክንደይ እየ ገይረ፣ ነዊሕ እየ ገይረ ካብ ዝሓስበሉ። በቃ እቲኣ ኣገባብ ከዓኒ እሳ ብናተይ ወገን ፅፍፍቲ ኮይና ትስምዓኒ፣ ግን እቲ ኣገባብ ሕጂ ርኢኻ ኣይተረዳዳእናን። እቲ ሕቶ ኣቐዲምኩም ክተመዝግብዎ ኣለኩም። ሕጂ ግን ካብዚ ንላዕሊ ክዛረብ ኣይደልን እየ፣ ፐርከ ምድግጋም በዚሑ። እቲ ቪድዮ ረኣይዎ እሞ 9 ደቂቕ ትርእይዋ ቅድም፣ እሱ እንድሕር ደስ ኢልኩም ከዓ እቲኣ ንውሕ ዝበለት ቪድዮ ትርእይዋ። ኣብኡ መሊሰ ዲቴይል ስለ ዝተዛረብኩ ሕቶ እንድሕር ኣለኩም ካብኡ ወፃኢ ከዓኒ ኣብዚ ናይ ንግሆ ድዩ ናይ ምሸት ድዩ ናይ ቀትሪ በብዓይነቱ ሰዓት ክኣቱ ክፍትን እየ፣ ሕፅር ሕፅር ኣቢለ። ሽዑ ኣብኡ ንራኸብ ሓወይ። ፐርከ ከምዚ ሕጂ መሊሰ ኩሉ ክረዳኣካ ኣለኒ። እቲኦም ካልኦት ግን ድሮ ሰሚዖሞ እዮም። ቅድሚ ሰዓት ኣትየ ኣለኹ፣ ገሊፀዮ ኣለኹ። ልክዕ ሰዓት 10 ኣትየ፣ ሰዓት 10 ክሳብ 10 ከዓኒ ገሊፀዮ ፀኒሐ። እሺ፣ ኣብኣ ከለኹ ናይ መዓስ ኢልክና ክሪኣ እታ ቪድዮ፣ ናይ ረቡዕ? ያ፣ ናይ ረቡዕ እቲኣ ናይ ሎሚ ሕጂ ንግሆ ስራሕክዋ ከዓ ሕጂ ሰዓት 10 ሎሚ ቀትሪ ክእትዋ እየ፣ ሎሚ ቀትሪ ክእትዋ እየ ወይ ድሕሪ ቅሩብ ሰዓታት ንበሎ። እሺ። በቃ እሺ፣ ዳንከ። ድማ ክስታይ እንዶ ግበሩ፣ ቃጭል ግበሩ። ላሞቲ ኣብ ዩቱብ፣ እዚ ኣብ ቲክቶክ ከዓ ቃጭል እንድሕር ጌርኩም መዓስ ላይፍ ከም ዝኣቱ ቃጭል ትነግረኩም፣ መዓስ ሓድሽ ቪድዮ ከም ዝገበርኩ ቃጭል ትነግረኩም። ኣብ ቴሌግራም ከዓ ፎሎ በሉኒ። ኣብኡ ከማን ቀጻሊ መልእኽቲ ይሓትግ፣ ኣገዳሲ ዝብሎ ማለት ብብዝሒ ሕቶ ሓደ እንድሕር መጺኒ ብኣምሆይ ሕጂ I don't know እንታይ ተፈጺሙ። ኩላቶም ናይ ክንዲጉን ብዙሕ መጺኒ፣ ካሕሳ ከመይ እዩ ዶ፣ ከምዚ መጠንቀቕታ ኣብ ስርሐይ ሂቦምኒ ዶ እንታይ ቅነ እያ ነይራ ትርድኣንን። ብዙሓት ሓደ ሕቶ ሓቲቶምኒ፣ ሽዑኡ ኣብኡ ሽዑ ዝኾነ ሓበሬታ ይሓድገልኩም ኣብቲ ቴሌግራም ቪድዮ ሽዑ ሽዑ ክሰርሓሉ ዘይክእል ተረዲኹምኒ። ኦኬ፣ ረኺበ ኣለኹ ከማን እዚኣ በቃ። ኦኬ ኦኬ ኦኬ። ንውሕ ዝበለት እያ ግን እቲ መጀመርያ ጥራይ ረኣዮ። ብርክቲ ካልእ ስቕ ኢልካ ክስታዩ ኣብ መንጎ ብዙሕ ዘረባ ነይሩ። ከምዚ ኣብ ላዕሊ ስለ ካልኦት ሰባት ዝሓተቱኒ መፂኦም ከዓኒ ማለት እቲ ዘረባታት ካልእ ነይሩ። ኣብ መወዳእታ ከዓኒ ኣገዳሲ ሓበሬታታት ኣሎ ብዛዕባ እንታይ እዩ፣ I don't know፣ ብዛዕባ ማንሽቶፕ፣ ማንሽቶፕ ኣገዳሲት እያ። ማንሽቶፕ እዚ ሪማይንደር ስቶፕ ይበሃል ብእንግሊዝ። ከምዚ ዕዳ ክሰዱልካ ከለዉ፣ ምሽ 10 ግዜ መጠንቀቕታ ይሰዱልካ፣ ሽዑ እንዳኸበረ ይመፅእ። ኣብኡታት ከዓኒ ከማን ሓደ ክልተ ሓበሬታ ሰዲደ ኣለኹ። ናይ ፔይፓል ሓበሬታ ኣሎ። I don't know፣ ብዙሕ ኣርእስቲ እዩ ኩሉ ግዜ። ስካሚንግ፣ እዚኦም ሄክ ዝገብሩኻ ናቶም ከማን ሓበሬታ ኣሎ። ኣሎራ እቲ ቪድዮ ስኒ ኣብ መንጎ ብዙሕ ዘረባታት ስለ ዝሕወሶ ከምዚ ትርእዩኒ ዘለኹም ከዓ ኣነ ያ ግልፂ እየ። ማለት እቲ ዝሪኦ ይዛረበሉ እየ። እሱኢታት ከዓ ነቲ ቪድዮ ይርብሾ እዩ። ሓቂ ሓይሽ ድሓር ሕጂ በይነይ ክሪኦ ከለኹ ደስ ኣይበለንን እቲ ቪድዮ፣ ፐርከ ብዙሕ ጉዳያት ዘይእቱ ኣብቲ ቪድዮ ነይሩ። ግን ክትዛረበሉ ከዓ ኣለካ ከም ሕብረተሰብ ስኒ ስለምንታይ እዩ እቲ ኣተሓሳስባና ከምዚ ዝኸይድ? ስለ ፅቡቅ እንዳገበርካስ ኔጋቲቭ ይሓስቡ ገለ ምሽ ኣለካ። ከምኡታት ከዓ ብዙሕ ኣለዎ። እሱ ግን ክሳይ ኢግኖር ግበሮ። ፐርከ ሎሚ ከማን ከምኣ ክንዛረብ ፀኒሕና፣ ግን እቲ ሰብ እዩ ዝጥውቀካ ክትዛረብ። ኦኬ። ያ፣ ፅቡቅ ኣለኹ። እቲ ሰብ ኦኬ፣ ናባይ ዳ? ብዙሕትና እዩ። ኦኬ፣ ሕራይ እሞኒ ፅባሕ የራኽበና። ኣይ ሆፕ ክረኽበካ እየ መሊሰ። ሽዑ ሕቶ እሺ፣ ማሕስካ እሺ፣ ፊላን ሊበንዳንክ፣ እንዳመስገንና ኢና። ሰሰናዩ ገድፈክ፣ ሕጂ ግዜ ኣኺልኒ። እሺ፣ እሺ፣ እሺ። ብሩክ መዓልቲ፣ ብሩክ ቅነ። Thank you. ሰሰናይ፣ ሰሰናይ። ቻው። Thank you. ቻው። ሰሰናይ። ባይ፣ ባይ፣ ባይ። ሰላም፣ ሰላም። ናይ ብሓቂ ጽቡቕ መደብ እዩ። ኣነ ኩሉ ግዜ እከታተለኪ እየ፣ ወላ ኣብ ዩቱብ ከማን። ናተይ ሓንቲ ሕቶ ኣላ ማለት እዩ። ሕጂስ 8 ዓመት ገይረ ኣብ ሓንቲ ገዛ፣ ካብ ከተማ ድማ ናይ 30 ኪሎ ሜትር እየ ዘለኹ፣ 32 ኪሎ ሜትር ካብ ከተማ ካስል ማለት እዩ። ሕጂ ናብታ ከተማ ክኣቱ ደልየ፣ ኮንዲኮም ናይ ገዛ ገይረ ኣለኹ። 8 ዓመት ገይረ፣ እቲ ንብረት ድማ ብምሉእ ኣሪጉ፣ ኩልሽራንኪ ወላ ኣርማድዮ ገለመለ ኩሉ። ሕጂ ነዚ ብመኪና ጽዒነ ናብኡ ንኸብጽሖ ናብቲ 30 ኪሎ ሜትር ሲ ዳርጋ ዋግኡ እዩ ከውጽእ ማለት እዩ፣ ዋጋ ናይቲ ንብረት። ሕጂ ነዚ ንብረት ጉሒፈስ ቁሩብ ጆብ ሰንተር ወይ ካሪካስ ገለ ክሕግዞ ይኽእል ዶ? ካብ ነዚ ንብረት መኪና 30 ኪሎ ሜትር ክኸዱ፣ 30 ኪሎ ሜትር ክምለሱ፣ ሓደ ሰብ ሓይትዮ ዳርጋ 200 300 ክትከፍል ኢኻ ኢሉኒ። 200 300ስ ወላ ካብቲ ናይ ሕሱር ኣሎስ ካብኡ ክገዝእ እኽእል እየ። ሕጂ ጆብ ሰንተር ይሕግዙኒ ዶ? ኣነ ሕጂ ቅድም ፉል ሳይዝ ዝሰርሕ ነይረ። ኣብዚ ግዜ እዚ ግን ሚኒ ጆብ እየ ዝሰርሕ ዘለኹ። ናይዚኣ ከማን ቪድዮ ሰሪሐ ኣለኹ ሓወይ። እንድሕር ትከታተለኒ ኮይንካ እንታይ ትገብር መሲልካ? ፕሌይሊስት ኣለካ፣ ገዛ ትብል፣ ናይ ገዛ ኩሉ ሕቶታት፣ ናይ ኪንዲጉም ከመይ እዩ፣ እዚ ገንዘብካ ትሕጃ መኣስ እዮም ዝመልሱልካ? I don't know፣ ብዙሕ ቪድዮታት ግን ኣይረኣይን። 100 ሰብ፣ 200 ሰብ ጥራይ ዝሪኦ። ኣብዚኣ ከዓ ንጥር ኢልኩም ሕቶኹም ክትምለሰልኩም ትደልዩ። ኣነ ሕጂ ሎሚ ኢለ ኣለኹ፣ ሓወይ ናተይ፣ ዓመት ሙሉእ ፈቲነ እየ ኩሉ። ዓመት ሙሉእ ብነፃ ብቴሌፎን ድዩ ብገለ ፈቲነ እየ ኩሉ፣ ኩሉ፣ ኩሉ። ኣብቲ ቪድዮታት ረኣዮ ኩሉ። እንድሕር ደሊኻ ጃስት ኣንትራ ግበር፣ እዝን እዝን ክብል ኣይደልን እየ። ኣነ ኣብዚኣ መፅየ ናይ ሎሚ ናይ ወርክሾፕ እየ ዝዛረብ። ፍተወኒ ፅልኣኒ፣ ሕጂ ስኻ ደስ ኣይብለካን እዩ። ሕቶኻ ክትምለሰልካ ደሊኻ ኣብ ታሕቲ ዘሎ 8 ዓመት ጌርካስ ሕጂ ገዛ ዘሊኻ ብለኒ ሎሞ ኣለኒ። ገዛ እኮ ይቕይር እየ ዘለኹ፣ ንስራሕ ስለ ዘይጠዓመንስ ኣብቲ ስራሕ ዘለዎ ቦታ ኣብየ ድቕይር ዘለኹ እምበር ገዛ ኣለኒ። ያ፣ ኣብኣ ቪድዮ ሰሪሐ ኣለኹ ናታ ከማን። ሕጂ ስራሕ ረኺብካ ዲኻ ናብ ካልእ ክትቅይር ደሊኻ ወይ ከመይ እዩ? እዎ፣ ኣብቲ ስራሕ ዝሰርሐሉ ኣብኡ ገዛ ረኺበ ኣለኹ። ሕጂ ኮንዲጎም ከዓ 3 ወርሒ ስለ ዝኾነ ሓንቲ ወርሒ ኣብ ኤሲ ጃንዋሪ ክኣቱ። ኣብዛ ወርሒ ክስታይ ገይረ ኮንዲጎም ገይረ ዘለኹ ናይ ገዛ። እሺ፣ እሺ፣ እሺ። ሕጂ ስራሕ ግን ረኺብካ ኣለኻ ሓቀይ? ብስራሕ ምኽንያት ኢኻ ትቕየር? እዎ፣ ስራሕ ረኺበ ኣለኹ ሕጂ። ያ፣ ሕጂ እዚታት ቪድዮ ይከታተሉ እየ ኢልካኒ። ኣብቲ ኦኬ፣ በል። እዎ፣ ኣብዚ ቀረባ ግዜ እከታተለኪ ዘለኹ። ጽናሕ፣ እንታይ ክትገብር መሲልካ? ኣበይ ኣበይ ትመልስ ኣሎ? ኣነ ይዝክሮ እንድየ፣ መዓት ቪድዮ እንድዩ። ኣነ ግን ኣብዚ በብሓደ ኣይመልሰልኩን እየ። ፐርከ እቲ ቪድዮ ብግዜ ናተይ ይሰርሖ፣ ኣብዚ ከዓ ብናተይ ግዜ ይምልሰልኩም። ወላ ሓደ ትርፊ ግን የብሉን ኩሉ። ምሽ ኣለካ? ስለዚ ሕጂ ንዓኹም እንታይ ይልምደኩም ኣለኹ? እቲ ቪድዮ ኣይትረኣይዎ፣ ኣብዚኣ መፂኹም ንጥር ኢልኩም ድላይኩም ሕተቱኒ ብነፃ። ኣነ ከዓ በቃ ኩላ ሰብ ትፅበይ፣ ናቱ ሕቶ ምስ ረኸበት ቻው፣ በቃ das geht aber nicht፣ እንካን ሃባን ስለ ዝኾኑ ዓለም። ይቕሬታ እምበር ቅድሚ ሕጂ ኩሉ ምስ ረዳእኹ ካብቲ ቪድዮ ዘሎ፣ ግን ich hab keine Lust mehr፣ ይቕሬታ። ከምኡ ከዓ እቲ መደብ ኣይሓሰብክዎን። ሶ ሕጂ እንታይ ትገብር ትኽእል? እቲአን ቪድዮ ናይ ገዛ ኩላተን ሼር በለን፣ ኩላተን ረኣየን። ሕራይ፣ ኣገዳሲ ረኺብካ ኢኻ ሼር ትብሎ። ኦኬ፣ በቃ ብነፃ የለን። በቃ ብሓፂሩ መርገፂ ሓደ እዩ። ዳን ትሪኤን፣ እቲ ጠቃሚ እንድሕር ረኺብካ ኢኻ እቲ ካልእ ትቕፅሎ። ከምኡ ከዓኒ ከመይ ጌርካ ገንዘብካ ትመልስ ከዓ ሓደ ፋይል ኣሎ። ኩላተን ቪድዮታት ከመይ ጌርካ ገንዘብካ ትመልስ፣ ናይ እንታይ ዝበሃል፣ ታክስስ፣ እዚ ናይ ገበብ እንታይ ዝበሃል፣ እቲ ናይ ሽቶያን እንታይ ዝበሃል ሞ ሽቶያን፣ ቀረፅ፣ ያ ቀረፅ፣ ናይ ቀረፅ፣ ናይ በብዓይነቱ ቪድዮ ኣሎ። ሕጂ ስኒ፣ ሕጂ እቲ ፀገም እንታይ ድዩ ኮይኑ ዘሎ? እቲ ቪድዮ ኣይትደልይዎን። እቲ ሓሳብ ምኽሪ ትደልይዎ ወይ ግዜ ትብል ዘለኻ ከዓ ከምኡ እዩ። እቲ ግዜ ይቕየር እዩ። በርኪ መጀመርያ ቅድሚ ቁሩብ ሰሙናት በቃ ዝሓተተኒ በቃ ይምልሰሉ። ዝኾነ ናይ ቀደም ቪድዮ ከማን ኣይሰቐልክዎን። 5 4 ሰዓት ገለ ብዚ ኮፍ ኢለ በብሓደ ናይ ገዛ ድዩ ናይ ገለ ይምልስ ነይረ። ሕጂ ግን ከምኡ ጠጠው ኣቢለ እየ ሓወይ ናተይ። እንድሕር ተረዲእካ ፅቡቅ፣ እንድሕር ማማ ኣይከይድን እዩ። ኦኬ፣ ምንታይ ዳንክሽን። እንዳ ኣንትራክ ከዓ ክትገብር ትኽእል ኢኻ፣ ዕድልካ ትፍትን። ናተይ ኣብኡ ኣለካ እቲ መልሲ። Und außerdem ባዕልኻ እንድሕር ከፊልካዮ ኩሉ ግዜ ከዓ በቲ ሽቶያን ክትመልሶ ትኽእል ኢኻ። ናይ ገዛ ጥራይ ክሳብ 1000 ቅርሺ የጉድሉልካ እዮም። ክትቀይረ ኢልካ ጥራይ ክትብል ከለኻ፣ እዚኦም ዓዲ እኮ ብኩሉ እዮም ዝሓስብሉ። ወዲ ሰብ ስኒ ካብ ኖርማል ወፃኢ እንድሕር ኣለዎ፣ ካብቲ ኖርማል ህይወት ወፃኢ እንድሕር ኣለዎ፣ በቲ ቀረፅ ድዮም ብገለ ድዮም ከም ትመልሶስ ሕግታት ኣሎ። ተረዲእካኒ? ጆብ ሴንተር ማለት እኳኒ ነቲ ዝሸገሮ ጥራይ እዩ። ተረዲእካኒ? እቲ በዓልቲ ስራሕ ከማን እኳ ክስታይ እዩ። እንታይ እዩ? መሰል ኣለዎ ገንዘቡ ክምልስ። ተረዲእካኒ? ስለዚ ኣብዚኣ ክትርድኡለይ ተስፋ ገብር። ያ። ኦኬ፣ ዳንክሽን። ኣብኡ ከዓ ኣትያ ክከታተሎ። እዚ ሓሳብ ከመይ ትረኽቦ? እዚ ዝመለስኩልካ። ኖ፣ ኖ፣ ዳንክሽን ጥራይ ዘይኮነስ፣ እንታይ ትረኽቦ? እስኻ ኣነ ከማን ኩሉ ግዜ ሕቶ ኣለኒ ብሕጂ። እዎ፣ ናይ ብሓቂ ፅቡቅ ኣለኺ። ማለት ሲ፣ ኣትየት ናትኪ ክሪኦ ግዴታ ኣለኒ። ምክንያቱ እስኺ ከምቲ ትደኽምዮ ዘለኺ እንደገና ፍሉጥ ፃማኺ ክትረኽቢ ስለ ዝኾንኪ፣ ኣነ ከዓ ንእግረ መገዲ ኣብኡ ኣትየ ብስፍሕ ዝበለ ክበርሃለይ ስለ ዝኽእል፣ ማለት ደሓን ኣብቲ ናትኪ ኣትየ ክሪኦ ዩቱብ። ብራቮ፣ ብራቮ። ተረዳዲእና። ወይ ብሩኽ፣ ብጣዕሚ ተረዲእኻኒ፣ እንኳዕ ተረዳእኻለይ። ድማ ከምዚ ዝብለካ ዘለኹ በትን በትን ኣይትኸስርን ኢኻ ብሓፂሩ። ወይ እቲኦም ጆብ ሴንተር ከብልኩም መርሓባ። እንድሕር ከምኡ ኮይኑ ክሳብ ከባቢ 1000 ብስራሕ ጉዳይ እንድሕር ቀይርካ፣ እቲኦም መንግስቲ ካብቲ ቀረፅ ናትካ፣ ንኣብነት ሕጂ መኣስ ኢኻ ትቕይር ዘለኻ? ካብ ዕለት 1 ወርሒ 1 እንድሕር ኮይኑ ናይ 2024 እዩ። ናቱ ሽቶያ ኤክሌሩንግ ሽዕኡ ኣብኡ ክትእትዎ ኣለካ። ዕለት 1 ወርሒ 1 ስለ ትቕይር፣ ሓቀይ? ሽዕኡ ኣብቲ ሽቶያ፣ ኣብቲ ክሳብ 1000 ክመልሱልካ ክእሉ እዮም። ኣሎራ ኩሉ ሓደ እዩ፣ ተረዲእካኒ? ጆብ ሴንተር እንድሕር ከፊሎምልካ ከማን፣ ባይ ዘ ወይ፣ ኩሉ ግዜ ክትፈልጡ ዘለኩም፣ ብጌጋ ርድኢት ዘለኩም፣ እቲ ዝኸፍልኹም ከማን ኣብ መንጎ ስራሕ እንድሕር ረኺብኩም፣ ንኣብነት እዚኣ ኣላ ናይ ሕጊ ጽብቕቲ ቪድዮ ዝሰራሕክዎ፣ ግን ውሑዳት ሰባት እዮም ሪኦማ። እሳ ከማን መሰልካ እንድሕር ኣለካ፣ እኹል ገንዘብ እንድሕር ዘይብልካ፣ ኩሉ ግዜ እቲ መሰል ንድኻን ንሃብታማት ስለ ዝኾነ መንግስቲ ከም ዝኸፍለልካ ክትገብር ትኽእል ኢኻ ትብል ኣላ ሓንቲ ቪድዮ፣ ምሽ ኣለኩም? ኣብቲ ናይ መሰል ናይ ስራሕ ገለ እየ ገይረያ ዘለኹ። ሕጂ መብዛሕትኡ ዓድታት ከማን ከም ዘለዎ፣ ጀርመን ጥራይ ኣይኮነን። ባይ ዘ ወይ ግን ኣብ ዓድኹም ከዓ ሕተቱ፣ ኣበይ ሃገር እዩ እዚ ትብል ዘለኻ? ናይ ጀርመን እየ ዝዛረብ ዘለኹ ኣነ ቀጻሊ፣ ግን ኣብ ካልእ ሃገራት ከማን ኣሎ እዚ። ሕጂ ንኣብነት እስኻ ምስ ዋና ገዛኻ ትበኣስ ንበሎ። ሕጂ እቲ ሕጊ ግን ምሳኻ እዩ። ሽዑ እቲ መንግስቲ ይኸፍለልካ፣ ናይ ጠበቃ፣ ናይ ምኽሪ፣ ናይ ኩሉ ጠበቃ ይኸፍለልካ። ሕጂ እቲ ሰብና ግን እንታይ ዝመስሎ፣ በቃ መንግስቲ ስለ ዝኸፈለለይስ ተዓፅዩ። ሽዑ ግን ብዘይ ተፀበኻዮስ ፅቡቅ ስራሕ ትሕዝ ዝመፅእ ዘሎ ዓመት። እንድሕር ዘይተጋገኹ ክሳብ 3 ዓመት እዩ፣ ካብኡ ዝያዳ ከማን ይኸውን፣ ኣይዝክሮን እየ ፅቡቅ ገይረ፣ ፍትሾኒ ኣለኒ መሊሰ። እቲ ናይ ጠበቃን ናይ ገለን ዝኸፈሉልካ፣ እንድሕር ሕጂ ሃንደበት ብሉፅ ስራሕ ረኺብካ፣ መዓት እቶት ዘለካ ወይ ድማ እኹል እቶት ዘለካ፣ እቲ ቅድሚ ሕጂ ዝኸፈልናልካ ናይ ጠበቃ ምለሰልና ክብሉካ ይኽእሉ እዮም። ኩሉ ግዜ እዚኣ ከማን ሪስክ ኣላ። ስለዚ ስኒ ብነፃ ዝበሃል ነገር የለን። እቲ ሰብ ናይ ብሓቂ ዝተሸገረ ጥራይ እዩ ብነፃ ዝወሃብ። እንድሕር እስኻ ግን ንግዚኡ ጥራይ ኣሸጊርካ፣ ደሓር ግን ከዓኒ፣ ደሓር ከዓኒ ፅቡቅ ስራሕ ሒዝካ፣ ደብዳቤ ድሕሪ 2 ዓመት ድዮም 3 ዓመት ኦልሞስት፣ በሊ እዚ ገንዘብ ከዓ ምለሰልና ክብሉካ እዮም። ኣብኡ ሕጂ ወይ ንገሊኦም ኣቦታት ኣለዉ፣ ስራሕ የብለይን፣ በቃ ጆብ ሴንተር እየ ዘለኹ፣ ደቀይ ክኸፍለሎም የብለይን ኢሎም ኣተሓሳስባ ኣለዎም። ከምኡ ዝብል ሕጊ ግን የለን። ኣብ ክንደይ ቪድዮ ኢለ ኣለኹ እዚ፣ እንድሕር ስራሕ ከም ትደሊ ዘለኻ ዘይረኣኻዮም፣ ከምዚ ሊስት ክትህቦም ዘይከኣልካ ኣብቲ ነፃ ዝነበርካዮ ግዜ፣ ድሕሪ 2 ዓመት ድዮም ገለ ንደቅኻ ዕለት ክንድዚ ቅድሚ 2 ዓመት ኣይትኸፍለሎም ነርካ፣ ስለምንታይ ዘይኸፈልካሎም ኢሎም ሃንደበት ክሓቱኻ ክእሉ እዮም። ስራሕ ይደሊ ነይረ ብቃልካ ጥራይ እንድሕር ኢልካዮም፣ ዶኩሜንት ክተሪኦም ዘይከኣልካ፣ በል ናይ ቅድሚ 2 ዓመት ጆብ ሴንተር ድዮም ዝኸፍሉኻ ነይሮም ኣይኸፍሉኻን፣ እስኻ ስራሕ ግን ኣይደለኻን። ስራሕ ከምኡ ኣለዎ ሕጂ ኬስ ዝፈልጦም፣ ኣብዚ ክንደይ ኣሽሓት ዕዳ ይመፆም ብሓንሳብ። ስለምንታይ? እቲ መንግስቲ እኳ ከዓኒ ሽዑ ሽዑ ይኮነን ኩሉ ዝገብሮ። ግዜ ብዝኾነ ምኽንያታት ወይ ሰራሕተኛ ድዩ ጎዲልዎም ወይ ገለ ድዩ፣ በብዓይነቱ ምኽንያት ክስታይ ይገብሩ እዮም። ደንጊዮም እዮም ዝፅሕፉልካ ገሊኦም። ሽዑ ነቲ ህዝብና ግን የሰንብድዋ። ስለምንታይ? ጆብ ሴንተር እንደ ብነፃ ደይኮነን ኩሉ ኢሎም የሰንብዶም። ግን እቲ ሕጊ ብምሉኡ ክንሓተሉ ኣለና እምበር ሓንቲ ጫፍ ሒዝና ከምዚ እንድዩ ዝግባኣኒ፣ እዚ እንድዩ ዝግባኣኒ፣ ዝግባኣኒ ዝበሃል ነገር የለን ኣብዚ ዓለም። በቃ እዚ እዩ እቲ ሓቂ። ዝግባኣካ እንተኮይኑ ደኣኒ፣ ያ፣ ኣብ ኩሉ ዓለም ከምኡ ክኸውን ይግብኦ ነይሩ። ግዴታ ዝበሃል ነገር የለን። ተረዲእኩምኒ? ኣብኡ ብዙሕ ጌጋ ርድኢት ኣሎ። ያ፣ ስለዚ የቐኒለይ እንድሕር ተረዲእካ። ኦኬ፣ ዳንክሽን፣ የቐኒለይ። Thank you. ሰናይ መዓልቲ፣ ቻው። ቻው፣ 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 ቻው። Thank you. So, ኦኬ፣ ሞኒ፣ ሕጂ ካልኦት ኣይሓቱን እዮም ዘለዉ። እቲ ናይ ወርክሾፕ እዩ ሕቶ ዘለኩም። ናይ ወርክሾፕ ሕቶ እንድሕር ኣለኩም ኢኹም ናብ ላዕሊ ትመፁ እንደ ኢለ ፀኒሐ። ግን ሕጂ ከማን ልክዕ ሰዓት ገይረ ኣለኹ። ካብዚ ንላዕሊ ከማን ክኣትው ኣይደልን እየ። ፅቡቕ። እቲኣ ሓንቲ ቪድዮ ኣብ ዩቲዩብ ክትረኽብዋ ኢኹም። ሕቶ ዘለኩም ከዓ ኣብኡ ሕደጉለይ። ሽዑኡ ምስ ሎሚ ቅነ ክኣቱ ክፍትን እየ። ድሕሪ ሕጂ ከማን ሕቶ ናይዚኣ ወርክሾፕ ዘለዎ፣ ኣብዚኣ ፌስቡክ ሜሰንጀር ገይሩ ክድውለለይ ይኽእል እዩ። ብኣኣ ከማን ክረዳዳእ ይኽእል እየ። ፕርክቲኦም ቲክቶክ ፎሎዋ እኹል ዘይብሎም ከማን ሓደ መሰል ኣለዎም ክሓቱኒ። ወርክሾፕ ክሳራ እዩ። ኦኬ፣ ክሳራ እንድሕር ኮይኑ ትሓድግዎ። እወ፣ ናይ ምንታይ ወርክሾፕ እዩ? ኦኬ። በቃ እቲ ዝምልከቶ ጥራይ እዩ ዝምልከቶ። እንድሕር ክሳራ ኮይኑ ተሰሚዕካ፣ God is love፣ ትሓድጎ ማለት እዩ፣ ሓወይ ናተይ። እቲ እንድሕር ኣረዲእኻና ከዓ ፅቡቕ ነይሩ፣ ስለምንታይ ክሳራ ከም ዝኾነ ክንስምዓካ። ናይ ምንታይ ወርክሾፕ እዩ? ናይ ምንታይ ወርክሾፕ ከም ዝኾነ ሓወይ ኣብቲ ዩቲዩብ ረኣዮ፣ መሊሰ ሕጂ ክገልፆ ከቢድ እዩ። ብጠቕላላ ግን እዚኦም ጀርመን ዘለዉ ናይ ፀገም ናይ ወረቐት ዘለዎም እዩ። ከም ሓሳብ ይመፅኒ። እንድሕር ክኸውን ኮይኑ፣ እንድሕር ጠቒሙኩም ፅቡቕ ክንቅፅሎ ኢና። እንድሕር ኖ፣ ኖ፣ እዚስ ኣይጠቕመናን እዩ፣ ኣይንደሊን ኢና ኢልኩም ከዓኒ ኣይንገብሮን ኢና። ግን እንድሕር ሕጂ ከዓኒ ዝኾነ ሕቶ ናይ ወረቐት ኣይትሕተቱኒ። ብርክ ኣነ ወርክሾፕ ብዓቢኡ ጠበቓ ክምልሰልኩም የምፃልኩም ኣለኹ። እንድሕር ዘይደለኹም ከዓ ኣይደለኹምን። ኦኬ። ጓል የሱስ፣ ኦኬ፣ እንቋዕ ተረዳዳእና። Thank you መልሲ ምሃብኪ። ኦኬ፣ ቢንያም ሓወይ፣ ከመይ ኣለኻ? ሰላም፣ ሰላም፣ ከመይ ሓዲርኪ? ኩሉ ሰላም ድዩ? ኩሉ ሰላም ሓወይ። ያ፣ ሸን፣ ሸን፣ ክሰምዓኪ እንደ ጸኒሐ። እወ። ጥራሕ ኣብ ምውጻእኺ ሕጂ፣ ጥራሕ ሓንቲ መልእኽቲ እየ ከመሓላልፍ ደለ፣ ካብ ዘጋጠመ ማለት እንድዩ። ምናልባት ክንምሃር ስለ ዘለና፣ እዞም ኣሕዋት ኣብዚኣ ዘለዉ ማለት እዩ። ኣብ ሓፂር ግዜ፣ ሕጂ ኣብዚ እዋን እዚ፣ ኤሪትራውያን ብጣዕሚ ኣብ ጀርመን፣ ኣብ ዳርጋ ሙሉእ ዓለም ከማን ክብል ይኽእል እየ፣ ሕማቕ ሽም እዩ ዘለና ማለት እዩ፣ በዚ ዘጋጠመ። ያ። ሕጂ ነዊሕ ገይሩ ኢና፣ ከማን ኣብቲ ከባቢ ናብ ሽቱትጋርት እንተ ትቕመጥ፣ መርዓ ክትገብር ድዩ፣ ጥምቀት ድዩ፣ ሃለ ንክትረክብ ቀሊል ኣይኮነን። I know። ምክንያቱ ባእስታት ስለ ንገብር ብዙሕ ነገራት፣ ሕጂ በጋጣሚ ቅድሚ ሰሙን ይኸውን ካብቶም ዝተሓበሮም ማለት ሓቲቶምኒ ካለ ንክረክበሎም ብጣዕሚ ኣሸጋሪ ነይሩ። ኣብ ክንደይ ጊማይንደ ንኤርትራውያን ኣይንህብን ኢና ኢሎም። ምክንያቱ ፅሬት ስለ ዘይብልኩም፣ ፅቡቅ ጌርኩም ስለ ዘይትገፍዎ፣ ስለ ትበኣሱ ዝብል ከም ዝመፅኒ ናይ ብሓቂ ብዙሕ ፅዒረ ንክረክብ ኣብ መጨረሽታ ዕድል ገይረ ኣብታ በጋጣሚ ከማን በኣሲ ዝነበሮስ ቦታ ረኪበ ማለት እዩ። ክህበና ከሎ እታ ሕጊ ናይታ ገዛ ኩሉ ነጊርና። ሕጂ ነቲ ዝረኸብኩሉ ሰብ ከዓ በጃኻ ኢለ ፅቡቅ ገይረ ስለ ዝፈልጦ ኣነስ ከምኡ ገብር ኢለ እውን ኣይሓሰብኩን። ትሪኣ ኣለካ እዚ ሕጊ ናይዛ ገዛ ከምዚኣ ክትጥንቀቅ ኩሉ መቸም ነጊረ። ክገርመኪ ግን እዚ ኩሉ ተባሂልና ነቲ ዘካረየና ሰብ ዳርጋ ክሃርምዎ ደልዮም። ክገርመኪ ብጣዕሚ ኣነስ ሰንቢደ እየ። ሕጂ ካብ ካልእ ሰብ ኣብኡ ዝነበሩ ሰሚዐ ኤክስትራ ደዊለሉ እቲ ሰብኣይ ሰንቢዱ ኢሉ። ኣነ ናይ ቤተክርስትያን ስለ ዝኾነ እዩ እዚ ቦታ ሂበዮ እምበር ኤርትራውያን እኮ ብጣዕሚ ሕማቅ ሽም እዩ ዘለኩም ኢልኒ። ብፍላይ ኣብዚ ሓፂር እዋን እዚስ ካብ መጠን ንላዕሊ ሕማቅ ሽም እዩ ዘለኩም፣ ግን ናይ ሃይማኖታዊ ስለ ዝኾንኩ ግን እዚ ጥምቀት ክገብሩስ ከመይ ገይረ ክኸልኦም ኢሉስ ይቕሬታ በዚ ታይሲ እየ ሂበኩም ኢልኒ። ግን ሕጊ ኣይተኽብሩን ኢኹም። ሕጂ ብቲ ገዛ ነይሩ ዘይፍቀድ ክእቶ ስእሊ ሰዲድለይ ማለት እዩ። ብታ መዓልቲ ረእዮ እዚኣ ገዛ እዚኣ ክትእቶ ይፍቀደ ነይሩ፣ ኣብቲ ኸራይ የላን። ረእዮ እቲ ቁሑት ከዓ እንታይ መፃወቲ ገለ መለ ዝነበረቶም ቆልዑ ፋሕፋሕ ኣቢሎሞ። ሕጂ ነዚኣ ክንዲ ገንዘብ ክወስድ እየ፣ ምክንያቱ ስለ ዘይትፍቀድ ሰራሕተኛ ኣምፂኻ ከላዕሎ እየ ኢልኒ ማለት እዩ። ግን ክሳብ ፖሊስ ክፀዋዓሉ ደለኹ ግዜ ነይሩ ኢሉ። ፖሊስ ተፅውዕ ሽዑ ኤርትራውያን ከምዚ ገይሮም ተትብል ሓንቲ ማኪና ኣይኮነትን ትመፅእ ኢልኒ፣ 20 ማኪና እዮም ምመፁ ነይሮም ኣብዚ እዋን እዚ ክስታይ ዘለዎ። ሕጂ ኣነ ከዓ ኩሉ ክስታይሲ ብሽመይ ነይሩ። ሕጂ ኣነ ነብሰይ ከማንሲ ክሕግዝ ኢለ ኣብ ሓደጋ ወዲቐ ነይረ ማለት እዩ። ግን ኣይገበሮን እቲ ክስታይ። ሕጂ ብሓፂሩ እታ መልእክቲ ከመሓላልፋ ዝደሊ ንዞም ኣሕዋት ዝኾነ ነገር ሓደ ነገር ድሕረይ ሳዕሪ ትብቆላ ኣይንግበሮ። ምክንያቱ ኣነ ሎሚ እንድሕር ተኻርያ ፅባሕ እኮ ካልእ ኤርትራዊ ሓወይ ክካርያ እዩ። ዋላ ንዓይ ካልእ ግዜ ኣይተድልየኒ። ሕጂስ ከምዚ ክንሓስብ ኣለና። እቲ ዝሃቡና ከዓ ብስነ ስርዓት ጌርናስ ክንከይድ ኣለና። ኣብዚ ሃገርና እኳ ኢና መፂና። ንሳቶምሲ ብጣዕሚ ሓቂ ሓይ ጀርመን ዓቕሊ ኣለዎም ከማን ምሳና ከምዚ ንሕና ንገብሮ። ኣብዚ ብፍላይ ኣነ በታ ዝፈልጣ ኣብዚኣ ኣከባቢ ማለት እዩ ካብ መጠን ንላዕሊ ከማን ዓቕሊ ኣለዎም። ሕጂ ስለዚስ እታ መልእኽተይ ከመሓላልፋ ዝደሊ ዝኾነ ነገር ነብሎ በታ ሕጊ ናይቲ ሃገር እንድሕር ከድና ሓንቲ ሽግር ኣይጋጥመናን እዩ። ካብታ ሕጊ ናይቲ ሃገር ምውፃእ እዩ ዝኩሉ ሽግር ዘምፀልና ዘሎ ዝኾነ ነገር። ሕጂ ክገርመኩም ሽዑ ፖሊስ ፀዊዑ ተትነብር ሰብኣይ እቶም ኣብኣ ዘበሉ ኩሎም ወረቐቶም ምስ ተበላሸወ ፅባሕ ንግሆ እታ ወረቐት ክትናዋሕ ከላ ኣብ ናይ ፖሊስ እንድሕር ሓንሳብ ተመዝጊብካ ብዝኾነ ዓይነት ነገር ብፍላይ ኣብዚ ሕጂ እንዳኽበድዎ እዮም ዝኸዱ ዘለዉ ጀርመን። ብፍላይ ንዓና ንኤርትራውያን ካብ መጠን ንላዕሊ ተወዲዎም ስለ ዘሎ እቲ እዞም ሬክስ ራዲካል AfD ዝበሃሉ ሕጂ ንሶም ንላዕሊ እንዳኸዱ እዮም ዝኸዱ ድመፁ ዘለዉ። ካብቲ ደቂ ወፃኢ ከማን ሽም ኤርትራውያን እንዳልዓሉ ኤርትራውያን ከምዚ እንዳገበሩ ኢሎም እዮም ከማን ሕጂስ ነቲ ፖለቲካ መሳርሒ ናቶም ከማን ዝጥቀሙ ዘለዉ። ሕጂ ኣብዚ እዋን እዚ ኤርትራውያን ሽምና ዘይንፍለጥ ዝነበርና ብሕማቅ ኢና ንፍለጥ ዘለና። ስለዚ ኣብ ከምኡ ኣይንእቶ። ዝኾነ ነገር ንገብሮ ነገር ብስነ ስርዓት ናይቲ ዓዲ ሕጊ ኣኽቢርና እንድሕር ከድና ዝመፀና ሽግር የለን ኣብ ዝኾነ ነገር። ሕጂ እዚኣ እታ ሓፃር መልእኽተይ ነይራ። ነቲ ዝመፅእ ዘሎ ሰብ ከዓ ምእንቲ ካይነኽፍኣሉ ማለት እዩ። ሓደ ቆልዓ ወሊድካ እኮ ፅባሕ እውን ንጎ እውን ካልኣይ ቆልዓ ክትወልድ ኢኻ ከድልየካ እዩ። ጥምቀት ድዩ ቤርዝደይ ድዩ ዝኾነ ነገር ከተሕልፈሉ። ስለዚስ ሎሚ ረኺበ እሞ እንታይ ንዓይ ይጥዓመኒ ዓይነት ገለስ ኣይንግበሮ። ኩሉ ግዜ በቲ ሕጊ እንድሕር ከድና ሽግር ኣየጋጥመናን እዩ። እሳ ነይራ እታ መልእኽተይ። ሶሪ እሞ ብሩኽ መዓልቲ ኮፍ ኢለ ክሰምዓኪ እየ። ኖ ኖ ቢኒ ሓንሳብ ፅናሕ እሞ ሓንሳብ ቢንያም ሓወይ ቅድሚ እቲኣ ዕለት ናይ 10 ድያ ገለ ኣብኡ ከማን ፅሒፈዮ ኣሎ ኣብኡ ሓዲገዮ ኣለኹ። ቆራሪፀ ከማን ኣብዚ ቲክቶክ ገይረ ኣለኹ፣ ግን ኣብቲ ቲክቶክ ዝቆረፅኮ ብዙሕ ኣይትርዳእካን እያ። እዚ ዘሎ ኩነታት ብጣዕሚ ክፉእ እዩ ዘሎ ኣብ ጀርመን ብጠቕላላ። ብርከ በትን በትን መሊሰ ክደግመልኩም ይደሊ። እዚኦም ዓዲ ፀሊኦምን ኣለዉ ብዝተፈላለየ ምክንያት። ኣብ ክፉእ ሽም ኢና ወዲቕና ዘለና። በብዓይነቱ ምክንያት ኣለዎ። እዚ ከዓኒ እዝን እዝን ከማን ክብል ኣይደልን እየ። በብዓይነቱ እዩ፣ ብዙሕ ምክንያታት እዩ። ሓደ ናይ ሕጂ ጥራይ ከዓ ኣይኮነን። ክነግረኩም በርከ እዚ ካብዚኦም ምስ ኤርትራውያን ዝሰርሑ ከማን ክንደይ ሰሚዐ ኣለኹ። ንኣብነት ብዙሓት ጀርመን እንታይ ርብሾም ሓንቲ ሰበይቲ ዝበለትኒ ግልፂ ይኮናን፣ ግልፂ ይኮናን ምሻለኩም ሓቂ እስከ ንዛርብ በጃኹም ምሻለኩም። ከምዚ ሓንቲ ጀርመናዊት ከምኡ ኢላትኒ፣ ወይ ስኻትኩም ስኒ ክትረዳዳእ ምሳኹም ስ ከቢድ እዩ በርከ ከምዚ ምሻለካ ክሳይ ኣይኮኑን፣ ትኽብትኽ ኣይኮኑን፣ ተረዲኻኒ? ከምኡ ቀዳማይ ነገር ንኹን ዝሓሸ ከምኡ እዩ እቲ ግልፂ ምኳን። ከምዚ ጥውይዋዩ እንታይ ኢላትኒ፣ ንዓይስ ከቢድ እዩ ምስኦም ክሰርሕ፣ እወ ስክፍታ ኣለና፣ ትሕትና ኣለና፣ እወ ግን ንዝኾነ ነገር ኣሸጋሪ እዩ። እቲ ክሕገዙ ይደልዩ ግን ኩሉ ክነግሩካ ኣይደልዩን። መሰሎም ከዓ ማራ ክሕለወሎም እዮም ዝደልዩ። እንድሕር ንእሽተይ ተንኪፍካዮም ከዓ ትንኩፋት እዮም። ኣነ ንክንደይ ሰብ እየ ዝራኸብ ኣሕዋተይ ብስራሕ ድዩ ብገለ፣ ባዕላ ሓንቲ ኣብ ክስታይ ትሰርሕ ዘዕለለትኒ። ሕጂ እቲ ናትና ትሕትና ስኒ ፅቡቅ እንድዩ፣ እቲ ኣተዓባብያ ድዩ ብሃይማኖት ድዩ። ንኣብነት ንዓይ ሕጂ ከምኡታት ብዙሕ የብለይን፣ ኣይዕበየንን ንዓይ ከምኡታት። ናተይ ከምዚ ግልፂ ክፉት ምዃን እየ ዝፈቱ፣ ትራንስፓረንት ናይ ኩሉ። ግን እቲኦም ከምኡ ዝዓበዩ ግን እቲ ፀገም ዘሎ ግን በቲ ሓደ ወገን ከዓኒ ማራ ክንትንከፍ ኣይንደሊን ኢና፣ ክንእዘዝ ኣይንደሊን ኢና። መሰልና ግን በቃ ዝኾነት ክትሓልፈና ከዓ ኣይንደሊን ኢና። ሕጂ ኩሉ ግዜ ክስታይ ክኸውን ኣለዎ ማለት እንካን ሃባን እዩ። ኣብ መንግስቲ ድዩ ኣብ ነንሕድና ድዩ እንካን ሃባን እዩ። እስኻ ስኒ ወዲ መን ስለ ዝኾንካ ኣብዚ መፂኻ እዝን እዝን ሓልውለይ ትብሎም? ተረዲኻኒ? ኣይ ዓድናን እዩ ቀዳማይ ነገር። ሕጂ ብዙሓት ሶሻል ወርከር ብጣዕሚ ኣነ ምስ ክንደይ ተዛሪበ ናይ ኤርትራውያን ጠባይ ዝነገሩኒ፣ ዋይ እዚኦም ሓቆም እዮም። ኣነ ግን ስለ ደቂ ዓደይ ስለ ዝኾንኩ ኖ ኖ ኖ ኖ ከምዚ እንድዩ ትራውማ ኣለዎም እንዶ ኢለ የመኽኒ። ምሽ ኣለካ ቢንያም ሓወይ፣ ብርከ ከምዚ የሕሊፈ ከዓ ክህብ ኣይደሊን እየ። ንዓኹም እንድሕር ከምዚ ተዛሪበኩም ግልፂ ወይ ብስምዒት ከማን ሓንሳ ሓንሳ ይዛረብ። እዚ ግን መታን ክንእረም ኢለ እየ እምበር ነቲ ጀርመናዊ ግን የሕሊፈ ክህብ ኣይደልን እየ። ኖ ኖ ከምዚ ከምዚ ኢለ ከረድኦም ይፍትን። ተረዲኻኒ? ስለዚ ሓቂ ክብለኩም ይሕዋተይ፣ እሱ ጥራይ ዘይኮነ ኣብዚ እዋን እዚ ከዓ ፀቕጢ ኣብቲ መንግስቲ ማራ ላዕሊ እዩ ዘሎ። እቲኦም መንግስቲ ፀቕጢ ይገብሩሎም ኣለዉ። እዚኦም ኣንፃር ዝኾኑ ከምዚ ይጥቀሙላ ኣለዉ። እዚኣ ናይ ኤርትራውያን ዕግርግር ገለ ዝነበረ ኣብ ሜድያ ድዩ ገለ ንናቶም ፕሮፓጋንዳ ይጥቀሙልና ኣለዉ። ፕሮፓጋንዳ ንሻለኩም ንሕና ያ ብዝኾነ ምክንያታት ከምኡ ተፈፂሙ ኣሎ ምሽ ዶ? ግን እሳቶም ከዓኒ በቃ ከም ፅሉኣት ክገብሩና ደልዮም ንዓና ጥራይ ዘይኮኑ። ሕጂ ከዓ ክትርእይዎም ኢኹም። ኔክስት ዋን ክነግረኩም፣ እዚኦም ፈለስጢን እዮም። በቃ እቲ ጉዳይ ናይ ዓድኹም ስኒ ኣብ ዓድኹም ሕደግዎ፣ ኣብ ዓድኹም ኮንኩም ተቃወሙ እምበር ኣብዚ መፂኹም ሰላምና ኣይትረብሹ። ኣብዚ መፂኹም ከዓኒ ገንዘብና ኣይትብልዑ። ኣብዚ መፂኹም ዓድና ሰኸም ኣይትኹኑሉ። ብርከ ክትፈልጡ ዘለኩም ክንደይ ኣሽሓት እያ ሓንቲ ጉዳይ ትፍፅም። ርኢኹሞ ኣብ ፍራንክፈርት እዚ ናይ ፈለስጢን ዝነበረ፣ ኣነ እኮ ሕልፍ ሕልፍ ኢለ እየ ርእየዮ፣ ፅቡቅ ገይረ ከማን ኣይረኣኽዎን። ብርከ ኩሉ ዕግርግር ኮይኑ ኣሎ ዓለም ኣብዚ እዋን እዚ። እሳቶም ግን ናቶም ሽግር ኣለዎም፣ ናቶም ፀገም ኣለዎም ኣብዚ ዓዶም። ኢኮኖሚ ትርእይዎ ኣለኹም፣ ከም ቀደም እቲ ኢኮኖሚ ብርቱዕ እንድዩ ዘሎ ገና ግን ይደክም ኣሎ። ክብሪ ኣሎ ናይ ዕዳጋ። ስለዚ እቲ ወዲ ዓዲ እንታይ እዩ ዝብል መሲልኩም? ቀዳማይ ኢኮኖሚ እንድሕር ጎዲላ ኣብ ዝኾነ ዓዲ መን እዩ ዝፅላእ? ወፃእተኛ እዩ። ብመን እዮም ከዓ ዝጅምሩ? በቲኦም ዝርብሹ ዘለዉ። በቃ እዚ እዩ እቲ ጉዳይ። ኣብ ዝኾነ ሂስትሪ ረኣዮ፣ እንድሕር እቲ ዓዲ ዘይጠዓሞ ንባዕሉ ንመን እዮም ዝደልዩ ክኸሱ ዝፍትኑ? ንወዲ ወፃእተኛ። እስኻትኩም ብናትኩም፣ ኩላትና ነናትና ርእይቶ እንድዩ ዘለና። ብከምዚ ልክዕ ጌርኩም ክፉእ ጌርኩም ኢለ ከማን ኣነ ጃጅ ኣይኮንኩን፣ ክስታይ ኣይገብርኒ። ግን እቲ ሓደ ክብሎ ዝደሊ ኣነ እንታይ እዩ፣ ጥራይ በጃኹም ቅድሚ ኩሉ ነንሕድና ንከባበር ሓደ። ካልኣይ ነገር ከዓ ኣብቲ ዘለናዮ ዓዲ ሕጎም ነኽብር። በቃ እዚኣ ከዓ ኣብ ገዛኻ ሰብ እንድሕር መፅዩ ገዛኻ ጥዋዕዋዕ ኣቢሉ ክወፅእ ኣይትደልዮን ኢኻ። ከምኣ ማለት ከዓ እኒኣ ኣብ ገዛኻ ሰብ ያ እዚኣ እያ ሓንቲ። ስለዚ ሚክሮፎን ከጥፍኣኩም እየ። እቲኦም ብድሕሪት ዝመፃኹም ሕጂ ትውልዕዎ ኣለኹም፣ ኣጥፊአዮ። ከም ዓለሙ ከዓ ሓንሳብ እስኻ ኢኻ ናትካ ሪጋ እዩ። ስለዚ ቢንያም የቐንየለይ። ኣነ ንባዕለይ ብገዛ ምክራይ ምስ ሓበሻ እኹል ተመክሮ ኣለኒ። ብዙሕ ክብል ኣይደልን እየ። ብዚ ዘይተፀበኽዎ ተመክሮ ኣለኒ ብገዛ ምክራይ ናተይ ዘካረኽዎ ናብ ሓበሻ። ስለዚ ብጣዕሚ ከቢድ እዩ እቲ ናትና። ውዕል እንድሕር ጌርካ በቲ ውዕል ምኽያድ ፅቡቕ ነይሩ። I don't know፣ ብዙሕ ክስታይ ኣሎ ዘይርድኣኒ። ከምዚኣ ዝበልካያ ሳዕሪ ድሕረይ ኣይትብቆል። ብጀርመን ከማን ኣላ፣ ብጀርመን ከማን ኣላ። ፅናሕ ሞ እዚ ኣንበሳ ኣውሪደዮ ፐርከ ኣነ ሚክሮፎን የጥፍእ ኣሎ፣ እሱ ከዓ ይውላዓ። እዚ ንባዕሉ ስኒ ኣይክኸውን እዩ፣ ኣውሪደካ ኣለኹ። ሶሪ፣ ኣነ እንዳተዛረብኩስ ዋጭ ዋጭ ብድሕሪት ኣይከውን እዩ፣ ቅሬታ። እዚ ከማን ክብረት እዩ። ሓንሳብ ክተዛርበኒ ነርካ፣ ኣውሪደካ ኣለኹ። ሕጂ ቢንያም ሓወይ፣ እዚ ናይ ገዛ ምክራይ ምሕጋዝ ፅቡቅ እንድዩ፣ ግን ተገልቢጡ ንዓኻ እንድሕር ክሲ ዘምፃልካ ኮይኑ ኣሸጋሪ እዩ። ኣብዚ እዋን እዚ እንታይ ኢኻ፣ ንመን ኢኻ ክትሕግዝ፣ ንመን ኢኻ ክትተሓባበር ከቢድ እዩ። ይርድኣኒ እዩ። እስኻ ፅቡቅ ምግባርካ ኣምላኽ ይርኣየልካ ጥራይ ክብል ዝደሊ። ግን ኣብዚ እዋን እዚ ብዙሕ ሰብ በቃ ከምዚ ዝበልካዮ ኣብ ጀርመን ከማን ኣላ እዚኣ ምስላ፣ nach mir die Sintflut፣ ድሕረይ ውሕጅ ይፈጥር ዓይነት። ናኽ እዚኦም ጀርመን ክትመሃሩ ትደልዩ፣ እቲ ምስላታት ብጣዕሚ እንድዩ ደስ ዝብለና። ኣብ ዝኾነ ቋንቋ ብዙሕ ሓደ እንድዩ። Nach mir die Sintflut። Sintflut ማለት ከዓ ድሕረይ ውሕጅ ሻሕ ይበል ዓይነት እያ። ብትግርኛ ከዓኒ ድሕረይ ሳዕሪ ኣይትብቆል፣ ከምቲ እያ ዝተረዳእኒ ማዕረ እየን። ከምኡ ኮይኑ ከዓኒ እዩ ዝስማዓኒ። እስኻ ምሳኻ እንድሕር ፅቡቅ ሰሪሐ፣ እንድሕር ሓጊዘካ፣ ድሕሪኡ ከዓ ይሕጊዝካኒ፣ ንኻልእ ሰብ ክሕግዝ ከማን ደስ ይብለኒ። እስኻ ግን ቢንያም፣ ሕጂ ንኣብነት እስኻ ነዚኦም ሓጊዝካዮም፣ ፅቡቅ ኣይረኸብካን፣ ንኻልኣይ ሳልሳይ ሰብ ከዓ ኣይትሕግዝኒ ኢኻ። It's very simple፣ ሓቀይ? Of course፣ ሕጂ ኣነ ብሓ ዕድል ገይረ ፖሊስ ዘይምድዋል፣ ፖሊስ ተትመፁ ኣነ ቀንዲ ክፅዋዕ ነይርኒ። ኣነ ሕግዝ ኢለስ ኣብ ሽግር ምኣተኹ ነይረ። ሕጂ ከዓኒ ነቲ ሰብ ኣይሲ ክሃርምዎ እዮም ተታሒዞሞ። ሰብ ከመይ ስድነት ማዕረ ከምዚ ሲ፣ ኣነ ሰንቢደ ዘይግሙተ ሰብ፣ ሕጅስ ዘይግሙተ ሰብ፣ እንታይ እሞ ክብለኪ፣ ሕጅስ ክርዳእንስ ኣይክእልኒ። ምክንያቱ ሕጊ ናይታ ገዛ ኣላ ምሽ? በታ ሕጊ ናይታ ገዛ እንድሕር ከድካ እኮ ዋላ ሓንቲ ሽግር የብልካን። እቲ ዋና ገዛ ከዓ እኮ ኣካሪካ ምሽ? ነታ መዓልቲ ክገርመክስ ኣቐዲሙ ከማን ሂብና። ብጣዕሚ ምሻር ኣለኪ፣ ብዓርቢ ከማን መፍትሒ ሂብና። ንሰለስተ መዓልቲ ንሰንበት ተኻሪና እያ ክንስና። ክሳብ ሰዓት 10 ዝፍቀድ፣ ቀዳም ክሳብ ሰዓት 1ን ገለ መለ፣ ሰዓት 1 ሕሰብዮ፣ ጎረባብቲ ኣሎ፣ ትርብሽኻ ሰጊግዎም ማለት እዩ። ሕጂ ትማሊ ከማን ከምዚ ገይሮም ኩሉ ማለት ሕጂስ ምክንያት እዩ ዘለዎ። ንሓደ ሰብ እንድሕር ደኣ እስኻ በታ ስነ ስርዓት ኬድካ እኮ ዋላ ሓንቲ ይብለካን እዩ። እንድሕር ሓንቲ ንእሽተይ ትፈልጦም እዩ ጀርመን፣ ንእሽተይ እንድሕር ረኺቦምልካ ብኣዮም ድመዝኑኻ፣ ብንእሽተይ ፅቡቅ መዝኑኻ፣ ብንእሽተይ ሕማቅ ሕማቅ ትምዘን። እዚ ኩሉ ክገርመክሲ ኣብዚ ሕሉ ከማን ካይከውን ኢለ ነቲ ዝሕግዞ ነበርኩ። ትሪኣ ኣለኻ ከምዚኣ እታ ኩነታት ኣብዛ ዓዲ ዘላ፣ በጃኻ ነቶም ካልኦት ከዓ ብሕጅስ ኣብዚ ከባቢስ ብዙሓት ኢኻ ትፈልጥ። ነዚኣ ክንረኽባስ ብክንደይ ሽግር ኢና ረኺብናያ እሞኒ ቢተ ከምዛ ሕጂ ዝሃቡና ከምኣ ጌርና ክንገድፋ ዘለና። ስእሊ ስኢለ ከማን እቲ ጣውላ ልውኑ ባዕሎም ኣቐሚጦሞ ዝነበሩ ከምዚኣ ከማን ሕጂ ሰኣላ ስኻ ከማን ኢለ ከምዚኣ ጌርና ኢና ንገድፋ። ከምዚኣ እንድሕር ገዲፍናያ ካልእ ግዜ ዋላ ሓንቲ ሽግር ኣይክህሉን እዩ። ፅባሕ ንጎ ካልኣይ ቆልዓ ወሊድኩም እውን ከድልየኩም እዩ። ንመርዓ ድዩ ንዝኾነስ ናይ ግድን ከድሊ እዩ ኢለ። ፅቡቅ እንድሕር ገዲፍካ ንኩሉ ግዜ ፅቡቅ ሽም ኢና ንገድፍ። ሕጂ እቲ ሰብኣይ ኢሉኒ ድሕሪ ሕጂ ንኤሪትራውያን ኣይካርዮን ኢሉኒ። ኣብዚ ክንደይ ዓለት እዩ ዝካረ ኢሉኒ። ካልኦት ኣፍሪቃውያን ካብ ብዙሓት ሃገራት ቱርኪ ድዮም ዓረብ ድዮም ከምዚ ጋጢምኒ ይፈልጥኒ ኢሉኒ። ሕጂ ስለዚ ድሕሪ ሕጂ ንኤርትራውያን ኣየካርየኩምን እየ ኢሉኒ። ሬታ ሓቲተ ገለ መለ ንስኻ እኮ ከምካ ሽግር ጌርካ ኢሉኒ። እቶም ንዓይ ክሃርሙኒ ዝደለዩ እሳቶም መፅዮም ይቕረ ይሕተቱኒ ኢሉኒ። ሕጂ ክፍትን እየ ማለት ብኣኣ ገይረ ገለ ግሸን ሒዝና ዲና ከድና ይቕረ ኢልናስ ነቲ ካልእ ግዜ ምናልባት እንተሃበና ክንደየናይ እኳ ኣይመስለንን። ዝኾነ ኮይኑ እወ ኣይመስለንን። ዝኾነ ኮይኑ ግን ኣይመስለንን። ገበን እንድሕር ጌርካ ከዓ ነቲ ሰብ ከዓ ሶሪ ክትብለሉ ከዓኒ እዚ ብናተይ ክሳይ ሕልና ናይ ግድን ገይረ እየ ዝሪኦ ማለት እዩ። ናይ ግድን እዩ። ኣብታ ናይ ግልፂ ካየንወሓልኪ ደኣ ክመፀኪ እቲ ግልፂ ዘይምዃን እታ ቀንዲ ኣባና ተሕርቀኒ ንሳ እንድያ። እንታይ ድዩ እቲ ግልፂ ዘይምዃን? እቲ ተዓባብያ ብዙሕ እንድዩ ኣብ ኤርትራውያን ድውፅዓና እቲ ግልፂ ዘይምዃን፣ ሰብ ክዛረበካ ከሎ ዓይኒ ዓይኑ ዘይምጥማት። ኣብዚ ከዓኒ ብዙሕ ነጋቲቭ ክሳይ እዩ ዘለዎ ኣብ ጀርመን። ሕጂ ኣነ ሰብ ክንደይ ግዜ ኣጋጢሙኒ ማለት እዩ። ኣብቲ ቤት ፅሕፈት ምስ ከድካ እታ ሓቂ ትወፅእ። ሕጂ ስኻ ኣነ ኣብ ገዛ እንድሕር ነጊሮምኒ ከምዚኣን ከምዚኣና ተዳልየ ክኸይድ ይኽእል እየ። ሓደ ሓደ ግዜ ከማን እኮ ነቲ ረብሓ ናይቲ ሰብ ኢልካ ካይፈተኻ ትሕስወሉ ግዜ ኣሎ። ግን ኣብኣ ምስ ከድኩ ግን እዚኣ እኮ ከምዚኣ ነይራ እንድሕር ኢልና ኣብ ውዱእ ነገር ሽዑ ኣነ ሓንቲ ክምህዝ ኣይክእልን እየ ንዕኡ ክጠቅም ዝኽእል። ሕጂ ብዙሕ ነገር ኣብ ከምዛ ትብላ ዘለኺ እቲ ግልፂ ዘይምዃን እስኻ ካ ትጉዳእ። ያ ሓቅኻ ሓቅኻ። ያ ዜሮ ዜሮ ኩሉ ግዜ እቲ ናትና ግብሪ ይምለሰና እዩ። ያ እቲ ሓሶት፣ እቲ ግልፂ ዘይምዃን it's very simple እንድዒ። ኣነስኒ ሓሶት ክትሕዝ መዓት ኤነርጂ እዩ ዝውድኣልካ። እቲኣ ሓቂ ክትዛረብ ግን በቃ ንዓኻ ከማን ሩፍታ እያ ትህበካ። እቲኣ ሓቂ እኳ ትቐልል ቢንያም ሓወይ። ብዝከኣል መጠን እቲ ሓቂ ዝበለፀ እዩ ንኩላትካ፣ ነቲ ዝሰምዓካ፣ ንዓኻ፣ ንሕልናኻ። እቲ ሓሶት ክትሕዝ ከማን እኳ ክንደይ ክሳይ እዩ ዝበልዓካ ኤነርጂ ክትዝክሮ። ዋይ ከምዚ ኣይደለ ነይረ፣ ከምዚ ደለ ነይረ፣ እንድዒ ኣነስ በቃ ግልፅስ እንድዒ በቃ I don't know፣ ጥዑም እዩ እቲ ህይወት ብግልፅና እንድሕር ኮንካ። ከምዚ I don't know፣ ንብዙሕ ነገር፣ ብዙሕ ነገር ኣሎ ዘይርድኣኒ፣ በርከ ኮንትራ ፕሮዳክቲቭ እዩ ከማን። ዝኾነ ዘይጥዑይ ጉዳያት ንገብሮ ኣብ ብዙሕ ነገር፣ ሕጂ ኣብኡ ክኣትው ኣይደልን እየ። መሊሳ ንዓኻ እያ ትጎድኣካ። ፀሪፍካ ንሰብ ድዩ፣ ከም ንኣብነት ቀላል ንኣብነት ንሰብ እንድሕር ፀሪፍካ ንዓኻ እያ ትጎድኣካ፣ ነቲ ሰብ ትፀርፎ ኣይኮነን ብሓፂሩ። እዚ ሕጂ እንድሕር ሓንሳብ ተረዲእና እቲ ህይወትና፣ እቲ ማይንድሴት፣ እቲ ኣተሓሳስባና ከማን መቐየሪ ክገብሮ እዩ። በርከ ንዓኻ እያ ትበልዓካ። እንድሕር ኣስተብሂልኩም ከማን ክፉእ ኮመንት እንድሕር ሓዲግካ ንባዕላ እኳ ከም ገለ ቀጭቀጭ ተብለካ እያ። ኣነ ከምቲ ዝፈልጦ ከምቲ ዝርድኣኒ፣ እንድዒ ሕልና ዘይብሉ ከዓኒ እንድዒ ሰብ ኣይኮነን ንዓይ። ኤኒወይ ቢንያም ሓወይ፣ እዚ ትብሎ ዘለካ ኣገዳሲ ኣርእስቲ እዩ። እቲ ምዚ ናተይ ኣርእስቲ ዝኸይድ ኣይነበርን፣ ናይ ወርክሾፕ እዩ። ግን ኣጋጣሚ ከዓ ኣባ ክብለካ ዝደሊ፣ እዚ ኣብ ወርክሾፕ ኣነ ብኦንላይን ክገብራ ኣይደለኹ ነረ። ብኸምኡ እየ ከማን ክንደይ ግዜ ቀቲለ፣ ቀደም ክንገብሮ ይግባኣና ነይሩ። ግን ናይ ግድን ቦታ ደልየ። ልክዕ ከምዚኣ ትብላ ዘለካ እዚ ኩሉ ሓቂ ምዃኑ ከማን ይፈልጥ እየ። ኣነ ከባቢ ፍራንክፎርት እየ ዘለኹ። ፍራንክፎርት ከዓ ንእሽተይ ኣስመራ በልዋ፣ ንእሽተይ ከረን በልዋ፣ ወትኤቨር፣ መዓት ሓበሻ እዮም ዘለዉ። ሕጂ ኣብ ፍራንክፎርት ከዓ ካብ ልዕሊ 30 ዓመት እዮም ዝፈልጡ ናብዚ ዓድታት፣ ተረዲኹምኒ? ኤርትራዊ ዘይፈልጥ ሰብ የለን። ሽምና ከዓነ ሓቂ ሓይሽ ዋይ ናይ ሰላም ሰብ እዮም፣ ብሩኻት ሰብ እዮም። በቃ ፅቡቅ እዩ ነይሩ ሽምና ክሳብ ቀረባ ግዜ እዚ። ሕጂ ኣነ ብናተይ ወገን እዚኣ ወርክሾፕ ክገብር ከለኹ ብክንደይ ቦታታት ሓቲተ፣ ክንደይ ግዜ ቀቲለ። ኦኬ ድሓር ደውልልና ክንሓስበሉ ኢና ማለትኒ ደስ ኢልዎም ከማን ኣይቅበሉናን እዮም። ጀርመናውያን ሓቲተ፣ ቱርካውያን ሓቲተ፣ ኤርትራውያን ሓቲተ፣ ቦታ ዘለዎም ገፊሕ ቦታ ከዓ እየ ደልየ። ስለዚ ኣነ ናተይ ተመክሮ፣ ማይ ጎድ፣ እዚ ወዲ ኣይርድኦን እዩ። በቃ ዓፀይካ ኣለኹ። ሕጂ ከዓ መሊሰ ወሪድካ ኣለኻ። በቃ ኣነ የጥፍኦ እቲ ማይክሮፎን ናቱ፣ እሱ ከዓ ይውላዕ። ኦኬ፣ ሕጂ ኣነ ክብለኩም ዝደሊ፣ መሊሰ ከዓ ካልኣይ ዕድል ሂበካ ብዘይ ዘረባ፣ ግን መሊስካ ከዓ ወሊዕካዮ። ኣሎራ ሕጂ እንታይ እዩ ነይሩ? ሴኩሪቲ ኣለክ ድዩ? እንታይ ዓይነት እዩ? ናይ ፖለቲካ ድዩ? ናይ ምንታይ ወርክሾፕ እዩ ኢሎም ኩላቶም ፈሪሖም። ሴኩሪቲ ክንደይ ሰባት እዮም? ኣነ ከዓ ክንደይ ሰባት ኣብ ወርክሾፕ ቅድሚ ክንደይ ሰሙን እሞ ክፈልጥ ዝኽእል፣ ናይ ብሓቂ ክትመፁ ዲኹም? ናይ ብሓቂ ክትሳተፉ ዲኹም ኣብቲ ወርክሾፕ? ኣነ ክፈልጦ ኣይክእልን እየ፣ ግን እስከ ንገሩኒ። እቲ ቦታ ስኒ እዚ ክልተ በብዓይነቱ ቦታ እንዲ ዘለዎ፣ መብዛሕቶም እቲኦም ከምኡ ቦታ ዘለዎም ክፉት ዶ ክንሓድጎ ንኽእል? ገለ ኢለ ክስታይ ክገብሮም ፈቲነ፣ ግን ወይ ድማ ደሓን ናይ ውሱን ሃቡን እሞኒ ሽዑ እቲ ክሳራ ንዓይ፣ እቲ ክስታይ ማለት እንድሕር ሰብ ዘይመፀ ክሳራ ንዓይ እዩ። ገዛ እንድሕር ሒዘልኩም ፀኒሐ ንስኻትኩም ከዓ ናብቲ ወርክሾፕ ዘይመፃኹም፣ ከምኡ ክፍትን ደልየ፣ ሪስክ ክኣቱ ደልየ ነይረ። ግን እንድሕር ሓሲበሉ ሴኩሪቲ ክንድዚ እዩ ዘድልየኪ፣ ንክንድዚ ሰባት፣ ንክንድዚ ሴኩሪቲ ዶ? ዎው፣ መዓት ተኣዛዝ መፂኒ። እዋ እዚ ሳብ ዘይናተይ ዕዳይ ክኣቱ እየ ንወርክሾፕ ኢለ ዩቲብ ክሳራ ዘይኣኸለንስ እንታይ ገዲስኒ ኢለ በቃ ሓዲገዮ። ቢንያም ሓወይ፣ ኦንላይን ዘይትሕሸኒ ካብ ርሑቕ በዚ ኣቬትሮ ኣይንበኣኣስ፣ ገለ ዓይነት እንታይ ዝበሃል ጥርሙዝ ኣይድርበይ፣ እምኒ ኣይድርበይ በዚ ቬትሮ፣ ሓቀይ? Ja, das stimmt. ያ፣ ስለዚ ያ፣ ኤኒወይ ይርድኣኒ እዩ፣ ከቢድ እዩ ገዛ ክትረክብ ኣብዚ እዋን እዚ። ከምኡ ከዓ ክትፈልጡ ዘለኩም ኣሕዋተይ፣ ገዛ ናይ ጥምቀት ናይ ገለ ዘይኮነስ ኖርማል ገዛ ከማን እቲ ሽምና ጠፊኡ ስለ ዘሎ ኣብ ስራሕ ክንሕተት ኢና ኤርትራዊ ኢሎም ብዙሕ ሕቶ ይሓቱና። ኣይርድኦም እዩ እዚ ኩነታት ናትናስኒ ኣይርድኦም እዩ። እንታይ ኢና ንገብር ዘለና፣ ንምንታይ ኢና ከምኡ ንፈጥር ዘለናስ ንዕኦም ዓቢ ኮስችን ማርክ እዩ። ኣብዘይ ዓድኻ መፂኻስ ናትካ ጉዳይ ፀገም ኣብ ዓዶም ትእትወሎም። ሶ ኣይርድኦም እዩ። እሳቶም ህይወቶም እዮም፣ ናቶም ሽግር ኣለዎም፣ ነናትካ ሽግር ኣለካ ኣብ ዓለም ከዓኒ። ስለዚ ስኒ ሕሰብሉ እሞኒ ፓኪስታን ስኒ ኣብ ዓድና እዚ ኩሉ ንሕና ኣብዚ ንገብሮ ዘለና ደቂ ፓኪስታን ወይ ኣፍጋኒስታን ድዩ ሽግር ዘለና ኣብዚ እዋን እዚ፣ ወይ ደቂ ፈለስጢን ኣብቲ ዓድና ኣብ ኣስመራ ማእኸል ከምዚ እንተዝገብሩ፣ እስከ ባዕልና ንሕሰቦ፣ እስከ እቲ ግልብጥሽ እስከ ንሕሰቦ። እስኪ ንሕሰበሉ ኩሉ። ስለዚ ስኒ እንድዒ ያ ኣይፈትውናን እዮም ብሓፂሩ። ከማን ቢንያም ሓወይ ሰላም ኣባህላ ከማን ቀይሮም ኣለዉ። ኣስተብሂልካ ኣለኻ? ኣነ ብጀርመን እየ ዓብየ፣ ስለዚ ፅቡቅ ገይረ እየ ዝፈልጦም፣ እንታይ እዩ ዝትንክፎም፣ እንታይ እዩ ዝሕጉሶም። ጀርመን ከዓ ብንእሽተይ ነገር ኢኻ ትሕጉሶም፣ ብንእሽተይ ነገር ከዓ ንትጎድኦም። በቃ ከምዚ እዩ ናቶም ጠባይ ከዓ ክነግረኩም። እንድሕር ጀርመን ይሕግዘካ ኣሎ፣ ሓደ ግዜ መግቢ እንድሕር ቀሪብካሉ በቃ እስኻ ኣምላኽ ኢኻ ንዕኦም። በቃ ከምዚ እቲ ክብረት መግቢ ሰሪሕኻ ናይ ዓድኻ ድዩ ገለ ብጣዕሚ ዝዓበየ ህያብ እዩ እዚ። ንዓና ግን ደቂ ዓድና ኖርማል ኣብ ገዛኻ እንድሕር ዓዲምካዮ ኖርማል እዩ። ኣብ ኣባና መግቢ በሊዑ ገዛኻ ኖርማል እዩ ዝቆፅሮ። ኣብኦም ግን ዓብ ክቡር እዩ። ፐርከ እሳቶም ብቐሊሉ ገዝኦም ኣይእትውኻን እዮም፣ ብቐሊሉ መግቢ ኣይቅርቡኻን እዮም። ዓብ ክስታይ ኣለዎ ምሽዶ ዓብ ትርጉም ኣለዎ። እቲኦም ዝሕግዙኹም ብኸምኡ ኢኹም ትሕግዙም። ዓብ ህያብ ኣየድልየኩም፣ ገለ የድልየኩም። ሓንቲ ደርሆ ሰሪሕኩም ሳላጣ ጌርኩም ወትኤቨር በቃ ሕጉስ እዩ እቲ ጀርመን። ከምኣ ግን ከዓ ሓንቲ ሓሶት እንድሕር ረኺብካ፣ ንኣብነት እዚ ሓወዩ እንድሕር ክትብሎ ፀኒሕካ፣ ኖ ኖ ወዲ ሓወቦዩ እንድሕር ኢልካ በቃ ዓብ ሓሶት እያ እዚኣ ድሮ። በቃ ንዓና ሓወይ ሓወዩ ምሽዶ፣ እስኻ ግን ሓወይ ምሽ ኢልካ ሓውኻ ማለት እኳ በቦኻን በዴኻን እዩ። እንድሕር በቃ እዚ ንዓና ንእሽተይ ኩሉ ሓውኻ እዩ ንዓና፣ ወዲ ሓወቦኻ ድዩ፣ ወዲ ሓትነኻ ድዩ፣ ወዲ ሞኻ። ንዕኦም ግን በቃ ልክዖም ክፈልጡ ዝደልዩ። ኣብዚ ንእሽተይ ከዓ ትሕርቆም ጀርመናውያን። ስለዚ የሕዋተይ ኣብዚ ከማን ብዙሕ ኣሎ ዘይምርድዳእ። እቲ ሜንታሊቲ ናትናን ናቶምን ነንበይኒኡ፣ ክንጥንቀቕ ኣለና። ማለት ስኒ ንነብስና ኢልና ንዓና እኳ ዝጥዕመና እንድሕር እንታይ እሞ ይዓብስ እንድሕር እዚ ኩሉ ዕግርግር ኣብዚ ምፂና ንዓና ከ ኣብዚ ዘለና ዘይጠዓመና እንታይ እሞ ፈቲሕና በዚ እንዲ I don't know። ኣነ ብዚ ኢታት ክኣትው ኣይደሊን እንዴ፣ ግን ያ ከምዚኣ ትብላ ዘለካ በዚኣ ወርክሾፕ ጉዳይ ክንደዮም ኣሰንቢዶምኒ። ሽዑ ግን ሓሲበ ሓሲበ ዋ ኩላቶም ደው ኢለሎም በብሓደ ከይደዮም በብሓደ ቆፀራ ገይረ፣ ዋ ካብዚ ንላዕሊ ግዜ ናተይ ኣይባኽን እየ። ፅባሕ ንኮመን ክፈልጠለ እንድሕር እቲ ኣብ ወርክሾፕ ገይረያ ከማን ሰብ ዘይመፅእ ሴኩሪቲን ገለን ዓዲመ ናይ ገዛ ክስታይ ዝኽፈል ኣለኒ፣ ናይ ጠበቃ ዝኽፈል ኣለንስ መን እሞ ክፈልጠልካ እዚ ቢንያም ሓወይ? ኒማንድ ሓቀይ። ያ ስለዚ ኤኒወይ ቢንያም ሓወይ እንታይ ዲና ክንገብር ዘለና? እስኻ ከማን ኣሪ ኣስተብሂለልካ ኣለኹ እንዶኒ ደቂ ዓደይ ደቂ ዓደይ ትብል ኢኻ፣ ክትሕግዝ ትደሊ ኢኻ። ግን ያ ከምዚ ጌርካ ኣብ ላይፍ ምርድዳእ ፅቡቅ እንድዩ። እዚኣ ከማን ኣብቲ ዩቲብ ክሰቕላ እየ እዚኣ ቪድዮ። ንዝጠቐመቶ ትጠቕሞ፣ ንዘይደልያ ከዓ ይሓድጋ። ግን ኣገዳሲ እየ ዝብሎ እዚ ከማን ምናልባት ነቲ ሓደ ክልተ ከማን ኣተሓሳስብኡ እንድሕር ቀይርና ማለት እዩ። ኣተሓሳስባ ክብል ከለኹ ከዓኒ ከምዚ ይኹን ከምዚ ግበር ዘይኮነስ እንታይ እዩ ውፅኢቱ ካብቲ ናተይ ኣክት ሎሚ ዝሰርሓ ጉዳይ ስኒ እንታይ እያ ውፅኢታ ንፅብሒቱ ፅባሕ ንኮስኒ ንዓይ ድያ ተርባሓኒ፣ ንሕብረተሰበይ ድያ ተርባሓኒ፣ እዚኣ ዝገብራ ዘለኹ ንህይወተይ ከ ክሳብ ክንደይ የባላሽዋ ኣለኹ ኢልካ ኤጋልቫስ ክትሓስብ ኣለካ የሕዋተይ። በርከ እቲ ኣነ እንታይ ኮይኑ ይስምዓኒ ቢንያም ሓወይ፣ እቲ ፀገም እንታይ ድዩ? ብዙሓት ካብዚኦም ኣብዚ ሕጂ ሓደሽቲ ቀዳማይ ነገር ብንእሽጦም እዮም መፅኦም። ማንም ሰብ ዘማኽሮም ኣይረኸቡን። ተረዲእኻኒ? እቲ ልክዕ እቲ ጌጋ እዚ ማስ ሜድያ ንባዕሉ ክፉእ ፅልዋ ኣለዎ። ኣጆኻ ዝብሎም የለን። You know, it's very complicated እዩ። ሕጂ ምትሕቁቋፍ እዩ ዘዋፅኣና። ካብ እቲ ሽግር ዘለና ከይኣኸለናስ መሊስና ግን ሽግር ንወስኽ ኣለና። ኣንኳይ ምትሕቁቋፍ ስኒ ነንሕድሕድና ንባላዕ ኣለና። ከምኣ እያ እቲኣ ግዜ ዘላ። ትርእይዎ ኣለኹም ናይ ዓለም ኣካይዳ ኣብ ክንደይ ዓዲ ዕግርግር ኣሎ። ፅልዋ ከ ኣለዎ፣ ኩሉ ፅልዋ ኣለዎ። ናብ ኣብዚ ዘለናዮ ይፅልወና እዩ። ዝገደደ እቲኦም ሰባት ኣብኡ ዘለዉ መሳኪን። ናይ ኢኮኖሚክስ ናይ ዓድና ይፀልወና እዩ ኩነታት ኩሉ ማለት ስኒ ቀሊል ኣይኮነን ዘለናዮ ግዜ። ስለዚ ክነቃልሎ ክንፍትን ኣለና እምበር መሊስና ሽግር ክንውስኸሉ። እዚ ንኣብነት ዝበሎ ቢንያም ስኒ ጥምቀት ተባሂሉስ እቲኦም ሰባት እቲ ሰብኣይ ከካርዮም ዝደለየ ገዛስ ንዕኡ ክቐትልዎ ምድላዮም ስኒ ዋ ግልብጥሽ እዩ እዚ። እንድዒ እንታይ ዝበሃል ዘበን ግርምቢጥ ድዩ ዝበሃል እዚ ቢንያም? ኣበይና በፂሕና ዘለና? እቲ ሰብ ኣብ ክንዲ ዘካርየካስ ብገንዘቡ ይህረም ኣሎ ማለት እኳ እዩ። ንዕኡ ክትሃርምዎ፣ ብገንዘቡ ክትሃርምዎ። እንተ ድማ ሓደ ክትፈልጡ ዘለኩም ብሓይሊ ጉዳይ ኣይኮነን። ሕጂ ገሊኦም ኣለዉ ኣለኹም ኣብቲ ኮመንት መወዳእታ ዝፀሓፈለይ ሓደ ለሚንኒ ብውሽጢ ዝሓግዝኒ ገለ እንታይ ኣርእስቲ ከማን ኣይነገረኒ፣ ደውልለይ እዚኣ ዋትሳፕ ኢልኒ። ኣይደወልኩሉ ኣይመለስኩሉ። ድሕሪኡ ከዓ ክንደይ ፀርፊ ሓዲግለይ። ሕጂ እዚ እንታይ ማለት እዩ? ብሓይሊ እወ ኣዛርብኖ ዓለም ከም ዓለመይ። እወ ከዛርበካ እዩ ሓወይ ማዕረ። ሓንሳብ እዚ ላይፍ እንድሕር ዝኾነ ኣርእስቲ ኣገዳሲ ዝብሎ ዝረኸብኩ ኣነ ከዓኒ ዝያዳ ቦታ እየ ዝህቦ። ፐርከ እዚ ጉዳይ እዚ ስለምንታይ ነዊሕ ዝዛረብ ዘለኹ ናይዚኣ ጉዳይ ጥራይ በርከ ንኩላትና እያ ክስታይ ተውድቐና ዘላ እዚ ጉዳያት ናይ ዕግርግር ምህላው፣ እቲ ኣተሓሳስባ ከዓ ክንቅይሮ ኣለና። ኣብ ክንዲ ዝሓገዝካዮ ግን ንፅብሒቱ ክሲ እንድሕር ይመፃካ ከሎ ብጣዕሚ እዩ ዘሰንብድ። ልክዕ ከማኻ ቢንያም፣ ኣነ ከማን ቅድሚ ክንደይ ዓመታት ኣብ ካልእ ግዜ ምናልባት ክነግረኩም እየ፣ ንሰብ ክሕግዝ ኢለ ኣብ ዘይ ጉዳይ ኣብ ዘይ ክስታይ ክንደይ ዝኣተኽዎ ኣሎ። ግን እዚ ከዓ እንታይ እዩ ክንጥንቀቕ ኣለና። ኣነ ንስኻን ወይ ካልኦት ኤርትራውያን ከማን እቲ ሓገዝ ንባዕሉ ሓደጋ እዩ ኮይኑ ዘሎ፣ ሓደገኛ እዩ ኣብዚ እዋን እዚ። ስለዚ ኣብ ገሊኡ ክስታይ ብሕልፊ ከምዚ ናይ መንግስቲ ገለ ጉዳያት እንድሕር ኮይኑ ካልእ መዓልቲ ክነግረኩም እዩ። ደስ ይብለኒ መታን ትምህርቲ ንኩላትና ክኸውን። ግን ኣብዘይ ጉዳይ ዓመት ሙሉእ ምስ ወተሃደርን ምስ መንግስትን ምስ ፖሊስን ኩሉ ወረቃቅቲ ክሳብ ሕጂ ኣሎ። ንዘይፈልጦ ሰብ ብሽም ኤርትራዊ ጥራይ ከማን እያ ብሰበሰብ ዝተላለኽዎ ብጣዕሚ እዩ ዘሰንብደካ። ግን ዓመት ሙሉእ ግን ድቃስ ከልኣኒ። ኣብ መወዳእታ ከዓ ወላ ሓደ ኒክስ ያ። ግን እቲ ሰብ ብፅቡቅ ወፂኡ ካብቲ ጉዳይ። ሳላ ኣምላኽ ድዩ ሳላይ ድዩ ሳላ እንታይ እዩ ግን መቸም ኣነ ግን ኣብዘይ ጉዳይ ኣትየ ልክዕ ከምዚ ናትካ። እዚ ግን ከይነውሓና ያ ፉል ስቶፕ እንዳገበርክ እስኻ ክትዛረብ እሞኒ ከም ዓለመይ ስለ ትርብሽኑ እኳ ቀልጢፈ ዝዛረብ። ስለምንታይ በቲ ኣነባ ክንደይ ትፅሕፉ ኣለኹም። ኣነ ሽዑ ሕጂ ኣብ ክንዲ ርግእ ኢለ ናተይ ሓሳብ ዝገልፅ እንድሕር ቀልጢፈ ተዛሪበ የሕፅሮ ይመስለኒ። እሱ እዩ እቲ ፀገም ናተይ። ሕጂ ብኸምኡ እዚ ላይፍ ምሳይ ኣይሰርሕን እዩ። በቲ ስክፍታ ኣለኒ ከፀብየኩም፣ በቲ ከዓ 1100 ይሪኦ ኣለኹ ከዓ ኩሉ እንዳተዛረብኩ የንብብ እየ ኣነ። It's multitasking። ብክልቲኡ ወገን ሓንጎለ እየ ዝሰርሕ ኣብ ሓደ ላይፍ you know and so ቅድሚ ምውራደይ ቻው ቅድሚ ምባልኩም ኣሕዋት ኣብዚኣ ዘለኹም bitte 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 ዝኾነ ነገር ኣብዚ ዓዲ ክንነብር እንድሕር ኮይና እታ ሕጊ ናይቲ ሃገር ኣኽቢርና ንኸይድ። ሕጊ ናይቲ ሃገር ኣኽቢርና እንድሕር ከድና ዋላ ሓንቲ ዘጋጥመና ሽግር የለን። እቶም ጀርመን ከዓ እሳ እዮም ዝደልዩ። እሳ እዮም ዝደልዩ። ኣብዚ ዓዲ መፂኻ ጠባይ ጌርካ ትኸይድ እንድሕር ኮንካ ዝፀልኣካ የለን። ሕጂ መሳርሕቲ ገርመኩም ኩሎም ሕጂ እንታይ ይብሉኒ ፅልኢ ሕጂ ወደቂ ወፃኢ እንዳበዝሐ እንዲ ዝኸይድ ዘሎ። ሕጂ ንሕና እንድሕር ክንመርፅ ኮይና AfD ኢና ክንመርፅ ይብሉኒ። ግን ፅልኢ ደቂ ወፃኢ ፀሊእና ዘይኮንና ክንደይ ደቂ ወፃኢ ኣብዚ መፂኦም ብሰነ ስርዓት ትምህርቶም ድዮም ስርሖም ገይሮም ሒዞም ዝኸዱ ሽግር ዝበሃል ምስኦም የብልናን። እቲ ኣብዚ መፂኡ ግን ኣይሰርሕ ኣይመሃር ካብ ገንዘብና እንዳነበረ እሞ ኣብዚ ዓድና መፂኡ ከዓ ዕግርግር ዝገብረልና ደቂ ኣንስትዮና ዝዕምፅ፣ ደቂ ኣንስትዮና ዝተናኽፍ፣ ካብቲ ሕጊ ናይዛ ዓዲ ወፃኢ ዝኾነ ነገራት ዝገብር፣ ድራግ ዝሸይጥ እዚ ኣይንድግፎን ኢና። ከም ዝኣመሰለ ሰብ ክውዕልን ክሓድርን ከማን የብሉን። ስለዚ በዚ ምክንያት እዚ ንሕና ክሳይና ክንመርፅ AfD ቶም የማናውያን ማለት እዩ፣ ፅልኢ ደቂ ወፃኢ ዘለዎም። ሕጂ ስለዚ እቲ ኖርማል ጀርመን ከማን እንዳፀላእና ስለ ዝኸይድ ዘሎ ዕድል ኣይንሃቦም። ኣብ ዝኾነ ነገር በታ ቅንዕቲ መንገዲ ንኸይድ፣ በቋራጭ ገለ መለ ክንረኽቦ ኣይንፈትን። እታ ሕጊ ኣኽቢርና ንኸይድ። በታ ሕጊ እንድሕር ኣኽቢርና ሓንቲ ሽግር ኣይክመፀናን እዩ። እዚኣ ክብላ ዝደሊ ማለት እዩ። እሞ ብሩኽ መዓልቲ። ብሩኽ መዓልቲ ቢንያም። ሰማዕከ እኮይ። ቻው ቻው። Thank you, thank you። የቐኒለይ። ብሩኽ መዓልቲ። እዚ ኣብ ታሕቲ ሓደ ዝፅሕፍ ኣሎ፣ ይቕሬታ፣ እዚኣ ክምልሰሉ ጥራይ። ብርከ እዚ ንዛረቦ ዘለና ከማን ብጌጋ ከይርድኦ፣ ቢንያም ፅቡቅ እዩ ተዛሪቡ። ኣነ ከማን ብቕንዕና ብሕልና እየ ዝዛረበኩም ዘለኹ። ክኸሰኩም ኣይደለኹን፣ ግን ኣብ ታሕቲ እንታይ ይብሉ ኣለዉ? ንኩሉ ከምዚ ዝብለኩም ኩሉ እየ ዝከታተሎ። ንኩሉ ኤርትራዊ ወኪልኩም ዶ ትዛረቡ ኣለኹም? ኩላትና ዲና ከምኡ ገለ ኣብ ታሕቲ ይበሃል ኣሎ። ኣነ ግን እንታይ ክብለኩም ዝደሊ ኣሕዋተይ፣ ኣነ ንሕና ብጠቕላላ ብክፉእ ስለ ንለዓል ዘለና ኢና ንዛረብ እምበር ክንደይ ንፉዓት ኣለዉ፣ ስርሖምን ገዝኦምን ስድራ ቤቶምን ዝኣልዩ መንእሰያት ንኣሽቱ ትሕቲ 30 ትሕቲ 25 ዕድሚኦም ሙሉእ ስድራ ቤት ኣብ ዓድን ኣብ ገለን ኣብ ኢትዮጵያን ኣብ ኡጋንዳን ዘሎ ዘካይዱ ከም ዘለዉ ከዓ ብብዝሒ ንፈልጥ ኢና። ንዕኦም ኣይኮናን ግን ናቶም እቲ መንግስቲ ናቶም ኖርማል እዩ ዝቆፅሮ። ኣይቁፀሩን እዮም እዚኦም፣ ኣብቲ ናትና ሽምና ኣይቁፀሩን እዮም ብዙሕ። ብርከ ኖርማል እዩ፣ ሰሪሕካ ወፊርካ ኣቲኻ ክትበልዕ ክትሰቲ ወይ ክተፅንዕ ወይ ትምህርቲ ክትገብር፣ እዚ እቲ ኖርማል እዩ። ካብ ኖርማል ጉዳይ እንድሕር ወፂኻ ከምዚ እቲ ማስ ሜድያ ከዓ መሊሱ የግፍሖ እንድዩ እቲ ጉዳያት የዕብዮ እንድዩ። እዚኣ ቲክቶክ ርኢኹማ ኢኹም፣ ኩላ ናይ ኤርትራውያን እያ መሊኣ ነይራ ኣብዚ ሓደ፣ ሕጂ ከዓ ፈለስጢን መፅያ ኣላ። ሕጂ እንታይ ክብለኩም ደልየ፣ እቲ ሓንጎልና ንባዕሉ ኣብ ሕውነት ድዩ ኣብ ፍቕሪ ድዩ ኣብ ገለ እንድሕር ኣስተብሂልኩም፣ ኩሉ ግዜ ጥዑይ እንዳሰራሕካ ስኻ 10 ዓመት ጥዑይ ስራሕ ምስ ሓደ ዓርክኻ ድዩ መሓዛኻ whatever፣ ሓደ መዓልቲ ተጋጊኻ ግን ሸውዓተ ግዜ ኣብ ሓንጎልካ፣ እዚ መፅናዕቲ ኣለዎ፣ ሸውዓተ ግዜ ዕፅፊ እዩ ኣብ ሓንጎልካ ዝሰርሕ እቲ ሓደ መዓልቲ ክፉእ ትገብሮ። ኩሉ ግዜ ነቲ ሰብ ትሕግዞ ነርካ ንበሎ ምሽ፣ ሓደ መዓልቲ ግን ኦይ ሎምስ ኣይጥዕመንን እዩ፣ በጃ ክሕደግኒ ክሰምዓኪ ይኽእል እየ ናይ እዚ ኣፍቃሪኺ ከዓ መሊሰ እንድሕር ኢልካ ንሓንቲ ጓል ንኣብነት፣ ቀፃሊ ግን ዓመታት ሙሉእ ኣፅሚማትካ፣ ከምዚ ግበሪ ኣጆኺ ፍጠሪ ንኣብነት እየ ዝብለኩም ዘለኹ። ሓደ ምሸት ግን ደኺምካ ንባዕልኻ ገለ ሽግር ዘይ ልዕሊ ዓቕምኻ ዝኾነ ዘጓነፈካ ሎምስ ኣይሰምዓክን እየ እንድሕር ኢልካ በቃ ብኣ እያ ትፀልኣካ እቲኣ ጓል ወይ እቲ ሰብ። በቲ ሓደ መዓልቲ ዝተጋግኻያ ወይ ብኻልእ ጌጋ ዝኾነ ጌጋ እንድሕር ሸተት ኢልካ ወይ ኣፍካ መሊእኻ ሓደ መዓልቲ ንሰብ እንድሕር ተዛሪብካ እዚ ኩሉ 10 ዓመት ከዓ ፅቡቕ ነርካ፣ እቲ ብናቱ ተኣዛዝ ኬድካ ብናቱ ክብረት ገለመለ፣ ሓደ መዓልቲ ዝተጋግኻያ ግን ሸውዓተ ግዜ ዝያዳ እያ ኣብ ሓንጎልካ ሴፍ ትግበር። ቀፃሊ ከማን ብኣኣ ጥራይ እቲ ሰብ ዝዝክረካ። እዚ ከዓ ልክዕ ከምኡ እዩ። ኤርትራውያን እዚ ኩሉ ዓመታት ልዕሊ 30 ዓመት 40 ዓመት ብፅቡቕ ሽም ነርና ምሽ፣ ኣብ ውሽጢ ኣዋርሕ ኣብ ውሽጢ ሴኮንድ ኣብ ውሽጢ ሰሙናት ከመይ ተቐይሩ እቲ ሽምና? ቅድሚኡ ወይ ኣይፈልጡናን እዮም ነይሮም ኤርትራውያ ወይ መን ኤርትራውያን ወይ ናትና ሂስትሪ ኣይፈልጥዎን እዮም፣ ወይ ድማ ብፅቡቕ ጥራይ እዮም ዝፈልጡና ነይሮም። እዚአን ክልተ እየን ነይረን። ወይ ድማ ውሑዳት ከዓኒ ክፉእ ተመክሮ ምስ ኤርትራውያን ዝነበሮም። እዚ ኖርማል እዩ፣ እዚ ኖርማል እዩ። መብዛሕቶም ግን ፖዚቲቭ እዩ ነይሩ ናትና ሽም። ኣብ ኩሉ ስታቲስቲክስ ተሓኒና ነርና ማለት ኣብ ኩሉ ገበነኛ ኣሎ፣ ኣብ ኩሉ ከዓ ንፉዕ ሰብ ኣሎ ኣብ ዝኾነ ሕብረተሰብ። እሱ ይኮነን ግን ዘዛርበና ዘሎ፣ እሳቶም ባዕሎም የዕብይዎ እዮም ዘለዉ እቲ ጉዳይ ንናቶም ፕሮፓጋንዳ ንናቶም ፖለቲክስ። ስለዚ ቢንያም ከምኡ ክዛረብ ከሎ ኩላትኩም ከምኡ ማለት ኢኹም ወይ ኣነ ከምኡ ክዛረብ ከለኹ ኣይኮነን። ክብላዕሉ ሓንሳብ ኣቋር ከሊፈክ ዳ እምበር ነቲ ኖ ኖ። ከምኡ ዝፀሓፈ ሓቢቢ እንታይ ድመስለካ ኣብ ጀርመን ሕማቅ ጠባይ ዘለዎም ኣብ ጀርመን ብንእሽተይ ሽምካ ላዕሊ ትኸይድ ወዲ ወፃኢ እንድሕር ኮንካ ማለት እዩ። ብንእሽተይ ከዓ ኣብ ዜሮ እዚ እቲ ሕማቅ ኣብ ናይ ጀርመን ክሳይ ዘሎ። ሕጂ ሓደ ኤርትራዊ ሕማቅ እንድሕር ገይሩ በቃ። ሕጂ እታ ካምፓኒ 3000 ሰራሕተኛ ዘሎ ሓደ እንተ ኣብታ ክሳይ ገይሩ ካልእ ግዜ ኤርትራዊ የእትውን እዮም። ክገርመካ እቲ ሕማቅ ሕጂ እዚ ኩሉ ኤርትራዊ ከምኡ ማለት ኣይኮነን። ሕጂ ኣነ ከምዚ ክዛረብ ከለኹ ኩልኹም ከምኡ ኮንኩም ኢለ ኣይኮንኩን። እንታይ ደኣ ንከምኡ ንካይንኸውን ምክንያቱ ጠባይ ናይ ጀርመን ከምዚ ስለ ዝኾነ። ሕጂ ሓንቲ ሃለ ቅድሚ እዚኣ ምርካበይ ረኺበ ነይረ። ሕራይ ንዕለት ክንደይ እዩ ገለ መለ ኢላትኒ። ኦኬ ክዘራረብ እሞ ክነግረኪ ኢላ። ሕጂ ብካልኣይ ግዜ ካበይ ዓዲኹም እባ መፂኻ ኢላትኒ። ኤርትራውያን። ኦ ስቱት ሚር ላይት ኢላትኒ። ሓንቲ መዓልቲ ንኤርትራውያን ኣብዚ ሂብናዮም ነርና ብፅሬትን ብክሳይን ኣፅርዮም ኣይገደፍዎን። ድሕር ሕጂ ንኤርትራውያን ኣይነካሪና፣ ይቕሬታ ኣይተሓዘለይ ኢላትኒ። ረሲስት ኣይኮንኩን፣ ኩሎም ዓለት ኢና ነካሪ ግን ኣይነካሪን። ሕጂ ሕሰቦምኒ ሓደ ከምኡ ስለ ዝገበረ ድሕሪ ሕጂ ንኤርትራዊ ኣይነካርዩን ኢላ። ሕጂ እዚ ሕጂ ዘጋጠመ እውን እቲ ሰብኣይ እውን ከምኡ ኢሉኒ፣ ድሕሪ ሕጂ ንኤርትራውያን ኣይካርዮምን ኢሉኒ። ሕጂ ጀርመናውያን ከምኡ እዩ ጠባዮም። እስኻ ፅቡቅ እንድሕር ኬድካ ነቲ ካልእ ግዜ ፅቡቅ ክሳይ ትገድፈሉ ኣለካ። ሓንሳብ ዘይጠቅም ጌጋ ጌርካ ከዓ ብኣዮም ዝፈርዱካ። ሕጂ ስለዚ ኩሉ ኤርትራዊ ከምኡ ማለት ኣይኮነን። ኣነ ሕጂ እዚ ዝፈልጦም ከመይ ደኣ መሰሉ መንእሰያት ኣለዉ፣ ስርሖምን ትምህርቶምን ኣውስቢልዱን ገይሮም ዝኸዱ። ሓደ ፈልጦ ከማን ስቱዲረን ገይሩ ሕጂ ወዲኡ ምሻ ኣለካ ላዕሊ ብንኣሽቶም መፅኦም ክንደይ ብሰሃራን ባሕርን መፅኦም ፅቡቅ መንገዲ ዝኸዱ ሽሕን ሚእትን ግን በቲ ሓደ ክልተ ሕማቅ ዝገበረ ከዓኒ ሕማቅ ትፅዋዕ ማለት እዩ። ሕጂ ስለዚ ብጌጋ ይትረዳእዮ ኣብዚ ጥራሕ መምፅኢ እታ ምክንያት ከምኡ ንካይንገብር ኣነ ጥራሕ ዘይኮነስ ኣብ ዝኾነ ቦታስ ንካረ ስለ ዝኾንናስ የድልየና ከዓ ስለ ዝኾነስ ብስነ ስርዓት በታ ዝሃቡና ሕጊ ኣኽቢርና ንክንከይድ ማለት እዩ እምበር ኩሉ ናይ ኤርትራውያን ሕማቃት ኮይንና ወይ ከዓ ሕማቅ ንገብር ኣይኮነን። ጀርመን ግን ሶሪ እሳ ኣካይዶም ሓንታ ሓደ ሰብ ሕማቅ እንድሕር ገይሩ ብኣ ሕማቅ ኣረኣያ ኣለዎም ኣባኻ ማለት እዩ። ሓደ ፅቡቅ እንድሕር ገይሩ ከዓ ፅቡቅ ክስታይ ገዲፍካ ኣለካ ማለት እዩ። ሕጂ ሲ ኣሰራርሓ ናቶም ከምኡ እዩ። ሓንጎሎም ክንቅይሮ ኣይንኽእልን ኢና። እንታይ ደኣ በታ ሕጊ ናቶም ኣኽቢርና ክንከይድ ኣለና ማለት እዩ። እዚኣ ወድሓንኩም። ቻው ሓቢብቲ ክወርድ እየ ሕጂ። ሰዓት ሒዛትኒ ኣላ ከዓ ጎረረት። ቻው ቻው። Thank you። ኣገዳሲ መልእኽቲ ሰዲድካልና። ሕጂ እዚኣ ንዕፀዋ። ከም ዓለመይ ክሰምዓካ ይቕሬታ ነዊሕ ተፀቢኻ፣ ግን ኣገዳሲ መልእኽቲ እዩ። ፐርከ እሱ እዩ ወሳኒ። ከመይ እዩ ሽምና እንታይ እዩ? ፐርከ ኣብዚ ፊውቸር እንድሕር ኣለና፣ መፃኢ እንድሕር ደሊና ናብዚ ዓዲ ባዕልና ሕጂ ክስታይ ክገብረልና ክንዕርዮ። እንታይ እንድያ ከመይ ሓዲርኩሞ ንቕድም? ሰላም፣ ኩሉ ሰላም ሓወይ ማዕረ። እወ፣ እንታይ ክብል ደልየ መሲልካ፣ ኣነሲ ዝኾነ ክትዛረብ ድሕር ኮንካ፣ ንኣብነት ንእሽተይ ድኳን ክተውፅእ ድኾንካ፣ ኣብቲ ከባቢ እንታይ ዓይነት ይህልኹ እቶም ህዝቢ ኢኻ ከተፅንዖም ዘለካ፣ ተረዲእኽኒ? እንታይ ይህልኹ እቲ ድኳን እንታይ ትኸፍት እዩ ዘሎ ትሕቶ። ሕጂ ዝሓውና ሕጂ ክዛረብ ብዙሕ ክዛረብ ፀኒሑ፣ እንታይ እዩ ልክስከ ነቲ ዋና ገዛ ደካረየናስ የቕረታት ክንብሎ ኢና፣ ግሸን ክሒዝሃን ኮሪዕና ኢና። ኣነ ሕጉስ ኣይኮንኩን ኣሕዋተይ፣ ዋላ ብዝኾን ደም ክፋሰሱ ድዩ ዋላ ተኻልእ ንዓይ ደስ ኣይብለንን፣ ተረዲኽኒ? ግን እታ ዝበለፀት ግን ንጣዕራ ምሕታት ዘይኮነ ነታ ኤርትራዊ ሓውካ ምሕታት እያ። ንሱ ዕርቂ ምግባር ተዋፃእካ እምበር እንታይ ብዛዕባ ናይ ጸዓዱ ኣካይድኦም ዶ እንታይ ክገብረለይ እሞ? ንፈልጦም ንሕና እቱ ምስ በልና ንፈልጦም ጻዕዳ እንዳሰሓቀ ጉዳይካ ከም ዘጽንዕ እንታይ ከም ዝገብር ንፈልጦም ኢና። ንሕና ከዓ ንፈልጦም፣ ብፍላይ እዞም ሕጂ ዝመፀና ዝክር ኣለኹ። እዛ ክፀወት ኣብዚ ስለ ተወለድኩም እንዳዓበኹም ስለ ከማኹም ክንከውን ከመይ ጌርና ከምኡ ክንከውን? ነናትና እዚ ኣተሓሳስባ ናትና ፊቸር እዩ ዘለና፣ ተረዲእኽኒ? ሓደ ኣይኮናን። ግን ጻዕዳ ንባዕልና ሰሓቅ እንታይ ይገብር ንፈልጦ ኢና ንሕና፣ ተረዲእኽኒ? ግን እታ ዝበለፀት ሓቂ ምዝራብ ፅብቕቲ እያ ኢልኩማ። እዋ ፅብቕቲ እንዲ ሓቂ ምዝራብ ዳ እሞ እቲ ሓቂ ክንዛረባ ተኮይና ነንሕድያና ኢና ሓቂ ክንዛረብ። እንታይ ብዛዕባ ጻዕዳ ሓቂ ክዛረብ እንታይ ክዛረበሉ? ንሱ ከስርሓ እንተኮይኑ ሪስፔክት ገይረ ምስኡ ሰርሕ። ደየ ስርሓ እንድሕር ኮይኑ ደስ ዘይብለኒ እንተኮይኑ ከዓ ተንኪዩ የቐንየለ ኢለ ገዲፈ ይኸይድ። ናቱ ባርያ መዓስ ኮይኑ? ሕጂ ብሓፈሽኡ ሲ እዚ ሓውና ክዛረቦ ዝፀንሐ ነቶም ኣሕዋትካ ከምኡ ኢልካ ተዛረቦም። እዞም ንኣሽቱ ካብ ብለኩ ኣለኹ፣ እመንኒ፣ ንሳቶም እዮም ዋላ ብሱዳን ምፅ ዋላ ኣብ ስደት ምፅ ሓንቲ ቁልፊ ክልተ ቁልፊ ተለዋዊጦም ክዳኖም ኣሕዋቶም ሓቂፎም ዝመፁ ንሳቶም እዮም። ሕጂ ብዚ ዝመፅእ ድኸይድ ዘሎ ጉዳይ ከዓ ደስ ዘይብል ጉዳይ ኣሎ ዶ? ንዐርዮ ንሕና ጥራይ። ዝኾነ ጓና ከዐርየልኩም ኢልኩም ትፅበዩ ድሕር ተሎ መን ሓደ ናኹም ቦላይስ ገንዘብ ተኸፊሉ ኣብኡ ትመፅእ ገንዘባት ተእቱ፣ ንስኹም ነንሕድኩም ትፋሰሱ፣ ንሕና ነንሕድና ንቃተል። ስለዚ እቲ ሓቂ ክንዛረባ ተኮይንና ግን እዚ መንእሰይ ክትርድኦ ክትኽእል ኣለካ። ንሓቶ ብዙሕ ሕቶ ኣሎ። ንዓኹም ኣይኮናን ንሓተኩም፣ እንታይ ክትገብሩ ናስኩም ተሰዲድኩም ዝመፅኹም? ኣብ ሰማንያታት ዝመፁ እኮ ሕጂ ከም ድላዮም ኣብ ሃገርና ፊዕ ይብሉ ኣለዉ። ንሕና ዳተይ ኣሕዋትና ደቂ ሓውና ደቂ ሓፍትና እኮ ኣብቲ ሃገር ክርተት ይብሉ ኣለዉ። ግደፍ እዚ ተኻሊ ማለት ክንሕሱ ደይ ተኽኢልና ንሕና ንሓቶ ሕቶታት ብዙሕ ነገር ኣሎ። ናይ ብሓቂ በኩ ኣለኹ። ብዙሕ ምስ ተዛረብና ግን ኣብቲ ዝምልከተና ከይድና ንሓቶ ብጭብጢ ከዓ ንዛረብ። ተረዲእኽኒ? እዚ ኩለይ መንእሰይ ኣብ ጀርመን ድሕር ተሊኹ ጀርመን ዘሎ መንእሰይ ትፈልጡ ኢኻ። ኣለውና ኣሕዋትና እኮ ናይ ዓመት ናይ 2 ዓመት ወረቐት ሒዞም ካብዚ ከም ዝምፅኡ ብሎም እቲ ኤምባሲ ከይዶም ሓትዎ ከይዶ ከም ዝግበሩ ብሎም እዚ ከርተት እዚ መን እዩ ዝፈድዮ? እንታይ ማለት እዩ እዚ? ስለዚ ላግፂ ኣይኮነን። እቲ ሓቂ ክንዛረብ እንተኮይና ሓቀኛ ድሕር ኮይኑ ቢንያም ብዛዕባ ኣሕዋቱ ወኪሉ ብዛዕባ እቲ ኤምባስን ዓዱን ዘሎ ብዛዕባ ኣሕዋቱ ጥራይ ክመርሕ ዘሎ። ጸዓዱ ግደፍ እዮም። ነንሕዴኻ ደቂ ሓወቦ ፋሚሊ ኮንካ ነንሕዴኻ ተኸባቢርካ ጓና ጻወት ኣሎ። ኣብ ዓዲ የድክሎ ኣሎ። ተረዲእኽኒ? ሕጂ ከዓ እዚ መጻወቲ ክንከውን ምዃንና ተተረዲእና ኩላህና ኢና ናብ ሓደ ክንመጽእ ዘለና። እቲ ሓቂ ንዛረብ ከይፈርሃና። እንታይ ከይንኸውን? ሓደ መዓልቲ ሰብ፣ ሓደ መዓልቲ ውላድ፣ ሓደ መዓልቲ ሞት። That's it። ተረዲእኽኒ? ሕጂስ ከምዚ ክኸውን ኣሎ እምበር፣ እዚ ኢልካ ከምዚ ከይትገብሩ ብሕጊ ከይዱ፣ ኣነ ብሕጊ ተኸይደ ንዓይ ክጥዕመኒ። ሰብ ተቐቲሉ ኣሕዋተይ ይቕተሉ። ተረዲእኽኒ? ኣሕዋተይ እዮም ዝቕተሉ። ንኣሕዋተይ ኢለ ግን ኣነ ሸለል ተኢለ ዝኾነ ሰብ ትረፈኒ ድሕር ኢለ ኣሕዋተይ ሰላም ነብሩ። በዚ ከም ዝረኣይዎ እምበር፣ ንሳክት ኢልካ ነዚ ንእሽተይ ወለዶ ጥራይ ክፋእ ምሃብ፣ ኖ፣ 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 ኣይቅበሎን እየ ኣነ። ጸገም ኣለና ዶ? ጸገም ክህልወና ይኽእል እዩ፣ ግን መን ዕርዮ ንሕና? ተረዲእኽኒ? ከይተደፋፈርና ጥራይ ደይኮነስ እቲ ሓቂ ኸኣ ንዛረብ። ነንሕድና ብኩሎ ግዜ ንጓና። እንታይ ኣምሲለ ንጻዕዳ ሓቂ ንዛረቦ፣ እንታይ ክገብረኒ? ዝምልከተኒ ንዛረቦ፣ ዘይምልከተኒ ኸኣ ኣይሕዞ። እንታይ ክስቅጠኒ ጻዕዳ ስራሕ ኣእትወኒ እዩ፣ ባርያ ናቱ እንደ፣ እንታይ ደይ ባርነት እየ ዘለኹ፣ እንታይ ደለኒ? መኪና ሓጸብ ተይሉ መኪና ክሓጽብ፣ ሞያ ተይሉ፣ በታ ሞያ ክሰርሕ፣ እንታይ ኣለ እንዳኸለ። ስለዚ እስኪ ከም ዝውሰድዎ፣ እዚ ተኽኢልካ ሸፋፊንካ ድኸውን ከ የለን። ድሓን ሓደ መዓልቲ ወፂና ሻዕሻዕ ክነብለኒ ናቱ ደሎ ሓቂ፣ ሓቂ ኸኣ ክንዛረብ ኢና። እዚ ንእሽተይ ወለዶ ኸኣ ናቱ ዕድልን ባይታን ከኣ ግድን ክወሃብ ኣለዎ። ስቕ ኢልና ኢና ንኸይድ ነርና 30 ዓመት፣ 40 ዓመት እሞ ስቕ ኢልኩም ኪዱ፣ ከይትዛረቡ። ከምዚ የድልየኩም ግን ከይትብሉና፣ ክንዛረብ ኢና ድላይና። ዓዲ ናጽነት፣ ናጽነት እንድዩ። ዋላ ጓል ንጓል ክትምርዖ እንዳተፈቐዶም ንሕና ሓቂ ክንዛረብ ክትኸልኡና፣ እዚ ጌጋ እዩ። ዓገብ፣ ዓገብ። Thank you ግን ይኣኽለኒ በቃ ላስ። ነቲ ወዲ ምስ ተዛረብኩ ነረ ወሪዱ። ጽናሕ ኢለ ኮመንት እውን ጽሒፈሉ ነረ የጸንሐን። Thank you። ኖ፣ ኖ፣ ደሓን፣ ከም ዓለመይ ሓወይ። ጽቡቕ እንዲኻ ትዛረብ ዘለኻ። ኩሉ ዝበልካዮ ምሳኻ ኣለኹ ኣነ፣ by the way። ነንሕድና ክንረዳዳእ ኣለና። እቲ ናትና ጸገም ከኣ ባዕልና ኢና ክንፈትሖ እምበር፣ ጀርመን ኣይኮነ፣ ፈረንሳ ኣይኮነ፣ ኣሜሪካ ኣይኮነን ዝፈትሖ። ስለዚ እዚ ኩሉ ትብሎ ድማ ርድኢት ኣለኒ ንዓይ ከማን። እዚ መንእሰይስ ብዘይ ምኽንያት ኣይኮነን እዚ ዘዕገርግር ዝፈጥር ዘሎ፣ ወይ እዚ ኣብዚ ምብጻሕና ስኒ ካብ ሎሚ ንጽባሕ ከኣ ኣይነበረን። እዚኢታት ኣነ ከምዚ፣ ከም ሰብ መጠን ናይ ፖለቲካ ገለ እዚ ከይፈለጥኩ ከማን ስኒ ምኽንያት ኣለዎ። ማለት ሓደ ወዲ ሰብ ክሳብ ክንድዚ ሪስክ ክኣቱ ከሎስ ክሳብ ክንደይ ኣብ ውሽጡ እንታይ ኣኪቡ ኣሎ ዘይተሓጎሰሉ ወይ ርድኢት ዘይብሉ ይብል እየ ኣነ ባዕለይ ኣብዚ፣ ንዓኻ ንዕሞ ክገድፈካ ሓፂር ክነግረክስ ምኽንያት ኣለና እየ ክነግረካ። ኣሕዋትና ዋላ ብዝጎነ መፅዮ ወይ ሰበይትኻ ድዩ ወይ ወዲ ሓውኻ ድዩ ወይ ወድኻ ድዩ መፅዩ ኣብ ገለ ሃገር ኣምፂኻዮ 200 ክፈል ኢሎም ኮለል ደብሉ ወሳቶም እዮም። ንሕና ዝሰደድናዮ ገንዘብ 200 ከፊሎም በዓል ኡጋንዳ በዓል ገለ ብዙሕ ኮለል ዘጋጥሞም ዘሎ። ግደፍ ኣብዚ ኤሮጳ መፂና ዋላ ሓንቲ ሓገዝ የብልና። ንሕና በቲ መንግስቲ ሓገዝ የብልናን። ኣብ ዝመፅእ ዘሎ ኩሉ ምሻለካ ኣብ ጎንካ ክኸውን ዝግብኦ መንእሰይ ተሒዝካ ዋላ ሓና ይፈልከት ክብል ኣብ ሓወብኻ ንፉዕ ድሕር ኮይኑ ንኩላኻ ነቶም ቆልዑት ባዕሉ ጠርኒፉ ዝኽእሉ ዝጥርንፈና ኣይረኸብናን። ዘይጥርንፉና ድሕር ኮይኖም ከዓ ንሕና እቲ ሓቂ ሓቂ ክንዛረቡ ከዓ ግድነትና ኢና ንብልና ክንዛረቦ ኢና ከይተርፍኒ። እንታይ መሲልካ ሓቂ ተዛሪብና ጥራይ ኢና ክንፈትሖ ዝግባእ ኢና እምበር እንዳሓሰኻ እንዳዓበጥካ ተኸድካዮ መንእሰይ ሓደ መዓልቲ ክትኮሰካ ምዃኑ ፍሉጥ እዩ። ተተኩሱ ካሪኡ ተተኩሱ። ውሑድ ሰብ ሕጂ እንታይ ይገብር? ባእ ይትረፈና ወደይ ከይንቃተል ደንሕድና ፅባሕ ንግሆ ግዳይ ከይንኸውን እንዳበለ ዝኾነ መንእሰይ ደኒኑ ተኸይዳ ኣሎ። ሓቂ ክነግረክ ተረዲኽኒ፣ ኣነ ኣይፈቱን ይብለክ ኣለኹ። ናይ ብሓቂ ዋላ ደጋፋይ ይኹን ዋላ ገለ ይኹን ዝኾነ ሰብ ክሃርም ከማን ኣይደልይን። በቃ ዋላ ኣነ ከማን the same። እንዳፈለጠ ዝጎድኣኒ ሰብ ኣነ ተኮይኑ ይደሊ ናይ ብሓቂ ይሓርቀኒ። ከይፈለጠ ዝጎድኣካ ሰብ ተኮይኑ ግን ሰኣን ልቡ ፀድቕ ብሉ ቦታትና ተረዲኽኒ፣ ሰኣን ልቡ ፀድቕ። ከምዚ ዓይነት ወሳሲትካ ኢኻ ክትዕርዮ ዝግባእካ እምበር ሳክት ኣነ ደጋፋይ ስለ ዝኾንኩ ናይ ደጋፋይ ወገናት ሒዘ ነዞም መንእሰያት ግዳይ ክገብሮም ኖ ወይ። ምሶም ደይጠፍእ እንታይ ኣለኒ? ሓንቲ ህይወት ኣላት ምሶም ጠፍእ። እቲ ሓቂ ክንረኽባ ዶ ኮይና ነንሕድና ብፍላይ በቃ ንሕና ከ ዓድና እዩ ዓድና ሬሳና ሞይትና ዲና ኣብ ዓድና ኣለና ንኸይድ ዘለና ኣብዚ ንነብር ኣለና ዲና በቃ ተንኪዩ። ግን ኣነ ይኣኽለኒ ብዙሕ ክዛረብ ኣይደልን። እወ ደሓን ሕራይ ከም ጽቡቕ ኣለኻ። ኣብኣ ከለኹ ዶ ንእሽተይ ክምልአሉ? እሺ። ብራዘር ንዓይ ኣሕልፈኒ 10 ደቂቕ ግዜ ጠዋሊ ጠዋሊ ሕራይ። እወ ነዊሕ ተጸቢ ወዲ ማማ ከማን ጥራይ ክብለካ ዝብል እዚኣ መወዳእታ ሓንቲ ሴንተንስ ጥራይ እንታይ ክብለካ ይደሊ ሓወይ፣ ich glaube ግን እዚ ናተይ ናይ ቢንያም ዘረባ ብጌጋ ተረዲእካዮ፣ ይቕሬታ ከም ዓለመይ። በርከ እስኻ ትብሎ ዘለኻ ከማን ይድግፎ እኳ ነ እሱ ከማን ርግፀኛ ይድግፎ እዩ። እቲ ናትና ርእይቶ ግን እቲኦም ጀርመን ከምኡ ኣይርእይዎን እዮም፣ ተረዲእኻኒ? ሕጂ ንኣብነት ኣብ ስራሕኻ ፀገም እንድሕር ኣለካ ኣይትሰርሓሎምን ወይ ትኸሶም ወይ ትወፃሎም። እዚ ናትና ሽግር ኣብ መንጎና ክንፈትሖ ኣለና እምበር ከምቲ ዝበልካ ኣብዚ ዓዲ ክንፈትሖ ኣይንኽእልን ኢና። እዚኣ እያ እቲኣ ሓቂ። ግን ንወዳእ ማማ ከዛርቦ ኣለኒ ቢኒ ሓወይ፣ ኣነ ከማን መሊሰ ከዛርበካ ኣይክእልን እየ፣ በርከቱ ነዊሕ ተፀቢዩ ዝወድም። ኦኬ፣ ሰላም ሰላም ክብርቲ ሓፍትና፣ መጀመርታ ተንኪዩ ነዚ ዕድል ዝሃብክና። ኣነ ከምዚ ከማኺ ኣብ ፍራንክፈርት ዝቕመጥ ማለት እዩ። ኣብ ፍራንክፈርት በዚ ከባቢ ጋልስቫርተ ኣብኡ ነበረ ቅድሚ ሕጂ ኣብ ሃይም። ኣብ ጀርመን ክሳብዛ ሕጂ ሰዓት 10 ዓመት ገይረ ኣለኹ። ክሳብ ሕጂ ግን ኣይተቐበሉን ዘለዉ እዞም ዓዲ ማለት እዩ። Schade, ja. ያ 2014 ኣትየ ክሳብ ሕጂ ናይ 2 ዓመት ጥራይ እዩ ዘለኒ። ካብዚ ቦንድስላንድ ናትና ከዓ ክወፅእ ይኽእልን ማለት እዩ። ናብ ዝኾነ ሕጂ ንኣብነት ናብ በርሊን ወይ ድማ ፈሊጠ ኣለኹ፣ ተረዲእነ። Ja, እወ du hast ja እቲ ስታቱስ ናትካ ተረዲእነ ኣሎ። ኦኬ። ያ ናብ ዕብይ ዝበለ ከተማታት እንድሕር ደኣ ከድ ኮይነ ኣይፍቀደንን ማለት እዩ። ሕጂ ናይ ወረቐት ፀገም ዘለናስ ኣለና፣ ብዙሕ ዓመታት ዝገበርና ኣብዚ ዓዲ ማለት እዩ። ያ ኣብዚ እንታይ ርእይቶ ኣለኪ ወይ ድማ እንታይ ክትሕግዝና ትኽእሊ? ኣይ ካብ መጀመርያ ዲኻ ነርካ ወዲ ማማ ወይ ሕጂ ኻ ኣቲኻ? ዓወት ይበሃል፣ ዓወት በል ንድሓን። ዓወት ሓወይ፣ ያ ካብ መጀመርያ ዲኻ ኣቲኻ ወይ ሕጂ ኻ ኣቲኻ? በርከ ሕጂ ክደግሞ ኣለኒ እቲ ቀደም ዝበልኮ መጀመርያ ሰዓት 10 ዝተዛረብኮ፣ ሕጂ ኻ ፋዱስ ኣኺልና ቀሪብና ናይ ቅድሚ። ኦኬ እሞ ደሓን ካልእ ግዜ ዋላ ክምለስ እምበር ሕጂ ካብ መጀመርታ ሰሚዐ። እወ እቲአን ዩቲዩብ ረኣየን እሞ ብሜሰንጀር ከዓ ፀሓፈለይ ስኻ ወዲ ዓወት፣ ስኻ ብሜሰንጀር ፀሓፈለይ፣ ሽዑ ክንረዳዳእ ኢና። ግን ናትካ ሕጂ ክስታይ ኣብዚ ክስታይ ክገብሮ ይደለኹን፣ ብርከ ቁሩብ ክርዳኣኒ ደልየ ስለምንታይ 10 ዓመት ሽዑ እቲ ወርክሾፕ ንዓኻ ወይ ከማኻ ዝኣመሰሉ ሰባት ይሕግዞ ድዩ ኤክሳክትሊ ክብል ኣይክእልን እየ። ኣብ ዩቲዩብ ናተይ ፈትሾ፣ ናይ ሎሚ 10 ደቂቕ ቪድዮ ክእትው እየ። ናይ ዝሓለፈ ዓርቢ ከዓኒ ዕለት 13 ወርሒ 10 ከዓኒ ናይ ሰዓትን ገለን ኣብ ኣላ ቪድዮ። እቲ ኣብ መጀመርያ ጥራይ እዩ ግን ኣገዳሲ ናይዚ ወርክሾፕ፣ እቲ ካልእ ካልእ ኣርእስቲ እዩ። ድሓን እዚአን ረኣየን፣ ሎሚ ቅነ መሊሰ ክኣትው እየ፣ ኣብኡ የራኽበና ዓወት። ኦኬ፣ danke, danke, schönen Tag. Dankeschön ዓወት ሓወይ። ያ ከምኡ የራኽበና። ወዲ ዓዲኻ ከዓ ሄስን እያ ንኸማን። ኦኬ ኦኬ፣ ይቕሬታ፣ ክስታይ ቢንያም እንድዩ መሊሱ ኣትዩ። ወርቃዊ ሓፃር እንድሕር ኮይና ቅድም ናትካ እሞኒ ሽዑ ቢንያም ሽዑ ክዓፅዋ እየ እዚኣ ገዛ። በርከ ምርድዳእ ደልየዮ ኣለኹ እቲ ቀዳማይ ኣርእስቱ። ኣነ ከማን ከመይ ውዒልኩም መጀመርታ? ኩልኹም ኣሕዋተይ ብሰላም ክትውዕሉ። ኣብታ ሓሳብ ናይ ከም ዓለም እየ ጸኒሐ። ኣብኣ ምስ ሰማዕኹ እየ ኣትየኩም። እንታይ እዩ ናይ ኩሉ ህዝቢ ሕጊ ገለ ዝበሃል ነገር ኣብ ዓለም የለን። ብሓደ ዓይነት ዝርኢ ሃገር የለን። ከምዚ ንሪኦ ዘለና እዩ። ሩስያ ንኢራን ክትሃርማ ከላ እንታይ ኢሎማ? እስራኤል ንሽሙ ክትሃርማ ከላ እንታይ ኢሎማ? ኩሉ ግፍዒ ሰብ ምዃኑ እንተኣሚኖም ቆልዓን ሰበይትን እዮም ዝሞቱ ዘለዉ። እንታይ ኮይኖም ደኣ ኣፎም ኣስቂጦም? እንታይ ኮይኖም ደኣ ሓይሊ ስለ ዘለዉ ስለ ዝተኣከቡ እዮም እስራኤል። ንሕና ከዓ ፍልልይ ክህልወና ክእል እዩ፣ ኣሕዋት ኢና። የሕሊፍና ግን ኣይንወሃሃብን ኢና። ሰበይቲ ንሰብኣያ ከወሎ ኣይተሓብአሉ፣ እሱ ከዓ ከወላ ኣይሓብአላ። ክፋእታ ደግፍ፣ ተቃወም፣ እሱ ይኮነን ትባእሲ። ሰባት ኣብ መንጎኻ ምስ መፁ ከምዚ ሕጂ ናይዞም ኣነ ብኣፈይ ተቃዋማይ ድዩ ዋላ እንታይ እዩ ዘይፈልጦ፣ ፕረዚደንት ድዩ ዋላ ኣይፈልጦን እዩ። ኣብ ኣሕመድ ናይ መልሓስ ሰብ እዩ። ሕጂ ነታ ሃገሩ ክህድእ እንተኮይኑ ግን ሓደ ነገር ክህበካ ኣለዎ፣ ንኩሎም ክሰማምዕ ዝኽእል። ኣብቲ ውሽጦም ተወጊኡ ዘሎ ሲ ናብ ሓደ ሃገር ክሳብ ክኽእል ኣለዎ። ወላ ሓንቲ ክሳይ የብሎም። ንዕኦም ንኸድኦም ሰላም ከግብሮም ኣብቲ ዓዶም ዝሞትዎም ዘለዉ ብዙሓት እዮም። ኣብ ዓድና ግን ሰላም ኣላ፣ ብንእሽተይ ሰላም ኣላትና። እቲ ዝብላዕን ዝስተይን ኮሲኖም ክኾኑ ይኽእሉ እዮም። ደሓን እታ ሰላም ግን ኣላቶም። ብሰላም ኣትዮም ዝወፍሩላ ትንኣስ ትዕበ። ነዚኣ ኣሕና ከዓ ንሓልዋ። ዓለመይ ድዩ ቢና ሓወይ ድዩ ዋላ ሃና ሓፍተይ ተቃዋሚ ዋላ ደጋፋይ ኩኑ ኣይኮነን ንሱ። ነንሕድና ግን ኣይንተናኸፍን ኢና። ብኸመይ ጌርና ኩልና ሓንቲ ንኾን? እቲ ዘለና ፀገምና ከዓ ብሓንሳእ ኢሂን ምሂን ንበል። እዚ ሃሪምካ ድመፅእ ፍታሕ ከም ዘየለን። ንኣብነት ንቢንያም ኣነ ሃሪመዮ፣ ከም ዓለመይ ሓዉ ከዓ ሓዉ እንተኾይኑ ንሓወይ ከም ድሃርሞ ከዓ ኣይትረስዒ። ሓወይ ሃሪምለይ፣ ሓወይ ንእሽተይ ንሓሰሲ ንእሽተይ ሓዊ ጥራሕ ኢኻ ትውልዐላ። እዚ ከምዚኦም ዝድልይዎ ዘለዉ ኣብ መንጎና ኣትዮም ዋላ እሶም ዘይመሰሉ እሶም ክኾኑ ደልዩ ከምዛት በዚሖም ኣለዉ። ሕጂ ኣሕዋተይ ኣብዚኣ ጥራሕ ንርደላ። እዛ ሓፃር ግዜ እዚኣ መፈተኒ ኢና። ኣብ ኣሕመድ ኢልዎ መኾዞ ዓለም ዝፈልጦ ህይወት ኣይከውን እዩ። ሕጂ እዚኣ ኣብዚኣ ምስትውዓል ተደልያ ኣይትሓዙለይ ትመስለኒ ተዛሪበ ከይከውን። ኖ፣ ፅቡቅ ኣለኻ። ፅቡቅ ኣለኻ። ሚና ሓወይ ቀፅል። ጌጋ ተሎ ከዓ ደሓና ተመላልኣና ንኸይድ። ኦኬ፣ ዳንክ። ከም ዓለመይ ደኣ ሓቂ ኣንቶይ ነይሩ ኣብ ማይክ ምሽ ከም ዓለመይ ብጣዕሚ ጌጋ ተረዲእኻኒ ኣለኻ ማለት እዩ ትዘራረባይ። ኣነ ዝበልኩ እኮ ኣብዚ ዓዲ ክንነብር እንድሕር ኮይና በቲ ሕጊ ናይቲ ዓዲ ሽግር ንኸየጋጥመና። ሓደ ሰብ ኣነ በዚ ከይድኒ እንድሕር ኢሉ እቲ ሽግር ንዑ እዩ ደጋጥሞ ፅባሕ ንግሆ። ኣነ ዋላ ሓንቲ ድኸስሮ ነገር የለን። ከም ሓወይ መጠን ግን ይኸስር። ምክንያቱ ሓወይ ፅባሕ ንግሆ ሽግር ከጋጥሞ ክርኢ ከለኹ ኣነ እውን ይትንከፍ ማለት እዩ። ሕጂ ኣነ እንድሕር ኣስተባሂልከለይ ኣንተ ወይሲ ኣብ ጀርመን ክንነብር እንድሕር ኮይናስ ብጀርመን ብከምዚ ስለ ዝፈርዱናስ በቲ ሕጊ ናቶም ኣኽቢርና ንኺድ የለ። ካልእ እዚኣ ትጎድላን ትውሰኻን የብላን። ሕጂ ከምቲ ትዛረቦ ነበርካ ግን ኣብ ፖለቲክ ዋላ እንዲኻ ኣቲኻ ኣብ ፖለቲክ እንድሕር ጀሚርካ ከነግረካሲ ዳርጋ 17 ዓመት ገብር ፈቆዶ ዴሞንስትሬሽን ክንከይድ እዞም ሓደሽቲስ ትተሓባበሩና ከማን ኣይነበርኩም። እቶም ናይ ቀደም ኢና ኣብኡ ነርና 10 ሰብ ኢና ንኸውን ነርና ከማን ዋላ 10 ሰብ እዮም ዝኾኑ ከማን ይብሉና ነይሮም ማለት እዩ። ኣብዚ ዝኩሉ ሽግር ሪኡ በዓሉ ካበይ መፂኡ እቲ መንእሰይሲ ካባና ንላዕሊስ እሱ እዩ እቲ ህይወት ነይርዎ። ግን ምሳና ይዋሳእ ኣይነበረን። ሕጂ ቁሩብ ቅድሚ 7 ዓመት ማለት እዩ ብጀኔቫ ዝኸድኩ ንመጀመርያ ግዜ ብብዝሒ ዝመፃና እታ ከተማ ከማን ዕልቕልቕ ኢላ። ሕጂ ስለዚ ካብ ቀደም ኢና ጀሚርና። እቲ መንእሰይ ሽግር ረኺቡ ካብ ሃገሩ ስለ ዝመፅእ ዘሎ ኣብዚ መፂኡ ካልእ ተተረፈሲ ተቐባልነት ንኽወሃቦ ኢልናስ ኣብታ ናይ ጀኔቫ ምስ ከድናስ ብድሕሪኡ ከማን ኣብ ናይ ጀርመን ቡንደስታግ 1 ሰዓት ሙሉእ ብዛዕባ ኤሪትራ ተዛሪቦም። ኣብ ኤሪትራ ሕማቕ ኣካይዳ ከም ዘሎ፣ ኩሉ እቲ ኩነታት ማለት እዩ። ብድሕሪኡ ከማንሲ ዳርጋ ድንፀግ ኤሪትራዊ ከማንሲ የለን ኣብ ሙሉእ ዓለም ክብለካ ክእል። እስቲ ኣብ ጀርመንሲ ዳርጋ 90%፣ 95% ተቐባልነት ናይ ኤሪትራውያን ዘሎ። ሕጂ እዚ ካብ ዜሮ ድመፀ ኣይኮነን። እቲ ሽግር ናይ ሃገርና ከነርኢ ስለ ዝኸኣልና፣ ብብዝሒ 16,000 ንኸውን ኢና ኣብ ጀነፍ፣ ሽዑ 7 ዓመት ክኸውን ነይሩ ማለት እዩ። ሕጂ ብዙሕ እወ፣ 2016 እዩ እሱ። እወ፣ ሕጂ ብዙሕ ካይሲ ኣድሚዕና ኢና ማለት እዩ። ሕጂ ስለዚ ሕጂ ምኻድ ፅቡቅ። ሕጂ ኣብ ጀርመን ክገርመካ፣ ሕጂ እዚ ብእምኒ ገለ መለ ዝነበረ፣ ኣነ ከም ተቃዋማይ መጠን ብሰላም እምበር ብእምኒ ኣይድግፍን። ቅድሚ ሕጂ ኣብ ክንደይ ቦታታት ክነግረኩም፣ ኣብ ሽቱትጋርት ኣይፈልጥዎን እዮም ንሳቶም። ገዛ ዘካረዩ ገለ መለ፣ ንሕና ኣይፈለጥናን፣ ከምዚ መሲሉና። ድሕሪ ሕጂ ግን ኣይነካርዮምን ኢና። እቲ ፖሊስ ከማን ኣብ ጎንና ነይሩ፣ ብሰላም ስለ ዝነበርና። ብሰላም እንድሕር ጌርኩም፣ ክሳብ ሰዓት 6 ትፍቀደና ነበረ፣ ነዊሕ እውን ከነጽንሓኩም ኢና ብሉና ነይሮም። ሕጂ ብሰላም መንገዲ ኩሉ ሽቶኻ ክትወቅዕ ትኽእል ኢኻ። ሓይሊ ተጠቂምካ እሞ ኣብዚ ዓዲ ኣነ ሕጂስ ኣብዚ ዓዲ የዕቂቦምኒ ጀርመን። ኣብዚ ዓደይ መፅስ ብእምኒ ሰብ ክሃርም እሞ ከዓ ንፖሊስ እውን ንብረት ከብል ከለኹሲ እዚ እኮ የሕትተኒ። ሕጂ እቲ ተመዝጊቡ ዘሎ መንእሰይ ብዙሕ ኣይፈልጦን እዩ። መንእሰይ ኣንደር ኤጅ፣ ኣፀቢቑ ካይበሰለ ይወፅእ። ሕጂ ኣብዚ ፈቆዶ ክሳይ ዝኣቱ ዘሎ ተመዝጊቡ ኣሎ። እንድሕር ተመዝጊብካ ከዓኒ ነቲ መፃኢ ህይወትካ ብዙሕ ሳዕቤናት ኣለዎ። ኣብ ናይ ፖሊስ ምዝገባ እንድሕር ኣቲኻ ኣብ ዝኾነ ዓይነት ስራሕ ክትረክብ ኣይትኽእልን ኢኻ። ብፍላዊ ከዓኒ ናይ መንግስታዊ ትካላት ዋላ ኣልተስሃይም ድዩ ገለ መለ ድዩ ኣይትረክብን ኢኻ። ቢኒ ሓወይ፣ ኣብኡ ከለኻ ክምልኣልካ እንታይ እታ ናትካ ንፅርትስ ከምዚ ዘይኮነስ ንፅርቲ እንታይ ኢልካ መሲልካ? እንታይ ሓፃር ዝሓዝኩዋ ኣብዚ ከምዚ ክበል ክንካረስ ከምዚ ፀገም ኣጓኒፉና፣ ከምዚ ከዓ ከምዚ ጓኒፉና ትብል ነርካ። ተረዲኻኒ? በየናይ መለክዒ መፂካ ንዓኻ? ሓደ ኣብ ዝኾነ ዳሳት ኮይኖም ወይ ኣብ ዝኾነ ከምዚ ገርካ ኢሎም ከም ደይበኣሱ ኣነ እዞም መንእሰያት ፈልጦም እየ ኣነ። ንባል ማስኻ ተቃዋማይ ይኩን ደጋፋይ ይኩን ዋላ ተቃዋማይ ይኩን ነቶም ደገፍቲ ኢልካ ተናሽዎም እንተኾንካ ሕማቅ ድሕር ትገብሮም ድሕር ኮንካ ገለ ፅልዋ ተለካ ፀገም ናትካ እየ ድለ። ግን ይብለካ ኣለኹ ዋላ ደጋፋይ ተኾንካ ከዓ ነቶም ተቃወምቲ ምስቲ ፀላኢካ ጥራይ ሻሂ ክትሰቲ ትኽእል። ምስኦም ኣዕልል። ካብ ነቲ ፃዕዳ ምልማን ነቲ ፃዕዳ ከም ምልማን ናቶም ኣሕዋትካ። ኣነ ዝኾነ ደጋፋይ ይኹን ተቃዋማይ ኮነስ ዝኾነ ዳስ ገረብዚ ዝኾነ መርዓ ገረ ዝኾነ ጥምቀት ገረስ ኤርትራዊ መፂ ክብትና ኣይብትኑልካን መፂ መሳሲ እዩ ከማን ደየለ ኣይንሃባ ኢለካ እምበር ኣብ ካልእ ፖለቲካ እውን ኣይኮንኩን። ናይ ፖለቲካ ዋላ ሓንቲ ፍልጠት የብለኒ። እቲ ሓቂ ዝፈልጣ ግን ከምዝን ከምዚ ኢና። ብፍላይ ናትና መንእሰይ ከዓ እዚ ንእሽተይ ትሕቲ 30 ደሎ ዕድመ ከዓ ስለ ዝፈልጦ ኣነ ዝዛረብ ብኡ ኣነ እሱ ፈልጦ እብለካ ኣለኹ። ግደፎም እዞም ኣብዚ ነዊሕ ዝገበሩ ከመይ ሓደ ንፈልጦም እንዳኣልና። ሓቢቢ እሞ ከመይ ዓለም ሓወይ ሕጂ ደኣ ምሂዘ ማለት ሓንሳ ሓንሳ ንዓ እሞ ንዓ ንዓ እሞ ወዳእኒ ኢኻ። እንታይ ክብለካ መስካ ቢል ዓርከይ ነጥቢ ደላታስ ውድእ ትኸውን። ከምዝን ከምዝን ፀገም ኣለኩም ተልካ ንዓ ንቕበላ። ተረዲእኻኒ? ደይቅበላ ድሕር ኮይነ ግን ኣይቅበላን። ኣይተሓዘን። ዳዳ ንእሸይ ዓብይ ዝበሃል የብልናን ኣብዚኣ። ክገርመካ ኣነ ከዓ ንእሸይ ክውስኸልካ ኣብ ሽወደን እየ ዘለኹ። ኣነ ንኣብነት ካብ 2010 ሲ እንታይ የጋጥመና ነይሩ፣ እንታይ ንገብር ነይርና ትፈልጥዎ ኢኻ። ንስኻ እንተ ነይርኩም ኮንኩም ወይ እንተ ትሰምዕዎ ነይርኩም ሲ ስመር መፅዩ እንዳ ደገፍቲ ዝኾነ ነገር ክገብሩ ከለዉ ስኬድካ ምህራም ምትህርራም ስጋዕ ምቅትታል ነይሩ እዩ። ክልቴኻ ተቃዋማይ ከለኻ ዋላ ከለኻ ዳ ተቃዋማይ ዳ ሻሂ ዳ ተቃዋማይ ክሳይ ይበሃል ነይሩ እዩ። ካብ ንኣሽቱ ዓብዪ ኣይኮነን። ናይ ሕጂ ዝኣተና ናይ ዝወፃ ኣይኮነን። ዝፀንሐ እዩ። እወ ግን እዚ እንታይ እዩ? እንታይ ይብሉና ነይሮም መንግስቲ ሽወደን ትፈልጡ? ወይ ኤርትራውያን ንሰብ ኣይትንክፉልናን እዮም እዚኦም። ውሕዳት ወላ ይስደዱሎም ነንሕዶም ጥራሕ እዮም ዝበኣሱ ኢሎም ከምዚኣ ኢሎም ጠጠው ኢሎም እርዩና። እንታይ ኣምፅኦ እዚ? ኣብዚ ከማን ከምኡ እዮም ዝብሉ። እወ ኤርትራውያን ንኻልእ ሰብ ኣይትንክፉን እዮም። ሕጂ ግን እቲ ናፅነት ዳሃቡና ነንነብሶም እዮም ዋላ ይጣፍኡ ዋላ ይተሓረዱ ኣሕና ኣይተማሃርናሉን። ምክንያቱ ንሓዊ ደይ ኣጥፍኡ ይጥፋእ ንዕኦም ኣይምልከቶም እዩ። እስኻ ንዓይ ክትጠፍእ ወይ ኣነ ክጠፍእካ ንዓኻ ግን ሃገርና ሓደ ከሲራ ኣላ። ሓደ ክትውስኽ ዝግባእስ ሓደ ከሲራ ኣላ ማለት እዩ። ሕጂ ኣብዚ ኢኻ ትሕዞ። እዚ መፂኡ ዘሎ ንዓና ኣየዋፀናን። እዚ ኣቢ ኸዓ ነዚ ኩነታት ተጠቂሙ ኢኹም ኢልዎ እምበር ብደመና ምስ ኢሳያስ ቀዲሙ ተዛሪቡሉ እዩ። ሰሚዕኹሞ እንተዘይኮንኩም ክሰደልኩም እኽእል እየ። ኣሕና 30% ናይ ኣየር በረራናስ ኣታዊ ንዓኹም ክንከፍለኩም ብዘይ ዳንብኡ ብዘይ ገሊኡ ማለት እዩ። ኣየር ግን ኣታዊ የብላን። ሰብ እያ ክተመላልሰልካ ወትሩ ሰኸምካ ትፈልጥዎ ኢኹም። እሱ ግን ባሕሪ ግን እንታይ ከተእቱ ትኽእል? ብኤርትራ ገይሩ ግን እንታይ ከእቱ ይኽእል? በዚኣ ምስምማዕ ኣብዮማ ጠጠው ኢሎም። ተሓታቲቶም እዮም፣ ተዛሪቦም ነይሮም እዮም። ብቴሌፎን እያ ኣብ ድምፂ ምፅዮማ ነይሮም። እዚኣ ምስ ኣበየ ንህዝቢ በዚ ፋኖ ዶ በዚ ገለ ምስ መፁ ከዓ ኩሎም ዋዕዋዕ ኢሎም ክበልዕዎ ምስ ጀመሩ፣ እታ ስልጣኑ ከይሕደግ ከዓ ስልጣኑ ክባራትዕ ከዓ ናይ ግድን እዩ። ኤርትራ ዶ ከምዚ ከምዚ ኢሉ ተኩሱሎም። ባሕርና እኳ እዩ ናይ ግድን እዩ፣ ወለዶና ከምዚ ዶ ገለ ክፅብፅብ ገለ ገለ ሓሲቡ ኣይፀንሐን። ኣብ ፅሑፍ የለን፣ ንሕና ይንፈልጦ ኢና። ብኸመይ መገዲ እሞ ሓደ ክገብረና? ወይ ከዓ ሃገር ዝተባህለት ዝተፈረመላ ሃገር ባንዴራ ዘለዓለት ንክትሕውሳ ቀሊል ኣይኮነን። ብክብራ ብደማ ብዋጋኣ ዝኸፈለቶ መገዲ እዩ። ንሕና ኣይኮና ንብላ፣ ኣትና ኣይኮና ሕራይ ንብላ፣ ዋጋ ከፊላ እያ። ሕጂ ከምዚ ክብል ከሎ ንዕኦም ግን ኣብ ሓደ ብከምዚ እዚኦም ኩሎም ከዓ ነታ ሃገር ደልይዋ እዮም። ትግራይ ትልኪ ባሕሪ ትደልያ፣ ኣምሓራ ትልኪ ዓሰብ ናህና እዩ ይብል። እቲ ተልኪ ከምኡ ስለ ዝብሉ ባሕሪ ስለ ዘይብሎም እምበር ናቶም መሬት እንዶ ይለምዕን ካብ ማህና ንሕናስ እንታይ ሰሪሕናላ ኣይሰራሕናላን ከማን ወፂና። ሕጂ እንታይ ኢና ክንኮን ዘለና? ኣሕና እዝን እዝን ዘይኮነ ጌጋ ክህልወና ናይ ግድን ሰባት ኢና። ደይምስማዕ ከምቲ ዝበልካዮ እቶም ለባማት ኣብዚ ዘለዉ ናይ ኤሮጳ ሓደ ሓደ ክትሰምዖም ከለኻ ደስ ዝብሉኻ ማለት እዮም። ምስ ኣንጻር ጋንትኦም ሻሂ ይሰትዩ፣ ምስ ወዲ ጋንትኦም ኣይሰትዩን እዮም። ምስ ወዲ ጋንትኦም ክንደይ ሰዓት ሰትዩ? ሓንቲ ሰዓት ወዲኦም ምስቲ ግዜ ተራኺቦም ዋላ ሻሂኦም ድዮም ዋላ ቢሮኦም ክሰትዩ ከለዉ ከምዝን ከምዝን እኮ ከምዚ እዩ። እዚ ክትኣምነሉ ዶ? ኖ፣ እዚኣ ክትጎድላ ዶ? እወ፣ እዚኣ ትጎድላ። ኣይጎደላን ኣይንብል ኢና። ኩሉ ሰብ እንታይ ኮይንና ወፂና ንፈልጦ ኢና። ከከም ኣወፃፅኣና ማለት እዩ። ኣነ ቀዲመ ስለ ዝወፃእኩ ይፈልጥኒ። ናተይ ጥራሕ ከይዛረብ ኢለ እየ። ግን ኩልናስ ኣወፃፅኣናስ መመገድና ኣለና። ፀገም ስለ ዘፀንሐና እዩ። እወ፣ ናፅነት ስኢንና፣ እወ። ከምዚ ኮይንና፣ እወ። እንታይ ዘምፅኦ ጉዳይ እዩ? ከምዚ ተገብረ፣ እወ። ትካላትና ኩሉ ፈሪሱ፣ እወ። ግን ሰብ ኣብ ምንታይ ነይሩ? ሃገር ንምሕላው ነይሩ ክንብል ኢና ማለት እዩ። ውዒልካ ሓዲርካ ኮሊልካ ኮሊልካ ማለት እዩ። ወደልካ እንደ ወዲ መን ኢኻ ትብሎ ኣለኻ ትዛረብ ዘለኻ ብራዘረይ? እንታይ ክብለካ ዘለኪ ሓፂር ፀገም ናይ ኤርትራዊ ተረዲኻኒ ብክልተ ሰለስተ ደይኮንካ ብሚእታዊት እያ ትልክዖ። ተረዲኻኒ? ኣነ ብዋላ ይምፃእ ኣለካ ኣለኹ በቲ ሚእታዊት እየ ዝልክዖ። ኣነ ሓደ ስለ ዝኾንኩ ኣነ ንዓይ ክጥዕመኒ ኖ ኖ ኣይሓስብን ኣይደልን ዋላ በይነይ ክመፅእ ኣይደልን። ተረዲኻኒ? ግን ሓቂ ክዛረበኩም ዋላ ደገፍትኩም ዋላ ተቃወምቲ who cares ዳስ ግን ሓቂ ንዝረብ ሓቂ ነቲ ዋላ ነቲ ተቃዋማይ ሓቂ ዳኣ እሱ እዩ እሱ እዩ እሱ እቲ ቅንዕና እሞ ሓቂ ክንዛረብ ድሕር ኮይና ኣነ ንስኹም ክንረዳዳእ እቲ ህዝብና ክረዳዳእ ኮይኑ ንሕና ሰላም ብፍላይ ኣብ ሃገርና እሞ እንታይ ዳ ሓቂ እንታይ ብሓደ ኣነ ብዛዕባ ባሕሪ ኮንኩ እንዳሓስብ ኣነ ብዛዕባ ተሰዲዱ ዘሎ መንእሰያትና ብዛዕባ ኣብዚ ዘሎ 34 ዓመት ገሮም ቋንቋ ድሪኦም ደይክእሉ ቆልዑት ሒዞም እዮም እኳ ምሳና ንሪኦም ኮይና ዘለና ንሕና ከምኡ ከይንኸውን ብኡ ቢልና ከይንጠፍእ ኣብ ሃገርና ክንምለስ ኢና ንደሊ እምበር ኣነ ብዙሕ ካልእ ከምዚ ፖለቲካ ወይ ግልፅ ብካልእ ክዛረብ ደለ ኣይኮንኩን ግን ዓድና ድሕር ኮይኑ በቃ ተቃዋማይን ደጋፋይን ከይበልካ ተመሊስካ ኣብቲ ዓድኻ በቃ እታ ሜትካ ሜትካ ሬሳኻ ትቕበል ኣዴኻ ሃገርካ እዚኣ ምዃና ኣሚንካ ግን ሓቂ ተዛረብ ከይመትና ከለና ሓቂ ንዛረብ ቋንቋና ባህልና ክብርታትና ዓድና ባይቶና መን ኣጥሒልና ኣቦና ኣቦታትና ኣጥሒሖምልና ሕጂ መፂኻ ነንሕድኻ ተተቃተልካ ክልቴኻ ግዳይ ትኾኑ ኣለኻ እታ ግዳይ ትገብረካ ዘለኻ እንታይ እያ ቀንዲ ሓሶት ኣብ ድየለ ምንባር ምስሉይነት በቃ ንሪኦ ኮይና ዘለና ንሕና ከብለካ ኣለኹ ኣነ ብፍላይ መፅናዕቲ ወሲደ ህዝብና ብምንታይ ይዓኑ ኣሎ ብሃይማኖት ዋላ ኣብ ስደት ምፃእ ብለካ ኣለኹ ኪድ ግደፎ በዓል ኡጋንዳ በዓል ኢትዮጵያ ምስ ተገርካ ብሃይማኖት ከይተረፎም ህዝብና ረዕንዎ ዶ ነዚ መፅናዕቲ ግበር እምበር ብዛዕባ መፂኡ ሓደ ወላዲ ኢሉ ገለ ተዛሪብኒ ኢልካ ብዛዕባ ብሱ ኣይትሕሰብ ከመይ ጌርካ ንስኻ ነቲ ህዝቢ ትጥርንፎ ፈትን ከምኡ መፅናዕቲ ተልካ ዋላ መፅሓፍቲ መፅሓፍ ኣለካ ብዙሕ ዝሰርሕ ህዝብና ድዓንዎ ደሎ ፍሉጥ እዩ ብፍላይ መርሕትና ዋላ እዞም ኤምባሲ ንኤምባሲ ዘለዉ ነንሕድዮም ክትዛረቦም ክትኽእል ኣለካ ከይድካ ብትብዓት ትዛረቦም ጌጋን ከምዝን ኣለኩም ኢልካ ክትረድኦም ክትኽእል ኣለካ ዋላ ደገፋይ ድሕር ኮንካ ነቲ ተቃዋማይ ንሳቶም እዮም ክዕርይዎ ዝግብኦም ክሕግዝዎ ግብኦም እሶም ቀንዲ ፀይቅታት ኮይኖም ዘለዉ እቶም ኣብዚ ኤምባሲ ብዚ ዓዲ ደሎ ብዚ ስደት መፂኦም ዘለዉ እሶም ቀንዲ ሃሲና ኣለኹ 200 ዋላ ክትኸፍል ተደሊኻ ገለ ወረቐት ሓትካዮም ኣብ ኣስመራ ከይድካ ክፈሎም ኣብ ኣስመራ 100% በዚኣ ሰማማዕካ። ኣቲናን ቴማ ኣሳ ኣይኮነትን ነራ ቅሬታ ደኣ እምበረ። ብዝኾነ ኣብ ካልእ ከይንኸይድ ተንኪዩ። ኣይኮነትን ኣይናቱን ኣጆኻ እቲ ፀገም ኣሎ። ሓንሳብ ሓንሳብ ንከም ዓለም እያ ዓንተይ ክምልሰሉ ኢለ እንዲ ኣትየ ነይረ እታ ቀንዲ ደእትወትን ሕጂ ኣብ ካልእ ቴማ ፖለቲ ገለ መለ ኣቲና ከም ኣይኮነትን ነራ እታ ዝርብ ሕጂ ዓንተ ወይ ከም ዓለማይ ሓወይሲ ስለምንታይ ሲ ይቕሬታ ክትሓትዎ ደሊኹም ነቲ ሰብኣይ ኢልካኒ ከምኣ ድኣ ነይራ ሓቂ ይመስለኒ። ሃሎ። ኣለኻ ዲኻ ከም ዓለመይ? እወ፣ ሳሌም ተገይርዋ ኣሎ። ንዓንተ እንተለካ መሲልካ፣ ነቲ ጻዕዳ ይቕሬታ ምሕታት ኣይኮንኩን ንዓይ ኣጉሂያትኒ። ናይቲ ጻዕዳ ኣይኮነትን፣ ግን ቀንዲ እቶም ከምዚኣ ገሮምኒ፣ ከምዚኣ ገሮምኒ ትብል ምስኦም ምርድዳእታ ዝዓበየት። ነቲ ጻዕዳ ዋላ ብውልቂ ኻይድካ ድላይካ ክትገብረሉ ትኽእል ኢኻ። ምኽንያቱ ዝኾነ ሰብ ተበዲልካ ይቕረ ምባል ናይ ልቦና እዩ። ተረዲእካኒ? መጀመርያ፣ ኣይደገፍካን እምበር መጀመርያ ዓንቶ ግን ኢሳ ንዓስ ኣይደገፍካን። እሳ ቀንዲ ንዓይ ኣይኮንኩን ኣይደገፍክዋን። ነቲ ጻዕዳ ኣይኮንኩን ይቕረ ከይትበሎ ኢለ ኣይኮንኩን። እታ ቀዳመይቲ ክትግበር ዝግባእ ግን ምስ ሰበይትኻ ተተባኢስካ ምስ ሰበይትኻ ዲኻ ቅድም ሰላም ክትገብር ዋላ ምስ ንሰበይትኻ ዲኻ ዓርቐካ? ምስ ሰበይትኻ ንቅድም። እሞ ሕጂ እታ፣ እታ ቀንዲ እንታይ ነራ መሲልካ? ምስቶም ኣሕዋትካ ንቅድም ኢኻ ሰላም ትገብር። ተረዲኻኒ? ጻዕዳ ይብሉ። እብለካ ኣለኹ እንዶ እንታይ ምስኦም እኮ ኣነ ችግር የብለይን ሓቢቢ፣ ኣነ እኮ ምስኦም ችግር የብለይን። ንሳቶም ግን ደሓን፣ ጌጋ ደሓን፣ ደነግረካ፣ ኣብዚ ክልተ ኣሕዋት መስተ ሰትዮም እበኣሱ ምሽ? ደሓን ሓንሳእ ክውዳእ። ይበኣሱ ምሽ? እባ፣ ንሓውኻ ዲኻ ትከስስ? ብሕዋት ደይኮና ንፈትሖ ዘለና። 16 ዓመት ብኸምኡ እዩ። ዘለና ሓቢቢ ሓንሳብ እሞኒ እወ፣ ኖ፣ ኖ፣ ዝብለካ ኣለኹ። እቲ ናይ ጻዕዳ ጉዳይ እሶም ኣብ ዓዶም ናቶም ሕጊ ኣለዎም። ሕጊ ዝጠሓሰ ክቕጻዕ እዩ። ሕጊ ዝሓለወ ኸኣ ናጻ እዩ። እዚኣ ትፈልጥ ኣለካ። ወርቃዊ ንጻዕዳ ሓወይ ኔርካ ዲኻ ካብ መጀመርያ? ዘዛረበትና እወ፣ ዝብለካ ዘለኹ፣ እወ፣ ኔርካ ዲኻ? ስለ ክሰማዕኩም፣ እወ፣ ስጋዕ ዝሰማዕኩም እንደ ዛረብ ዘለኹ። ሕጂ ሲ ንጻዕዳ ምሕታት ሕጊ ዘውፅአ ሃገር ይቕረ ኢልካዮ ኣይምሕረካን እዩ። እዚኣ ክትፈልጣ ዘለካ፣ ይቕረ ኣይበልካዮን ኣይገድፈካን እዩ። እስኻ ኣብታ ሃገር ብዘውፅኣ ነገር ሰብ ቀቲልካ ዲኻ፣ ሰብ ሃሪምካ ዲኻ፣ በታ ዝበለካ ክትቅፃዕ ኢኻ። ኣብ ብላክ ሊስት ዲኻ ክትኣቱ ዋላ ካልእ ጉዳይ ካልእ እዩ። ናጻ ሰብ ኢኻ፣ ሕያዋይ ኢኻ፣ ሰላማዊ መገዲ ኢኻ፣ ዝትንከፈካ ሰብ የለን፣ ቁሊሕ ኢሉ ዝርእየካ ሰብ የለን። እምበር ይቕረ ስለ ዝበልካ ኣብዚኣ ክኾልፈካ፣ ኣይ ካብ መጀመርያ ኣይነበርካን። ታሴማ ኣየበልካ ነርካ። ሕጂ ስለዚ ሓንሳብ ከም ዓለም እዩ ተብለሉ። ሕጂ ኣይነበርካን መስለኒ ካብ መጀመርያ። ስለዚ ጻዕዳን ዘይጻዕዳን ኣይኮነን ዘዛርበና ዘሎ። ሕጂ ደሓን ከም ዓለመይ መልሸ ክምልሰልካ፣ ነቶም ዝምልከቶም ሰባት እኮ፣ እቶም ከምኡ ዝገበሩ እኮ ተዛሪበዮም፣ ግን ብኣካል ተራኺብና ከዓ ብዝያዳ ክንዘራረብ ኢና ማለት እዩ። ሕጂ እቲ ዘካረየና ግን ልዕሊ ፍርቂ ሰዓት ኣብ ቴሌፎን ተደዋዊለ ካብ መጠን ላዕሊ ሓሪቑ ከምዚ ስለ ዝነበረ እቲ ዘጋጥም ኩሉ ገሊፅለይ። ኣነ ከዓኒ ኩሉ ግዜ ናይ ሓደ ሰብ ሰሚዐ ኣይፈርድን እየ። ካብ ብዙሕ ኣብኡ ዝነበሩ እውን ከመይ ነይሩ እቲ ኩነታት ቅድም ኣፃርየ ማለት እዩ። ሽዑ እውን እቲ ሰብኣይ ደዊለሉ ይቕሬታ ሓቲተዮ። ንስኻ እኮ ሓንቲ ዝገበርካዮ ገበን የብልካን ኢልኒ። እቶም ገበን ዝገበሩ ንዓይ ክሃርሙኒ ዝደለዩ እሳቶም እዮም ይቕረ ክብሉኒ ዘለዎም ኢልኒ። እሞ ሕራይ ኦኬ፣ እንተ ደኣ ፍቓደኛታት ኮይኖም ምስኦም ኮይነ ይቕረ ክሓተካ ሒዘዮም ንክመፅእ ክፍትን እየ ኢለ ኣለኹም። ሕጂ ምስ ኣሕዋትና ክዘራረብ እየ። ፍቓደኛታት እንድሕር ኮይኖም እቲ ገበነ ዝገበርዎ ጌግኦም ሪኦም ሕራይ ኢሎም ኦኬ፣ ይቕረ ክንሓቶ ኢና እንድሕር ኢሎምኒ ሒዘ ይኸይድ። ሕጂ ንዓና ወላ ሓንቲ ሓደ ሰብ እንድሕር ደኣ በዲልካዮ ይቕረ ክትብለሉ ሲ ሃይማኖትና ከማን ኣብ ምስልምና ድዩ ክርስትና ዝድግፎ ነገር እዩ። ንሰብ ዝበደልካዮ ይቕረ ክትብሎ ዘሕፍር ነገር የብሉን። ለባም ሰብ ጥራሕ ኢኻ ይቕረ ዝሓትት። ንሕና ይቕረ እንድሕር ኢልና ከዓንስ ይቕረ ተቐቢሉ ምናልባት ንኻልእ ግዜ ብነጋቲቭ ኣብ ክሳይ ኣየእትወና ንኸውን። ንሓንቲ ግዜ ነይሩ ክኸውን፣ ካልኣይ ዕድል ህበና ክኸውን፣ ንኻልእ ግዜ ከድልየና ከሎ እቲ ቦታ እውን ክንካረዮ ንኽእል ንኸውን። ሕጂ ስለዚ ዋላ ሓንቲ ንሕና ይቕረ ሓቲትናዮ ነዚ ሰብዚ ዝጎድለና የለን። ጻዕዳ ድዩ ጸሊም ድዩ እዚ ናይ ቆርበት ክሳይ ኣይኮነን። እዚ ናይ መንፈሳዊ ሕልናኻ ከማን ከዕግበካ ንሓደ ሰብ እንድሕር በዲልካዮ ይቕረ ንክትሓቶ እዚ ንቡርን ዝነበረን እዩ። ስለዚ ሲ ክሳይ የለን፣ ይቕሬታ ክገድፈኩም እየ፣ ስራሕ ትኣኽለኒ ስለ ዘላ ኣንተ ወፅየ ነይረ። ግን ንዓ ክምልሰልካ ኢለ ብጌጋ ስለ ዝተረዳእካኒ ሓቢቢ። ቢና ዓርከይ፣ ኣነ እውን ክወርድ እየ ምሳኻ። ኣነ እንታይ ኢለካ መሲልካ፣ እታ ዘረባ ብካልእ ከይትኸደካ። ኣነ እቲ ጻዕዳ ምዃኑ ብጻዕዳ ቆርበት ይኮንኩ ኢለካ። ኣነ ቀዳመይቲ ኢለካ፣ ንዓሚ ብራዘር ሓንሳ፣ እታ ቀዳመይቲ ዝበልኩኻ ጻዕዳ ከም ጻዕዳ ይኮንኩ። ጻዕዳ ደኣ ንፈርሆም ዘለና፣ ሕጎም ኣኽቢርና ንኸይድ ኣለና፣ ኣብ ትሕቲኦም ንግዛእ ኣለና። እሱ ይኮነን እቲ ሓቂ፣ እቲ ሓቂ በልኩኻ፣ ነንሕዴና ንሕና ተተኻይበና ኩሉ ሰብ ከኽብረና እዩ። ኣብ ኣጽዋር ጥዒምካ ተረዲእካ፣ ቅድሚ ነቲ ጻዕዳ ምዝራብካ፣ ምስ ኣሕዋትካ ጥራይ ተረዳዲእካ ዝኾነ ጉዳይ ተሎ፣ ንስኻ ተመይትካ መን ሬስኻ ፋኑ? ኣሕዋትካ ምፋኑ ኸ፣ ዛትስ ዋይ ኣነ ኣሕዋተይ ዝፈቱ ኣነ። ዛትስ ዋይ ሕጂ ነቲ ጻዕዳ ጸሊኦ ኣይኮንኩን። እንታይ እዩ ገርኒ ክጸሎ? ጻዕዳ ከም ሶዳና እውን ወሰደ፣ ዋላ ኡጋንዳ እውን ወሰደ። እሱ ይኮነን ግን፣ እቲ ኤርትራዊ ዝብሎ ሓወይ ናተይ ወዲቐ ድሕሪ መይተ እውን ሬሳይ ደፋኑ ንሱ እዩ። ብዙ ጥራይ ክረዳዳእ ደለኒ። ኣብኣ ተሰማሚዕና ድሕሪ ኮይና ተንኪው ይኣኽለኒ ኣነ። ብዙሕ ክዛረብ እናበልኩ ንዛረብ ኣለኹ፣ ተንኪው ኣብ ካልእ ከይንኸይድ። ዋና ገዛ ኩላህና ኣብ ሓደ ሓሳብ ኢና ዘለና። ዕንክሊል ኢና ዘለና እምበር ኩላህና ኣብ ሓንቲ ሓሳብ ኢና ዘለና ማለት እዩ። ያ፣ ፅቡቅ። እዚኣ ንኩሎም ዘይተረድኦም ሰባት ከዓ ቀስ ኢልኩም ከምዚኣ ኢልኩም ተረዲእኹሞም ኣብ ሓደ ከም ንመፅእ ናይ ግድን እዩ። ይሂን ምሂን ትበሃለሉ ሰዓት ከዓ ከምፀልና ከዓ ናይ ግድን እዩ። ኣብ ብዝሓፀረ ግዜ ከዓ ዓድና ኣቲና ቤተሰብና ንሓቁፈሉ ሰዓት ከዓ ይግበረልና። እዛ ዓመት ናትና ክኸውን ተስፋ ገብር። በሉ ብሩክ መዓልቲ ኩልኹም፣ ሰናይ ናይ ስራሕ ሰዓትን ናይ ምሳሕ ሰዓትን ንግበረልኩም። ኣብ ኤውሮፓ ኢና ዘለና ኩላህና። ብሩክ መዓልቲ፣ ቻው ቻው። ኣነ ከዓ ክወፅእ ኣለኒ ናይ ግድን። ኦኬ፣ ብሩክ መዓልቲ። ኩላህና ክንወፅእ ኢና። ቻው ሃኒየ። የቐንየለይ። ብሩክ መዓልቲ። ካልእ መዓልቲ ክንኣቱ ኢና። ቻው ኣጆና ሓፍተይ፣ ቻው። ፎሎ ክገብረኪ። Thank you, thank you ኩላትና። ደሓን ዝጎደለ ከዓ ንሙሎ፣ ዝጎደለ ከዓ ተለና ኮይኑ ከዓ ዳተመላላእና ሰባት እንዲና ነግድል ኢና። ሕጂ እንታይ ኣሎ ኣና ሓፍተይ፣ ሰብ ከጉድል ክኽእል ከሎ ከምዚ ብፀርፊ ገለ ገለ ክገብሩ ከለዉ ኣነ ኣትየ ይፈልጥኒ። ሕጂ ግን ጥዑም ዘረባ ሰሚዐሲ ምስምማዕ ኣብ ህይወት ወይ እዚ ናይ ዝሓለፈ ምትህርራም ገለ ገለ ምስ ረኣኹ ሕጉስ ኣይትኸውን ኢኻ። ኣብ ስራሕ ኢኻ ዘለኻ፣ ኣብ ትሕቲ ሰብ ኢኻ ዘለኻ፣ ኣብ ዓድኻ ኸ ኣይኮንካን ዘለኻ። ዋላ ኣዳባር ከድካ ከማን ትተሃረም ኢኻ። ኤርትራውያን ከምዚ ፍሉይ ሽም ተዋሂቦም ሲ ደይነንሕዶም እዮም ዝበኣሱ፣ ምስ ካልእ ሰብ ኣይበኣሱን እዮም፣ ምስ ካልእ ዜጋ ኣይትንክፉን እዮም። ደሓን እዚኦም ሓንቲ ማንኪና ተኣኽሎም እዮም ገለ ክብሉኻ ከለዉ ክሰምዖም ከለኻ ኣታ ሕጂ ከመይ እዮም ተባኢሶም ገለ ኢልካ ኢኻ ትሓፍር፣ ትስከፍ ኢኻ። ንምንታይ ኢልክኒ ሰባት ኢና፣ ሃገርካ እያ ትፅዋዕ ዘላ። ሓደ ሰብ ወይ ሓደ ሰብ ሰብ ቀቲሉ ክብሉኻ ከለዉ፣ ኤርትራዊ ሰብ ቀቲሉ ክብሉኻ ከለዉ እቲ ኤርትራ ተሓባኢ ዝመፀካ። ምክንያቱ ሓውኻ እዩ፣ ስጋኻ እዩ፣ ሃገርካ እያ ትለዓል ዘላ። ንከምዚ ኣነ ንስኽን ኮፍ ኢልና እንተተሰማሚዕና ግን ጌጋይ ኣታ ከምዚ እንተጋጊኻ እወ ባእሲ የጋጥም እዩ ናይ ሰብ እዩ፣ ሞት ኣጋጥም እዩ ናይ ሰብ እዩ። እወ እንታይ ንግበር፣ እዚኣ ደሓን ብከምዚኣ ነህድኣ እያ፣ ከምቲ ናይ ኣቦታትና ዝገብርዎ ነበሩ። እንታይ ከ ንተሓጋገዝ፣ ከምዚ ከዓ ኣሎ፣ እዚኣ ከዓ ከምዚ ተፀጊሙ ኣሎ፣ ከምዚኣ ኢልካ ከዓ ብዓቕምኻ ሰብ ኢኻ፣ በብዓቕምና ከዓ ተሓጊዝና ኢና እንታ ሃገርና ኣጆ ክንብላ። ቅድሚ ሕጂ ሓንቲ ታሪክ ከዕልለክሞ ክወፀልኪ። እዚ ዝኸፍአ ዝበሃል ናይ ሙሉእ ዓለም ሂትለር ዘይኮነስ ናይ ቻይና ነይሩ መራሒ። ሕጂ እቲ መራሒ ንእሽተይ ጌጋ ዝገበረ ኣብኣ ከሎ ክቐትሎ ጥራሕ እዩ ዝውስን። ሕጂ እዛ ቻይና ንሪኣ ዘለና ሃገር ማለት እዩ። ዝተምሃረ ኣብ ቻይና ዲግሪ ገለገለ ዘምፀ ናይ ከምዚ ናሕና ክሳይ ንብሎ እንተወፅዩ ንትምህርቲ ንኣሜሪካ እዮም ዝወፁ ነይሮም ካብ ቻይና። 500 ሰባት ከይዶሞ ኣብ ትሕቲኻ እንተ ሓደ ሰብ ተጋጊኡ እስኻ እንተ መቕፃዕቲ ዘይወሲድካሉ ንዓኻ እዩ መቕፃዕቲ ዝወስደልካ። ሕጂ እዚኦም ክኸዱ ኣለዎም ተባሂሎም ናይ ስኮላርሺፕ ረኺቦም 500 ሰባት ተወፋንዎም። ሕጂ ኩሎም እቶም መራሕቲ ፈሪሖም እንታይ ኢልና ክንነግሮ ኢና፣ ህይወትና ደቅና ክንታይ ክኾኑ እዮም ገለ ኢሎም ዓቕሎም ፀቢብዎም። እንታይ ኣሎ ፀብፃብኩም፣ እንታይ ድዩ መሲልካ ከምዚ ከምዚ ኢሎም ድንን ይብሉ። ዋ እንታይ ድዩ ኣጋጢመና ኢሎም 500 ኣይተመልሱን ኢሎም። እምባ እወ በሉ ዕፅፊ ጌርኩም 10,000 ጌርኩም ስደድዎም ኢሎም። ዘይተማሂሮም ረቢሖም ናብ ሃገሮም እዮም። እንታይ ዶ ፀገም ከምፅኡልና እዮም ኢሎም። ኩላ ከዓ ተማሂራ ደኣ እያ። ኩላ ኣብ ስደት ወፂኻ ስፋሕተተ ኢልካ ኢኻ ትበልዕ። ኣብ ናይ መንግስቲ ትፅበ ተኾንካ ክሳይ ትኸውን ኢኻ፣ ንእሸይ ትደክም ኢኻ። እዚ ከዓ ንዓኻ ከምዚ ንክትነብር እምበር ዝኾነ ንክትውስን ኣይገብረካን እዩ። ሰሪሕኻ ግን እዚኣ እባ ንክስታይ፣ እዚኣ እባ ኒጮ፣ እዚኣ እባ በዚኣ ከይትሕሸኒ ዋላ ብእግረይ ግዳበልካ ኢኻ ትኸይድ። ሰብ ስለ ዝኾንካ ከተተኣኻኽል ኢኻ ትፍተን። መንግስቲ ዝበካ ኣለኹ ኢልኒ ኢልካ ግን ስቕ ኢልካ እንተኸይድካ ከዓ ተኣሲርካ ኢኻ ዘለኻ እምበር ካብቲ ምልዋጥ የለኻን ማለት እዩ። ክትልወጥ ዝኾንካ ክትወፅእ ኢኻ። ሕጂ ያላ ኣውፅዎም ኢሎም 10,000 ወስኽሎም የሐጉስ እምበር ሎማዓንቲ ፌስታ ክንገብር ኢና እንቋዕ ኣይተመልሱ። ገለ ፍልጠት ፈሊጦም ነዞም ሃገር ሲ ክጠቕማ ኢልዎም እዩ። ቻይና ሕጂ እንታይ ኣላ? ያ ናቶም ኤኒወይ ያ እሳቶም ያ ብዙሕ ክትብል ትኽእል ኢኻ። ናይ ቻይና ብጣዕሚ ስማርት እዮም። ኣነ ሕጂ ኣብ ሓቂ ክነግረኪ ኣሓና እንታይ እዮም ንሶም ኩሉ ነገር ይበልዑ እዮም። ዘረባ ግን ኣይበልዕዋን እዮም። ዘረባ ኣይበልዕዋን እዮም። ያ፣ ሓቅኻ፣ ሓቅኻ፣ ሓቅኻ። ኣሕና ክንዛረብ ንኽእል ንኸውን፣ እሶም ግን ኣብቲ ዘረባ የብሉም፣ በቃ ኣብታ ተግባር እዮም ዝኸዱ። ብጣዕሚ እታ ተድልዮም ስራሕ ኢሎም፣ ከምዚ። ስራሕ ኢሎም። እወ፣ ግን ኩሉ ከዓ ይበልዖም እኮ ከዓ። ኣሕና ኩሉ ንዛረብ ኢና፣ ግን ኣይንገብሮን ኢና። ያ፣ እቲ ሓቅኻ። ጽቡቕ ንፈልጦ ኢና ምሽ? እሶም ኩሉ ይበልዑ እዮም፣ ኩሉ እዮም ዝበልዑ። ተመን በሊ፣ ኣንጭዋ በሊ፣ ገለ በሊ። ካልእ ከይካ ክንኩን። ዋላ እዚ እግሪ ናይ ደርሆ ይበልዕዎ እሶም። ኣሕና ከማን ኣይንረኽቦ፣ ርኢና ኣይንፈልጥ፣ ኣይትሓስቦን ኢኻ። ኣብ ዓድና ኣብታ ጥምይቲ ዓዲ። ያ፣ ሓቅኻ፣ ሓቅኻ። ግን እንታይ እዮም? ኩሉ ይበልዑ፣ ኩሉ ግን ኣይዛረብዎን እዮም። መትሓዚ ከዓ የብሎምን። እቲኦም፣ እዚኣ መወዳእታ ጥራይ እምበር ክንዓጽዎ እንዲና ሕጂ። እቲኦም ካልእ መዓልቲ ከዓ ኣትየ። ኣቤት? ካልእ መዓልቲ ክመጽእ ኣጆኺ። እሺ፣ እሺ። ወዲኣ እሞ? እወ፣ ነዊሕ እንደ ገይረ ሕጂ ድሮ ልዕሊ 2 ሰዓት ገይረ። ኣብቲ ጎረባብቶም ዘለዎ ሃገራት እንታይ ድዮም ዝጽውዕዎም ንዕኦም ትፈልጡ? ኣነ ምስ ኩሉ ሰብ ስለ ዘዕልል፣ ናይ ኩሉ ክስታይ ኣለኒ። ትፈልጡ? እቲኦም በዓል ታይዋን፣ በዓል ኮርያ፣ በዓል እዚአን ንኣሽቱ ሃገራት መዓት እንድየን ዘለዋ፣ ሓቀይ? እወ፣ እወ፣ እሳተን ኮርያ። ሕጂ፣ እወ፣ እንታይ ሽም እዮም ዝህብዎም? ሽሽ ይብል ኣሎ፣ ሓንሳብ ተዓጽውሎ፣ ሓንሳብ፣ እሳቶም ሕጂ እንታይ እዮም ዝብልዎም? እቲኦም ኣብ ካልእ ሃገር ዘለዉ፣ እቲኦም ጎረባብቲ ንኣሽቱ ሃገራት፣ ቻይና ከዓ ተፍርሖም እንድያ፣ ብርትዕቲ ስለ ዝኾነት፣ ኢኮኖሚክሊ፣ ፖለቲክሊ፣ ኩሉ፣ ብትምህርቲ፣ ብምዕባለ፣ ሕጂ ተፍርሖም እያ። ባሕሪ ከማን ክንደይ ዕግርግር ኣሎ ካብቲ ውሽጢ ሃገራት፣ ኖ? ሕጂ እንታይ እዮም ዝብልዎም ነዚኦም ቻይና? ገልብሱኽት፣ ገልብሱኽት ማለት ከኣ እስከ ይደልያ ኣለኹ ብትግርኛ እንድዒ። ገልብሱኽት ትፈልጥዎ? እስከ ብታሕቲ ጸሓፉለይ። ትፈልጥዎ? ከምኡ ኢሎም እዮም ዝጽውዕዎም። ከምዚ፣ ፈሊጥካ እንታይ ይበሃል ብትግርኛ? እስከ ኣብ ዝኽደልዮ ክፍትነ ጽናሕ እሞ። እስከ ብታሕቲ ጸሓፍ። ወይቦ። ወይቦ? ከምኡ እዮም ዝብልዎም። ስለምንታይ? ናይ ወይቦ ሕማም ከዓ ትፈልጥዎ ኢኹም፣ ምሽ? ኣይትሰምዖ፣ ኣይትሪኦ፣ ደሓር ኢኻ ትሪኦ፣ መወዳእታ ኢኻ ትሪኦ። ተረዲእኹም? ሕጂ ሓንቲ መን እያ ከምኡ ኢላትኒ? ጓል ኮርያ እያ ነይራ መስለኒ፣ ወይ ንእሽተይ ዓድታት ክጸልእዎም መዓት እዮም። እቲኦም ሃገራት ኣብ ጥቕኦም ዘለዉ፣ ብርከ ልቦም ኣይርከብ፣ ግብሮም ኣይርከብ፣ ሰላሕ ኢሎም ስርሖም ሰሪሖም፣ ኩላ ዓዲ፣ ኩላ ዓለም ይገዝእዋ ኣለዉ፣ ከይተረድኣና። እዚ ቲክቶክ ንባዕሉ፣ ሓንሳብ ከጥፋእ እሞ፣ እዚ ናትካ ክስታይ ይገብሮ ኣሎ፣ ዓው ይብል ኣሎ፣ ይቕሬታ፣ ክትከፍቶ ትኽእል ኢኻ ክትዛረብ ከለኻ፣ እቲ ናተይ ክስታይ ይኸውን ኣሎ። ሕጂ እንታይ እዮም፣ እዚኦም ቻይናውያን ከይተረድኣና ኣፍሪቃ ወሪሶም ኣለዉ። ኩሉ እቲ ተግባር ናቶምስ መትሓዚ፣ ካብ ጸዓዱ ይገዱ በቲ ሓደ ወገን፣ ብጣዕሚ ክስታዮም፣ ያ፣ እንድዒ ተንኮል ክብል ከቢድ እንድዩ፣ ግን፣ ሓደገኛታት እዮም፣ ሓደገኛታት እዮም ክብሎም ይደሊ። ከምኡ ከዓ እዚ ቲክቶክ ንኣብነት ኣብዚ ንዓና መጫወቲ ገይሮምና። ማለት እስኒ፣ ኣብ ዓዶም ግን እቲ ቲክቶክ ከመዕብሎም፣ ንደቆም ከመዕብል ዝኽእል ጥራይ እዩ ዘሎም። ትምህርቲ ዘተሓላልፍ ጥራይ እዩ ዘሎ። ኣብዚ ግን ንሙሉእ ዓለም፣ ወልፊ ናይ ቲክቶክ ከም ዝሓዛ፣ መንእሰይ ከም ዘይሰርሕ፣ ገለ ማለት እቲ ናቶም ዕላማ ብቲክቶክ ንባዕሉ፣ ንዩቲዩብ ሓሊፎሞም፣ ንኩሎም ሓሊፎሞም። ስለምንታይ? እዚኣ ቲክቶክ ከምዚ ብሓንሳብ ዘለኻ እዩ፣ ከምዚ፣ ብሓንሳብ ዘለኻ እዩ ዘስምዓካ። ከምኡ ከዓኒ እቲ ሓፂር ቪድዮታት ምርኣይ ንባዕሉ ሓንጎልና እንታይ ይገብሮ? በቃ ዝኾነ ኮንሰንትሬት ክንገብር ኣይንኽእልን ኢና። ኣብዚ ከማን እንድሕር ኣስተብሂልኩም፣ መብዛሕቶም ሰባት ካብ ሓደ ሩም ናብ ሓደ ሩም እዮም ዝነጥሩ። ኣብ ሓደ ቶፒክ ኣይትተርፍን ኢኻ። ኣብዚኣ ገዛ እዚኣ ከማን ናይ ወርክሾፕ ኢለ ከፊተያ ኣብ ካልእ በፂሕና። ብርከ ክስታይ እዩ ምሻለኩም፣ ከምዚ ጥርኑፍ ኣይኮነን ኩሉ። እዚ ቲክቶክ ንባዕሉ ፅቡቕን ክፉእን ኣለዎ። ስለዚ እንታይ ክብለኩም ዝደሊ፣ ሕጂ ይኣኽለና እሞኒ ናይ ወርክሾፕ እንድያ ነይራ ቀንዲ። ግን፣ ካብ ቢንያም እዚኣ መልእኽቲ ናይ ኤርትራውያን ዝበለ ኣገዳሲት ስለ ዝኾነ ንኹላትና ከዓኒ፣ ንፋቐር፣ ንተሓላሎ። በርከ ዝኾነ ግዜ ኤርትራዊ ኣብ ዝኾነ ቦታ ክጉዳእ ከሎ ብናይ ዝኾነ ምኽንያት፣ እቲ ምኽንያት ኣገዳሲ ኣይኮነን ከማን ንዓይ ፕራይቬት ድዩ ወይ ናይ ክስታይ ድዩ፣ ከጥፋእ እሞ ሚክሮፎን ሽሽ ይብል ኣሎ ሓወይ፣ ይቕሬታ። ሽዑ ትኸፍታ እንድሕር ትዛረብ ደሊኻ ወይ ታሕቲ ጸሓፈለይ፣ ክዛረብ ደሊልካ። ሽሽ ይብል ኣሎ፣ እቲ ሚክሮፎን ዓጽየ ኣለኹ መሊሰ። ዝኾነ ኤርትራዊ ክጉዳእ ከሎ ኣብ ዝኾነ ድዩ፣ ንኹላትና ሓደ ክብለኩም እንታይ እዩ፣ ኣብ ዜና ክንሰምዖ ከለና ወዲ ዓድና ስለ ዝኾነስ ሽምና ከይነጥፍእ ጥራይ ዘይኮነስ ንኹላትና ኣነ እንታይ እምነት ኣለኒ፣ ትራውማ እዩ ዝሓድገልና ዘሎ። ቀጻሊ፣ ቀጻሊ ዝኾነ ናኽሪሽት ናይ ወዲ ዓድና ክንሰምዕን ናይ ካልእ ዓዲ ክንሰምዕን ነንበይኑ እዩ። ብርክርከ እቲ ወዲ ዓድና ዝያዳ ይስማዕና። እዚ ከዓ ኖርማል እዩ፣ ኖርማል እዩ። ምሽ ኣለኩም ኤርትራዊ ከምዚ ተቐቲሉ፣ ኤርትራዊ ከምዚ ጠፊኡ፣ ኤርትራዊ ከምዚ ክፉእ ኣጓኒፉ ክበሃል ከሎ ዓቢ ትራውማ እዩ ዝሓድገልና ዘሎ። ኣብቲ ካልእ ሽግርና ከይኣኸለና ቀጻሊ ከዓ ነንሕድና ክንባላዕ ከለና እንድዒ፣ ብዝከኣል መጠን ሰላም ተገበርና የዋፅኣና ንኩላትና በሃሊት እየ። ንሕጂ ድዩ ንመጻኢ ድዩ ንጥዕናና ድዩ ንኩሉ፣ ስለዚ ነስተብህለሉ። በቲ ዝቐለለ ከዓ ክንጅምር ኣለና። ጸርፊ ንባዕሉ ንሕደጎ፣ ዓውዓው ምባል ንሕደጎ። ብዝከኣል መጠን ስኒ፣ ያ ፒስፉል፣ ፒስ ማለት እኮ እቲ ሰላም ምህላው፣ ሰላም ምድላይ ንሓንጎልካ ከማን ርግኣት እዩ ዘርክበልካ፣ ሰላም ይህበካ እዩ። ስለዚ ንዓኻ እዩ ንጽብሒቱ ጽቡቕ ዝገበርካዮ ኩሉ ግዜ ንዓኻ እዩ ጽቡቕ። እንድሕር ክፉእ ሰሪሕካ ከዓ ንዓኻ እዩ ንመወዳእታ ዝጎድኣካ። በትን በትን ስኒ ኣምላኽ ይዕዘበካ እዩ ብሓጺሩ። ካባይ ንላዕሊ ክስታይ እዚ መጽሓፍ ቅዱስ ድዩ ቁርኣን ድዩ ትፈልጥዎ ንስኻትኩም ዓዲ ዝዓበኹም ዝያዳ ክስታይ ኣለኩም። ግን ብጠቕላላ ግን ኣነ ዝብሎ፣ ኤጋል ኣበየናይ ሃይማኖት ኢና፣ እቲ ጽቡቕ ምግባር ስኒ ንነብስኻ እዩ፣ ንዓኻ እዩ በቃ ንምሸቱ። እሱ እዩ እምነተይ። በቃ ክንዕጸዋ መወዳእታ ዘረባ እንድሕር ኣለካ ክሓድገልካ እየ፣ ሽዑ ግን ንዕጸዋ ፕሊዝ። እወ፣ ነዊሕ ካብ ዝበልክያ። ዘረባ፣ ነዊሕ ዘረባ። እወ፣ እወ፣ ደኺምኪ ኢኺ። ያ። እንታይ ክብለኪ ደልየ ኣነ ከዓ ኩሉ ዝተዛረብክዮ ሓቂ እዩ። ኩልና ኣብ ልብና ሕድሮ የስ። ሰባት ስጋዕ ዝኾንና። ያ። ግን እንታይ ክብል ደልየ መሲልኪ? ያ። ከምዚ ሕጂ ምእንታን እታ ሓሳብ ሒዝክያ ዝመጻኺ ምእንታን ከይጠፍአና ዝኾነ ሰብ እታ ሓሳብ ርእይዋ ተዝመጽእ ወይ ኣብታ ርእሲ ዋላ ጽሕት ተትብል እያ። እዚኣ ቶፒክና ኣብዛ ርእሲ እዚኣ ክዛረብ ዝኽእል ሰብ ተልዩ ኮይኑ በዚኣ ንጀምራ እንተልኪ ብጽሕፈት ኣብኣ ጌርኪ ግደፍያ እሞ። እወ፣ ከምኡ እንደ ገይረ ነይረ፣ ግን ደሓን ኩሉ ግዜ ከምኡ እዩ። ደሓን ዘረባ ዘረባ እንዲ ዘምጽእ ኣገዳሲ እዩ ነይሩ። እዚ ናይ ቢንያም ከማን ኣገዳሲ እዩ ነይሩ። ይህን ምሂን እንኳ ብሂልና። እወ፣ ሕጂ ኣነ ብሃንደበት ከምዚኣ ናይ ቢንያም ምስ ከም ዓለመይ ምስ ረኣኽዎም ከምዚ ከምዚ ክበሃሉ ኣነ ኸዓ ኣይ ናይ ኩላህና እያ ማለት እያ ሓደ ገለ ኢለ እየ ሓሲበ። ኣለስ ጉድ። ነይ፣ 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 ጽቡቕ፣ ጽቡቕ። ነይ፣ ደሓን ኣብ ካልእ እንዲና ኣቲና፣ ግን ኣገዳሲ ስለ እወ፣ ሕጂ እንታይ ማለት እየ? ካብታ ሓሳብ ምእንታን ከይንወጽእ፣ ካብታ መስመር፣ ካብዚኣ፣ ንስኻ ወጺኻ ኣለኻ፣ ኣይሰማዕካያን እዛ መስመር ቅድም ረኣያ ንክንብሎም፣ ወይ ኣነ ኸዓ ከይወጽእ፣ ዋላ ጽሕፍ ምሽ ተብል እያ፣ መስመርና እዚኣ፣ እዛ ሓሳብ እዚኣ እንታይ ኣላትካ? ኤርትራውያን ንፋቐር እብል ኣለኹ፣ ንኣብነት ንበላ። እንታይ ንኹን? ኤርትራውያን ኢና ፋሕፋሕ ኢልና ዘለናስ፣ ንተኣከብ እብል ኣለኹ እሞ፣ እንታይ እያ እታ መደብኩም? ብእምነት ድያ ትመጽእ ዋላ ብፍቕሪ እያ ትመጽእ? ሕቶ ተምጽእ። ንኣብነት ማለት እየ ዝብለኪ ዘለኹ። እወ፣ እወ። እታ ቶፒክ ጽሒፍክያ እንተ ኣቲኺ ዝያዳ ክትምዕብለልና ትኽእል እያ በሃላይ እየ። ብዝኾነ ንዒ ክሒዘኪ፣ ብሩኽ መዓልቲ፣ ብሩኽ ናይ ምሳሕ ሰዓት፣ ብሩኽ ናይ ድሕሪ ዕረፍቲ ግበረልኪ። Thank you። የቐንየለይ ሓወይ። ሰላም፣ የቐንየለይ ኣነ ከማን፣ ኣነ ከማን። ኦኬ። የቐንየለይ ንኹላትኩም። እቲ መወዳእታ ክነግረኩም እየ መሊሰ ብዛዕባ እንታይ ከም ዝነበረ፣ ናበይ ከም ዝበጻሕና። እዚ ኸኣ እንታይ እዩ? የቐንየለይ፣ እዚ ወርቃዊ ሓወይ ወዲ ኣብ ስዊድን እዩ ዘሎ። ብዛዕባ ናይ ኤርትራውያን ሰላም ዘይምህላውና ገለ እንዲና ኣቲና ጸኒሕና። ሕጂ ኣብዚ ቀረባ ግዜ ግን እቲ መጀመርያ ዝኸፈትክዎ እዚ ገዛ ግን ሕቶ ናይ ወርክሾፕ ዘለኩም ኣጋባብ እዩ ነይሩ። እቲ ዝነበረ ከዓ ሰሚዕኹሞ ኢኹም። ሕጂ እቲ መብዛሕትኡ ግዜ ጸገም ዘለኒ ንዓይ እዚኣ እያ ኣርእስቲ እንዳበልኩ ኣብ ላዕሊ መጺኡ እቲ ሰብ ከም ገለ፣ እዚ ናይ ቢንያም ሕጂ ወላ ሓደ ጸገም የብሉን። ከማን ምስኡ ይኸይድ ነይሩ እንድዩ። ሃለ ብዛዕባ ሃለ እዚኣ ወርክሾፕ ከማን፣ ነዚኣ ወርክሾፕ ኢለ ሃለ ክደሊ ክንደይ ግዜ ቀቲለ፣ ክንደይ ሰባት ደዊለ፣ ክንደይ ቆጸራታት ነይርኒ፣ ግን ኩሉ ብላሽ ነይሩ። እዚ ሴኩሪቲ ክንድዚ ዶ፣ ክንደይ ሰባት እዮም ዝመጹ፣ ናይ ምንታይ እዩ፣ በቃ ከቢድ ነይሩ። ኣብ ዘይ ክሳራይ ከይኣቱ ኢለ ከዓኒ፣ ኦኬ፣ ኣብ ላይፍ ኢና፣ ኣብ እንታይ ላይፍ ዘይኮነስ ኣብ ኦንላይን ኢና ንገብራ ኢለ፣ ኣብ ኦንላይን ክብለኩም ከለኹ ከዓ ክነግረኩም እየ፣ እቲኦም ዝተመዝገብኩም፣ ብዙም ዲና ንገብሮ፣ ቴሌግራም ዲና ንገብሮ ክነግረኩም እየ። ብሓፂሩ ብምንታይ ኢና ንገብሮ፣ እቲ ሊንክ ክሰደልኩም እየ። ሕጂ ብሓፂሩ ክብለኩም ዝደሊ ብሜሰንጀር ርኸቡኒ ሕቶ ዘለኩም። ቀንዲ ግን ከይረኸብኩምኒ ቅድሚ ኩሉ እዚኣ ቪድዮ ናይ 10 ደቂቕ ሕጂ ክእትዋ እያ፣ ኣብቲ ዩቲዩብ። And እንድሕር ክኢለ ብዚ ቲክቶክ ከማን እንድሕር ሓፃር ኮይና። And ናይ ዝሓለፈ ዶናስታክ፣ እንታይ፣ ዝሓለፈ ሰሙን ከዓኒ ዕለት 12 እቲኣ ቪድዮ እዚኣ ላይፍ ረኣይዋ። እቲ መጀመርያ ይገልጾ እየ እቲ ወርክሾፕ። ስለዚ ኣብዚ ንዕፀዎ። ሕጂ ግን እንድሕር ተኻኢሉ ኣብ ላይፍ እንድሕር ኣትየ ግን ኣብ ሓደ ኣርእስቲ እንተንተርፍ ደስ ምስ በለኒ። የቐንየለይ ክብለኩም ይደሊ። ሰሰናየ ትምንየልኩም። ብጠቕላላ ግን ፅቡቕ ላይፍ እዩ ነይሩ። ኣገደስቲ ነጥብታት ተዛሪብና ኢና። ኩላትኩም እቲኦም ናይ ገዛ ሽግር ዘለኩም፣ ናይ ዕዳ ሽግር ዘለኩም፣ ናይ ስራሕ ሽግር ዘለኩም፣ እዚአን ድየን ቀንዲ ዝመፃኒ ዘለዋ። ናይ ወረቐት ከዓ ከምዚ ዝበልኩም ወርክሾፕ ኣሎ። እቲአን ካልኦት ግን እዚአን ቀንዲ ዝበልኮ ናይ ገንዘብ ከዓ ከመይ ገይሩ እቲ ክስታይና ዝምለስ፣ እዚ ቀረፅ ዝኸፈልና፣ እዚአን ከዓ ብኣርባዕተ ኣርእስቲ ኣለዋ ቀፃሊ ዝመፃና። ቻው ቢንያም ወሽንታክ ንዓኻ ከማን ንኩላትና። እዚአን ኩሉ ግዜ ኣብ ታሕቲ ክሓድገልኩም እየ። ፕሌይሊስት ዝበሃል በብኣርእስቱ ጠርኒፈልኩም ኣለኹ። እቲ ቪድዮ በብሓደ መታን ከይትደልይዎ፣ እቲ ቪድዮ ናይ ገዛ ንበይኑ ኣብ ሓደ ፋይል ገይረልኩም ኣለኹ። ናይ ስራሕ ንበይኑ ኣብ ሓደ ፋይል ገይረልኩም ኣለኹ። እንታይ ካልእ ኸኒ? እዚ ናይ ገንዘብ ከዓ ከምኡ፣ ገንዘብ ዝምለሰካ ወይ ያ በብዓይነቱ ኣርእስቲ። እቲ ኮመንት ኣብ ታሕቲ ዝሓድገልኩም ፅቡቅ ጌርኩም ረኣይዎ። በርከ ብዙሕ ግዜ እንታይ የጓንፈኒ፣ ንኣብነት እቲኣ ቴሌግራም ኣብቲ ኮመንት ይልጥፋ ምሽ? ዋይ ሽዑ እንታይ ይሓቱኒ፣ ቴሌግራም ናትክባ ስደድለይ። እቲ ኮመንት ዘይተንብብዎ ቅድም በጃኹም። በቃ እቲ ሕቶ ሕጂ ናይ ክንደይ ሰብ ትመፀኒ። እቲ ኮመንት ቀፃሊ ኣንብብዎ ቅድም ወይ ሕልፍ ሕልፍ በልዎ። ተረዲኹምኒ? እቲ ኮመንት ኣብኡ ዘሎ እንድሕር ሕልፍ ሕልፍ ኢልኩሞ እሱ ንባዕሉ ሓንሳ ሓንሳ ብሕልፊ እቲ ናይ ቀደም ከማን እሱ ንባዕሉ ክንደይ ሕቶታት እዩ ዝምልሰልኩም። ሕጂ ጠጠው ኣቢለዮ እንዴ እዚ ኮመንት 10 ደቂቃ፣ 5 ደቂቃ ወይ 15 ደቂቃ ምምላስ ጠጠው ኣቢለዮ እንዴ። ቀደም ግን እቲ መጀመርያ እዚ ዓመት ሙሉእ ዳርጋ እቲ ኮመንት በብሓደ እዚኣን ከም ዝግበር እዚኣ ከም ዝፍጠር ኢለ ኣብኡ የማኽሮም በቲ ኮመንት መገዲ። ስለምንታይ ንሓደ ሰብ ጥራይ ኣይኣኽሎ ኣይከውን እዩ፣ ንብዙሓት ሰብ ክኸውን እዩ ነይሩ እምነተይ። ለካስ እንድሕር ሪአዮ ኮመንት ኣይተንብቡ ገለ ኣይተንብቡ፣ በቃ እቲኣ ናትኩም ሕቶ ጥራይ ኢኹም ክትምልሱ ትደልዩ። ስለዚ እቲ ኮመንት ቅድሚ ናባይ ምፅሓፍኩም እዚኣ ሊንክ ስደድልና፣ እዚኣ ናይ ቢዝነስ ከማን ዲስክሪፕሽን ቦክስ ክፈቱ እንዳበልኩኹም ስደድለይ፣ ብበዚ ስደድለይ ትብሉኒ። ሕጂ በጃኹም እቲ ኮመንት ረኣይዎ፣ ዲስክሪፕሽን ቦክስ ረኣይዎ፣ ቴሌግራም ከዓ ፎሎ በሉኒ። ኣብቲ ቴሌግራም ከዓኒ ሓበሬታ ቀፃሊ ይሓድግ እየ። ሕጅስ በቃ እቲ ዕዮ ገዛ ከዓ ናትኩም ኣብቲ ካልእ ቪድዮ ኢለዮ ኣለኹ። ዕዮ ገዛ ናትኩም ከዓ ኣይትረስዑ፣ ንዓይ ዕዮ ገዛ ጥራይ ኣትሃቡኒ። ኦኬ፣ ሕጂ የስ፣ ኣበየናይ ሸነኽ ኢኺ ንፍዕቲ ይብለኒ ኣሎ። ኣበየናይ ፊልድ ኢኺ ንፍዕቲ? እቲ ቪድዮታት ናተይ ረኣዮ እሞ ሽዑ እስኻ ትመዝነኒ። እንታይ እዩ እቲ ናተይ ክእለት፣ እቲ ናተይ ኣፍልጦ፣ እቲ ናተይ ኣብ ክንደይ ቪድዮታት ከዓ ኢለ ኣለኹ፣ ናተይ ሓይሊ፣ ናተይ ያ ክስታይ ስኒ ሜጋ ትብል ዘለካ ፅብቕቲ ሕቶ እያ። ግን እዚኣ ብርከ ኣብ ክንደይ ቪድዮታት ገሊፀ ኣለኹ። ሓይሊ ናተይ ብዙሕ እዩ። ኣነ ከምቲ ዝርድኣኒ እዝን እዝን ክብለኩም ከማን ከቢድ እዩ። ግን ዝኾነ ኣርእስቲ እንድሕር ሪኤ ቀልጢፈ እንታይ እንተገበርካ፣ ናበይ እንተኸድካ፣ መዓስ ኢኻ ጠበቓ ትወስድ፣ መዓስ ኢኻ ባዕልኻ ብደብዳቤ ትፈትሖ፣ እዚታት ናይ ብሓቂ ኣብ ከምኡ ብጣዕሚ ክስታየ ኣዞማዚስ ቅልጥፍቲ እየ። ካብ ኩሉ ከዓኒ ቀልጢፈ ምኽሪ ክህበኩም ይኽእል እየ። ብዙሓት ክምስክሩለይ ይኽእሉ እዮም፣ ግን ገሊኦም ከማን ኣብ ገሊኡ ቪድዮ መስኪሮም ኣለዉ፣ ገሊኦም ከዓ ኣብኡ ገይሮም ጠፊኦም ኣለዉ። እቲ ናይ ቀደም ቪድዮ ኣይሰቐልክዎን ኣብ ዩቲዩብ፣ እሳ ጌጋ ናተይ እያ። እምበር ኣብ ዝኾነ ክስታይ ስኒ ኣርእስቲ ያ ቀልጢፈ ክስታይ ኣናላይዝ ክገብሮስ ንዓይ ቀሊል እዩ። ስለምንታይ እንተኢልካ በቲ ኣፍልጦ ኣለኒ፣ በቲ ነዊሕ ኣብ ደገ ዓብየ፣ ኣብ ዘይ ዓብየ፣ በቲ ከዓኒ ትምህርቲ፣ በቲ ብስርሐይ፣ ብኩሉ ስኒ ክስታይ ኣለኒ። ግን እዚ ኣበይ ከዓ ኣፍልጦ ናይ ብሓቂ ዘይብለይ ከዓ ቀልጢፈ ይነግረኩም እየ። ድሕሪ ናተይ ፊልድ ዘይኮነ ከዓ ቀልጢፈ የፍልጠኩም እየ። ከምዚ ንኣብነት እዚ ናይ ወረቐት፣ እዚ መዓስ እዮም ዝቕበሉና፣ እንታይ እንተበልና ይሓይሽ፣ እንታይ እንተገበርና ይሓይሽ፣ ወረቐትና ክነመዓርዮ ዶ ንኽእል፣ ገለ ትብልዎ ኩሉ ቀልጢፈ እቲ ዘይክእሎ ኣይክእሎን እየ ዝብል። ኣነ ናተይ በቃ ከምዚ ጥውይዋ የብለይን። እቲኣ ዝኽእላ ከዓ ይኽእላ እየ ዝብለኩም። ያ ቀዳማይ ነገር ደብዳቤ፣ ዝኾነ ደብዳቤ ምፅሓፍ ድዩ ወይ ፈትራግ ምግባር ድዩ ወይ እዚታት ምትርጓም ድዩ፣ ምትርጓም ጥራይ ዘይኮነስ ምስኡ ምኽሪ ምሃብ ድዩ ስኒ ያ ቅልጥፍትን ንፍዕትን እየ ክብሎ ይኽእል እየ። ምንኣድ ንነብስኻ ፅቡቕ ኣይኮነን፣ ግን ክእለተይን ድኽመተይን ከዓ ይፈልጦ እየ። ከምኡ ከዓኒ እዚ ናይ ዕዳ ናይ ከመይ እዩ ዝተኣሳሰረ፣ እንታይ ዕዳ እንተለካስ እንታይ እንታይ ክትጥንቀቕ ኣለካ፣ እንታይ እንታይ ክትገብር ኣለካ። ግን ብዓቢኡ እዚኦም ካሪታስ ኣለዉ። ዝኾነ እዚኢታት ኣነ ሕጂ በብሓደ ዕዳ ኣለኒ እሞ ገለ ዘይኮነስ ናይ ካሪታስ ኣለዉ ወይ እዚኦም ካልኦት ዝሕግዙ መዓት ኣለዉ። ሹልድና በራቱንግ ኣለዉ። ናብኦም ኢኹም ትኸዱ፣ ናባይ ኣይኮንኩም ትመፁ። ናይ ስራሕ ዝኾነ ኮንፍሊክት ኣብ ስራሕ ዘለኩም ወይ ሓድሽ ስራሕ ትደልዩ ወይ ምስኦም ክትኮናተሩ ትደልዩ ሓድሽ ገንዘብ፣ ኣብ ከምኡ ከማን ያ ብስርሐይን ብገለን መዓት ተመክሮ ኣለኒ። ያ ዝኾነ ናይ ኢኮኖሚክ ኣርእስትታት ከማን ከምኡ። ስለዚ ሕጂ ከማን ሓደ ይፅሕፈለይ ኣሎ ከምዚ ክስን ገለን ዘለዎ ናይ ስራሕ ሕጂ ፂጥ ትብል ፀኒሓ በዚ። ሶ እንታይ ክብለኩም ዝደሊ፣ ያ እንታይ ቀንዲ ግን እቲ ንዓይ ዘገድሰኒ እንታይ እዩ፣ ድምፀይ ትሰምዑ ኣለኹም? ሓደ ሓደ እስከ ግበሩ። ሜሴጅ ይሰደለይ ኣሎ ሓደ ብቀፃሊ። ኣብዚ ቲክቶክ ላይፍ እንዳረኣኹም ንኸ በጃኹም ኣይትስደዱለይ፣ ፐርከ ይርብሾ እዩ። ፐርከ እዚ ሕጂ ምስ ላይፍ ኣብ ቲክቶክ ክስታይ ኣለዎ ኣይርዳኣንን እዩ ስለምንታይ ይሰደለይ ኣሎ። ይቕሬታ፣ ያ ፈትሽዎ ቅድም፣ ፐርከ ይርብሾ እዩ እቲ ክስታይ። ኦኬ፣ ሕጂ እንታይ ክብለኩም ዝደሊ ንዓኹም ይሕዋተይ፣ ብነፃ ግን ኣብዚኣ ላይፍ እንድሕር ኣትየ ከመይ ከም ዝመርፀኩም ገለ ኣብ ካልእ ቪድዮ ኢለዮ ኣለኹ። ኣብዚኣ ማልቲ ታለንት ኤግዛክትሊ ያ ከምኡ ምስ በልኩ ኣነ ከማን ሓቂ ሓይሽ። ግን ያ ደስ ከዓ ይብለኒ ምሳኹም ሼር ክብሎ እቲ ማልቲ ታለንት ድዩ ወይ ማልቲ ያ ኣፍልጦ ድዩ። ያ ድማ ኣነ ምንባብ ይፈቱ እየ። እዚ ከማን ዓቢ ውሳነ እዩ ማለት ዝኾነ ሰብ እንድሕር የንብብ ኮይኑ እሱ ከዓ እዩ ዝፈልጥ መሻለኩም። እቲ ዘይንብብ ያ እዚ ከዓ ኖርማል እዩ። ስለዚ ዝኾነ ክረኽቦ ይኽእል እዩ። ኣንቢብካ ስኒ ኩሉ ክትረክብ ትኽእል ኢኻ። ኣብዚ እዋን እዚ ብሕልፍስ ጉግል ኣላትካ፣ ዝኾነ ሽግር ከማን ብዙሕ ሰብ ኣየድልየካን እዩ። ባዕልኻ ስኒ ሕጂ ንኣብነት ንዓይ ናይ ኮምፒውተር ገለ ፀገም ድሕር ኣለኒ ባዕለይ ዝፈትሖ ይገርመኩም ብእውነት። እንድዒ እቲ ምስ ሰብ ንሰብ ምሕታት ከማን ይኸብድ ኮይኑ ይስምዓኒ ብዚ እዋን እዚ። ስለዚ ስኒ ናይ ዝኾነስ ባዕልኻ ክትፈትሖ ከማን ትኽእል ኢኻ እንድሕር ድልየት ኣለካ። ዓቕምስ ኩላትና ኣለና። ሳላ ጉግል ድዩ ሳላ ኦርጋኒዜሽን ድዩ ገለ እቲ ምብጋስ ጥራይ ዘድልየና ባህሌት እየ። ኤንድ እዚአን ኣርእስቲ ዝበልክኹም እዚ ናይ ኢኮኖሚክስ ድዩ ወይ ዝኾነ ከምዚኢታት ወይ እዚ ናይ ስራሕ ብሕልፊ እዚ ናይ ክሲ ናይ ስራሕ ናይ እንታይ እዩ እዚ መጠንቀቕታ እንድሕር ሂቦምኹም እዚኢታት ኣብ ኩሉ ብጣዕሚ ክስታይ ኣፍልጦ ኣለኒ። ያ ክስታይ እዚ ካብ ኩሉ ከዓኒ ጠበቓ ሙስ ናይ ግድን መዓስ ኢኻ ጠበቓ ዘድልየካ መዓስ እዩ ዘየድልየካ ከዓኒ ኣብ ክንደይ ቪድዮታት ገሊፀዮ ኣለኹ። ሕጂ ንኣብነት ብሕልፊ እዚኦም ናይ ወረቐት ፀገም ዘለኩም ቀልጢፍኩም ጠበቓ ምውሳድ ኩሉ ግዜ ወሳኒ ሓይሊ ይህበኩም ማለት ኣይኮን፣ ናብ ድሕሪት ዝመልሶ ፕሮሰስ ከማን ኣሎ ጠበቓታት። ስለዚ ጠበቓ ክትመርፅ ከለኻ ከዓኒ ኣገዳሲ እንታይ እንታይ ከም ዝኾነ ኣብ ከምኡ ከማን ብጣዕሚ ክስታይ ኣለኒ። ኣዘዞ እንድዒ እቲኦም ጠበቓ ዘጓንፉኒ ሕጂ ግን መርሚረ ከዓኒ እየ ዝመርፆም። ስቕ ኢለ ኣብ ጉግል ከፊተ ኣይኮንኩን ቀዳማይ ጠበቓ ጥቓ ገዛይ ዘሎ ዝፍትሾ። ኣሎ ኣጋባብ ከመይ ጌርካ ንጠበቓ ከም ትምርምሮ። ንኣብነት ምስ ጠበቓ ከማን ጌጋ ናትካ ኬስ እንድሕር ገይርዎ በየን ከመይ ኢኻ ክትከሶ እዚኢታት ኣፍልጦ እኹል ኣለኒ ብዝተፈላለየ ምኽንያታት። ስለዚ ሕጂ ግን እንታይ ክብለኩም ይደሊ፣ ያ እቲኦም ሰባት ከንብቡን ክፀሕፉን ዘይክእሉ ከ እንታይ ክገብሩ ይብለኒ ኣሎ። ያ እንታይ እሞኒ ምስ ናብ ካሪታስ ይኸዱ፣ ንሳቶም የንብብሎም የፅሕፉሎም ናብቲኦም ነፃ። እንድሕር ኖ ኖ ኣነስ እዝን እዝን ጉዳይ ኣለኒ፣ ኮምፕሊኬትድ እዩ፣ ካሪታስ ፈቲነ እየ፣ እዚኦም ፈቲነ እየ፣ እቲኦም ፈቲነ እየ፣ ኣይከኣልክዎን ክፈትሖ። ኩሉ ግዜ ግን እቲ ኣገዳሲ ከዓ ኣብ ሓፂር ግዜ ክትገብርዎ ኣለኩም። ብሕልፊ እዚ ክስታይ ክመፃኩም ከሎ ኣብኡ ኣሎ ብታሕቲ ፅሑፍ፣ ኣብ ውሽጢ ሰሙን ንገረና እንድሕር ኮይና ኣብ ውሽጢ ሰሙን ክትምልሰሉ፣ ኣብ ውሽጢ 2 ሰሙን 2 ሰሙን እያ ዘላትካ። ወርሒ ወርሒ ኣብ ታሕቲ መብዛሕትኡ ግዜ ይፅሕፉልካ እዮም። ክንደይ ግዜ ኣለካ እግባይ ክትብል፣ ኣብ ገሊኡ ጉዳያት ሰሙን ጥራይ እያ ዘላትካ። ስለዚ እቲ ጉዳያት ፈሊጥካዮ ከለኻ ከምኡ ሽግር ከም ዘለካ ከዓ ከሎ ገና ጠበቓ ክትሕዝ ኣለካ። ኣብ መወዳእታ ደቂቃ ኣይኮንካን ጠበቓ ክትሕዝ ኣለካ። ጠበቓ ሒዝካ ማለት ከዓኒ ኢሚዲየትሊ እሱ እቲ ጉዳይ ብምሉኡ ክሕዞ ኣለዎ ማለት ኣይኮነን። እዚ ከዓ ኣገዳሲ ጃስት ኣማኽረኒ ጥራይ ኢልካ ከማን ፍርቂ ሰዓት ድዩ ሰዓት ድዩ ክስታይ ቡክ ክትገብሮ ትኽእል ኢኻ። ኣሎራ ሕጂ እንታይ ክብለኩም ዝደሊ፣ እቲ ቪድዮታት ረኣይዎ እሞኒ ሽዑ ባዕልኹም ወስኑ። እቲ ክእለተይን እቲ ናተይ ኣፍልጦን ባዕልኹም ሚዛን ክትመዝንዎ ትኽእሉ ኢኹም። ዝኾነ ሰብ ክመዝነካ ይኽእል እዩ። ብኣዘራርብኡ ድዩ ብገለ ድዩ እቲ ኣፍልጦ ዘተሓላልፎ ድዩ፣ እቲ ኣፍልጦ ዘተሓላልፈልኩም ዘለኹ ከዓኒ ኩላትኩም መርምርዎ፣ ሓቃ ድያ ኢልኩም መርምርዎ። መርሚርኩም እቲ ኣፍልጦ ከዓኒ ሓደ ክብለኩም ዝደሊ፣ ቸሌንጅ ግበሩኒ ብሓሳብ፣ እዝን እዝን ኣነ ግን ከምዝን ከምዝን እየ ክሪኦ ክትብሉኒ ደስ ይብለኒ። ካብኡ ወፃኢ ብሓሳብ ቸሌንጅ ዘይገብረኒ ግን ኮመንት ብዙሕ ኣገዳሲ ኣይኮነን። ከምዚ ክሪቲሳይዝ ጥራይ እንድሕር ኮይኑ ኣይደልዮን እየ። ቸሌንጅ ግን ደስ ይብለኒ። ኤንድ ኣብ መወዳእታ ክብለኩም ዝደሊ ከዓ እንታይ እያ? ታንክ ዩ ሮቢ ሓወይ። ኣብ መወዳእታ ክብለኩም ዝደሊ ከዓኒ፣ እቲ መወዳእታ ፐርከ ብኸመይ ክንረኽበኪ፣ ብውሽጢ ክረኽበኪ ደልየ፣ እዚ ቀጻሊ እንዲ ኣብቲ ዩቲዩብ ረኣይዎ። እዚ ሕጂ ንኣብነት ዘይከውን ኮመንት፣ ወሊ ኦፍ ዘ ወልቭስ እንታይ ማለት እዩ? እዚ ምዛ ኣርእስቲ ዘይከይትሓተኒ ኣለኻ ኣብዚ ታሕቲ። ያ፣ እዚኢታት ሕጂ ኣገዳሲ ኣይኮነን ኣሕዋተይ፣ ክስታይ መግበሪ ጥራይ እዩ። ከምዚ ዲስትራክት ካብቲ ሓሳብ ከውፃካ ዝደሊ ሰብ እዩ ከምኡ ዝፅሕፍ። ኤኒወይ፣ ናብቲ ሓሳበይ ክምለስ መሊሰ፣ ብውሽጢ ክንረኽበኪ ብገለ ኣነ ሓደ ሰብ እየ። እስኻትኩም ትደልዩ ዘለኹም ምኽሪ ዶ ገለ ዶ ከዓ ኣሽሓት ኮይንኩም ኢኹም ትስምዑኒ። ኣነ እቲ መገዲ ክነግረኩም እየ፣ እቲ ኣጋባብ ኣብቲ ቪድዮ ረኣይዎ። ንኣብነት ኣብ ቴሌግራም ከማን ከመይ ጌርካ ስራሕ ክትደሊ ከለኻ ብቨርቡንግ፣ ኣፕሊኬሽን ብእንግሊዝ ይበሃል፣ ኣፕሊኬሽን ናይ ስራሕ፣ ብቨርቡንግ ብጀርመን፣ ስራሕ ክትደሊ ከለኻ፣ ታንክ ዩ፣ ታንክ ዩ። ኦኬ፣ ከምዚ እዩ ተረዲእኒ። ኦኬ፣ ከመይ ጌርካ ስራሕ ከም ትረክብ፣ ከመይ ጌርካ ክንዲጉን ከም ትፅሕፍ፣ ተርሚኔሽን ሌተር፣ ኣዘ ማለት ካብቲ ሞባይል ኮንትራት ዲኻ ክትወፅእ፣ በብዓይነቱ ደብዳቤ ቀሪበልኩም ኣለኹ። ግን ክሳብ ሕጂ፣ I don't know፣ መልእኽቲ፣ ኦኬ፣ ፅቡቅ ዝብለካ ከማን ኣይትረክብን ኢኻ። እንኳይ፣ ማለት ስኒ ኖ ኮመንት፣ ኖ ኮመንት ማለት ንዓይ ከዓ እንታይ እዩ? We have no interest ማለት እዩ። በቃ ማለት እንድሕር ከም እምኒ ኣስቂጥኩም ኣብ ዝገብሮ ዘለኹ፣ ያ፣ እሞ ኣገዳስነት የብልናን ኢኹም ትብሉ ዘለኹም ብሓፂሩ። ስለዚ ወይ ድማ ከመይ ጌርካ ጀርመን ቋንቋ፣ ሓንቲ ፅብቕቲ ታቤላ ሓዲገ ኣለኹ፣ ብእንግሊዝን ብጀርመን እያ መሰል እንድሕር ዘይተጋገኹ፣ ብትግርኛ የብለይን፣ ብትግርኛ ከዓ ባዕልኹም የዕርይዎ። እሱ ሕጂ ጀርመን ንኣብነት ኣነ፣ ንስኻ፣ ንስኺ፣ ገለ፣ እቲ እንታይ ኮንጁጌሽን ይበሃል፣ ኮንጁጋሲዮን ብጀርመን፣ እሱኢታት ኣብኡ ሓዲገ ኣለኹ። ሶ፣ እንታይ ክብለኩም ዝደሊ፣ እሱኢታት እቲ ፅቡቅ ትረኽቦ ኣብቲ ቴሌግራም ለጢፈዮ ዘለኹ ከዓ ምልክት ሃቡኒ። ማለት ሕጂ ይርእይዎ፣ ይሪኦ ኣለኹ እንዶ ክንደይ ሰብ ከም ዝረኣዮ፣ ካብቲ ሰብ ዝረኣዮ ግን ኣስቅጥ ዘብል ይበዝሕ። ተረዲእኩምኒ? ከምኡ ከዓ እቲ ዩቲዩብ ናተይ ትርእይዎ ኣለኹም፣ ውሑዳት ኢኹም፣ ስቲል ኮመንት ግን ወላ ሓደ የለን። ስለዚ ስኒ እንድሕር እቲ ኮሚኒኬሽን ናተይ ከዓኒ ብኮመንት እዩ። ኣብኡ ሕቶታት እንድሕር ኣለኩም ትሓድጉለይ፣ ፅቡቅ እንድሕር ረኺብኩሞ ትሓድጉለይ፣ ከምዚ ዝያዳ የድልየና እዩ። ፐርከ ኣነ ሕጂ ኣብዚ እዋን እዚ ክንደይ ሻብ ሓቲተ ኣለኹ፣ ኣየናይ ኣርእስቲ እዩ ዝያዳ ዘገድሰኩም? ኖ ኣንሰር። እንታይ ድዩ መሲልኩም ዝበሃል ብጀርመን? Keine Antwort ist auch eine Antwort። ብዝኾነ ቋንቋ ኣላ እዚኣ ከማን፣ መልሲ ዘይሃበካ ሰብ ከማን መሊስልካ ማለት እዩ እዩ። ስለዚ ስኒ ኣነ ከማን እኳ ሕጂ ምስቲ ናትኩም እየ ዝኸይድ፣ ተረዲእኩም? እንድሕር ቀጻሊ ኣስቂጥኩም፣ ኣነ ከዓ ኣነ በቃ ኤግንባን ባዕለይ ከማን ከስቅጥ እየ። ኣይሓተኩም እየ ወይ ኣይቅርበልኩም እየ ብሓፂሩ። በርከ ምስቲ ጉዳይ እየ ዝኸይድ ኣነ። ክሳብ ሕጂ ብዙሕ እንድየ ኣኪበ ዘለኹ እቲ ጉዳያት፣ እቲ ጉዳያት እንድዩ። ባይ ዘ ወይ፣ ፕራይቬት ኩዌስችን ከዓ ኣይደልን እየ። ኣነ ፕራይቬት ሰብ ኣይኮንኩን ንዓኹም። ኣነ ጓል ዓድኹም እየ፣ ግን ጓል እንታይ ዝበሃል፣ ደቂ ዓዲና ኩላትና፣ ግን ፕራይቬት ኣይኮነን። እዚ ቲክቶክ እዩ፣ ማስ ሜድያ እዩ። ክስታይ ኣይኮነን። ከምዚ ኣነ ውልቃዊ ሕቶ ይመጻኒ እንድዩ ኢለኩም እየ። እቲ ክትፈልጥዎ ዝግብኣኩም ኣብ ጀርመን ኣለኹ፣ ኣብ ወጻኢ ዓብየ፣ ካልእ ከ እንታይ ኣሎ ናተይ ናይ ውልቂ? ያ፣ ኣብ ከባቢ ፍራንክፈርት እየ ዘለኹ። እዚ ከማን ደሓን ኣበይ ክሕባእ ኮይኑ፣ እቲ ካልእ ባዕልኹም ብጽሕዎ። ካልእ ግን ናይ ዝኾነ ፕራይቬት ናተይ ማንም፣ ኣብ ገሊኡ ቪድዮ ሓደ ክልተ ኢለ ኣለኹ ናተይ ፕራይቬት፣ ግን ኣድላይ ኣይኮነን። ፕራይቬት ሕቶ ኣይትሕተቱኒ። ኣብ ክንደይ ቪድዮ ከማን ኣብቲ ኮመንት ይሓትገኒ እንድዩ። ዋ፣ ኩሉ ሕቶ ደይኮን ክናፍቅድክልና ወይ ይፍቀደልኩም እዩ፣ ግን መልሲ ከዓ ኣብ ገሊኡ ትረኽቡኒ ኢኹም፣ ከምዚኣ እስኹም ትገብሩኒ። Keine Antwort ist auch eine Antwort, ja, you know? So፣ ስለዚ እቲ ፕራይቬት ሕቶን ማለት ኣይትሓዙለይ እንድሕር ዘመለስኩልኩም፣ ብርከ ብፕራይቬት እዚ ሕጂ ከምዚ ናተይ ላይፍ ስታይል ገለ ኢለ ኣይኮንኩን ዘምፃልኩም ዘለኹም፣ ንዓኹም ሓበሬታ ዝጠቕመኩም እምበር ምሳይ ቡን ስተዩ፣ ምሳይ ቁረሱ ገለ ኣይኮንኩን ዝዕድመኩም ዘለኹ። ጃስት እዚ ናተይ እንታይ እዩ? ጃስት ሓበሬታ፣ ከምዚ ኣፍልጦ ወይ ያ ፍልጠት ካባኹም ዝያዳ ኣለኒ ማለት ዘይኮነስ ጠቓሚ ዝበልኮ ነቲ ሕብረተሰብና እዩ ብሓፂሩ። በርከ ፕራይቨት ክትዛረብ እንድሕር ጀሚርካ ወይ ፕራይቨት ክትራኸብ እንድሕር ጀሚርካ ካልእ ክስታይ ሪስክ ኣሎ ዝረኣኽዎ። ከምኡታት ከማን ኣጓኒፍኒ ኣሎ፣ ገሊኡ ቪድዮ ከማን ገሊፀዮ ኣለኹ። ስለዚ እቲ ኣብ ፕራይቨት ፕራይቨት ትትረፍ፣ ነናትና ውልቂ ህይወት ኣለና። እዚ ዘራኽበና ከዓኒ ኣርእስትታት ኣለና፣ በቲ ኣርእስትታት ንራኸብ ክብለኩም ይደሊ። And ያ ሪስፔክት ከዓ ነንሕድሕድና ንጋባበር። ሶ እዚኣ መወዳእታ ኖርማል ክብላ ዝደሊ፣ ብውሽጢ ክረኽበክ ደልየ ኣለኹ፣ ኣማኽርኒ፣ ሓግዝኒ። And መዓት ዶኩሜንት ይሰዱልካ ብክስታይ ብኢሜይል፣ ዘይሓተትኩም ዶኩሜንት እንታይ ክገብሮ፣ ገሊኦም ከማን ኣይፅሕፉን እዮም እንታይ ከም ዝኾነ። ኒክስ ባዕልኻ ከፊትካ እቲ ዶኩሜንት እንታይ ካ ትብሎ እንድዒ። የቐኒየለይ ኣሕዋተይ፣ ኣነ ከማን ንኩላትኩም እየ ዝፈትወኩም ከም ኣሕዋተይ ማለት እዩ። ደስ ይብለኒ እቲ ግልፂ ምዃነይ። በርከ ኣነ እንታይ ኣለኒ ኣስተብሂለ፣ ኣብ ዓዲ ዘይምዕባየ ከማን ስኒ ቁሩብ ኣሸጋሪ ኮይኑ ይስምዓኒ ምስቲ ሕብረተሰብና። በርከ እቲ ናይ ዓድና ኩሉ ይፈልጦን እየ ብሓፂሩ። ሕጂ እንታይ ደይ ክብለኩም ዝደሊ፣ ኣገዳሲ ንዓይ ግን እቲ ስራሕ፣ እዚ ስራሕ እዩ፣ ተረዲኹምኒ? ኣበይ ትቕመጢ? ከባቢ ፍራንክፎርት። መሊሰ ይነግረካ ንዓኹ፣ እቲ ቪድዮ ከዓ ረኣይዎ ኩሉ ሽዑ ትረኽብዎ ኢኹም። እቲ ናተይ ክብለኩም ወላ ክትፈልጥዎ ትደልዩ ኣብ ዩቲዩብ ድዩ ኣብ ኩሉ ኣለካ፣ ኣብ ቲክቶክ፣ ቴሌግራም ፎሎ በለኒ። እቲ ኣገዳሲ ንዓይ እንታይ ድዩ ኣሕዋተይ፣ እዚኣ መወዳእታ ክብለኩም ይደሊ፣ ምኽሪ ዝደለየ ጃስት ሙሉ መዓልቲ ሃይ እንታይ ኮይኑ ሽግርካ፣ እንታይ ፀገም፣ እስከ ሕራይ እዚኣ ከዓ ኣባ ክገብረ፣ ብርከ ዝኾነ ጉዳይ ብዙሕ ግዜ እዩ ዝቐትል። እዚኣ ኣስተብሂለ ኣለኹ። ቀንዲ ናብቲኦም ብነፃ ዘለዉ ትካላት ኪዱ። ናበይ ክኸይድ ይኽእል ኢልካ ከማን ኣብቲ ኮሜንት ክትሓትት ትኽእል ኢኻ ኣብ ዩቲዩብ። ሽዑ ካልኦት ከማን ተመክሮ ናቶም ወይ ተመክሮ ናትካ ወይ ፀገም ናትካ ኣብቲ ዩቲዩብ ፀሓፎ፣ ካልኦት የማኽሩኻ፣ ዝተመሳሰለ ሽግር ዘለዎም። ኣነ መድረኽ ኩላትና ክኾነልና እየ ዝደሊ። እቲ ዩቲዩብ ናተይ ከዓ ጥራይ ኣይኮነትን። ስለዚ ግን ከምዚ ሕጂ ድሕሪ ብሕልፊ ላይፍ ምስ ኣተኹ በቃ ከም ውሕጅ እዩ ዝመፃኒ ዘሎ። ስለዚ በሊ ሰብ እዚኣ ክብለኩም ይደሊ፣ ክምልስ ኣይክእልን እየ ብሓፂሩ። ኤንድ ውዕል ክገብር ዝደለየ ምሳይ፣ እዚ ብኩሉ ሰብ ፈቲነዮ እየ፣ ብኩሉ ካብ ዓቕመይ ንላዕሊ ኮይኑ እቲኦም ክስታይ ከማን ክስታይ ክንገብር ኣይከኣልናን። ኣዞ እንታይ ክፅሕፈሎም ወይ ከመይ፣ ኣዞ ደብዳቤ እዚኣ ፀሓፍለይ፣ እዚኣ ሓሳብ ኣላትኒ፣ ኣነ ግን ብጀርመን ክፅሕፍ ኣይክእልን እየ ወይ ወትኤቨር ብእንግሊዝ ወትኤቨር እቲ ቋንቋ ዝኽእሎ ማለት እዩ። ክስታይ ግበርለይ እንድሕር ኢልኩምኒ ፀገም የለን፣ ብውዕል ኢና ንገብሮ። እዚ ፅፉፍን ያ ሓፂርን መገዲ ኮይኑ ይርድኣኒ። በርከ ክሳብ ሕጂ በቃ ናይ ዝኾነ ፀገም እዩ ዝመፃኒ ፀኒሑ። ሕጂ ግን በቃ ጠጠው መበሊ ኩሉ ክኾነለይ፣ ውዕል ክገብር ዘሎ ዝደለየ ዌልካም። ኖኖ ካሪታስ ኣለዉ፣ ኖኖ እዚኦም ዲያኮን ኣለዉ፣ ኖኖ ሹድና ብቃቱን ኣለዉ፣ መዓት እንዲ ዘሎ፣ ፕሮ ፋሚሊ ኣለዉ፣ ፕሮ ፋሚሊ መዓት ትካላት እዩ ዘሎ። ናብኦም ክኸይድ እየ፣ ምስኦም ክፈትሕ እንድሕር ኢልካ ኣነ ከማን ንባዕለይ ክነግረካ ክእል እየ። ደስ ይብለኒ ምስኦም ፈቲሕካ ብነፃ ካብ ኩሉ። Aber ich kann nicht die ganze Welt retten, ganz einfach። ኣብዚ እዋን እዚ ግን እቲ ሰብ እንታይ መሲልዎ ዘሎ በቃ ይሓርቕ ከዓ ኣብ ኩሉ። ዘሕርቐኒ ንዓይ ወይ ዝትንክፈኒ ንዓይ እንታይ እዩ፣ ንገሊኦም ምሽትሮ ጌርካሎም እቲኦም ካልኦት ዝሕግዞም ዘለካ ኣብቲ ኮሜንት ረኣይዎ፣ ብዓቢኡ ኣብኡ ፅሒፈሎም መሊሰሎም ኣለኹ ፅቡቅ ገይረ፣ ክትረኽብዎ ትኽእሉ ኢኹም። ስለዚ ውዕል እዩ። ናይ ምንታይ ውዕል እዩ? ወይ ውዕል እዩ ወይ መሊሰ ድየ ክጅምረልካ? ናይ ምንታይ ውዕል? ዳዊት ሓወይ፣ ናይ ምንታይ ውዕል? ዝኾነ ድሕር ስራሕ፣ ዝኾነ ሽግር ሒዝኩም እዝን እዝን ግበር ክትብለኒ ከለኻ ካባይ ስራሕ ኢኻ ደሊኻ ዘለኻ፣ ግዜ ናተይ ክጥቀመሉ ንዓኻ ክውፍየልካ ኢኻ ደሊኻ። ኣሎራ እቲ ግዜ ናተይ ከዓ ዋጋ ኣለዎ ክብለካ ይደሊ። ስለዚ ውዕል ትገብር ምሳይ። ድሕር ዘይክእሎ ኮይነ ከዓ ኣነ ሕጂ ንኣብነት ከምዚ እዚኣ ጠበቓ ዓዲመያ ዘለኹ ወርክሾፕ ኣሎ እየ ዝብለኩም። እንድሕር ይኽእሎ ኮይነ ከዓ እዚ ይኽእሎ እየ። ነዚ ወዳ ግዜ እንድሕር ዘይብለይ ኣብቲ ግዜ እቲ ከዓ ግዜ የብለይን እየ ዝብለካ። ይሕዋተይ፣ ከምዚ ብነፃ ግን እዚ ኣባ ደውልለይ፣ እዚ ኣባ ፀሓፍለይ። እንዳን መወዳእታ ከዓ ክብለኩም ሃይ ኢልኩም ከዓ ጥራይ ኣይትፀሓፉለይ። ሃይ ሕጂ መዓት እንታይ ሃይ ማለት ስኒ እንታይ ዝግኒ ድዩ ከኸልሰኒ ደልዩ ዓደስ ሃይ ሃይ ሃ ገለ ይብሉልካ። Was ist das? ብተ ቀጣ ናብቲ ሱቕ ኢልኩም ከዓ ብሜሰንጀር ኣይትደውሉለይ። እዚኣ ከዓ ኣላ ኩሉ ግዜ ሳክት ይድውሉልካ። ያ ሕጂ ዝኒ ደስ ኣይብልን እዩ ኣሕዋተይ። ቀጣ ናብቲ ሓሳባትኩም እተው ወይ ድማ ከመይ ኣለኺ፣ ደሓን ዶ፣ ከመይ ሓዲርኪ፣ ገለ ኦኬ ጽቡቕ እንድዩ ከመይ ኣለኺ ክትብሉኒ ደስ ይብለኒ። ግን ንክንደይ 50 ሰብ እንድሕር ጽሒፎምለይስ ጽቡቕ ኣለኹ ስኻ ኸደ ክብሎ። እዚ ማስ ሜድያ እዩ። ማስ ሜድያ ማለት ከዓ ይሕፅር ይሕፅር ኣቢልካ በርከ መብዛሕትኦም እቲኦም ከመይ ኣለኺ ዝብሉኻ ከማን እኳ ሓቂ ሓይሽ ክትምልሰሎም ክፍትሹ ጥራይ እዮም ዝደልዩ። እዚኣ ከዓ ዝተብሂለላ። ባይ ዘ ወይ ኩሎም ኣይኮኑን፣ ገሊኦም ናይ ብሓቂ ከመይ ኣለኺ፣ ውይ እዚኣ ስምረት ናፊቕናያ ኣለና፣ ሓደ ግዜ ላይፍ ምስ ረኣኽዋስ ርእየያ ኣይፈልጥን እየ ገለ ኢሎም ብፅቡቅ ልውህና ይሓቱኻ። መብዛሕቶም ግን መብዛሕቶም እቲኦም በርከ ፅቡቅ ኣለኹ እንድሕር ኢለኖም ወይ ድማ እዚኣ ክስታይ ላይክ እንድሕር ሰዲደሎም ሶፎርት እዚኣን እዚኣን ሕቶ ነይራትኒ ኢሎም እዮም ዝመፁኻ። ኣሎራ እቲኣ ከመይ ኣለኺ ከማን ያ ክተንብብያ ቴስት እያ ነይራ። ቼክ ክገብሩኻ ይደልዩ፣ ክትምልሰልና ድያ። ኣብ ክንዲ ከይደኸምኩ ከለኹስ ሃይ ጥራይ እሳ ሽዑ ምስ ተመለሰትለይ ኣነ ሽዑ ጋዜጣ ክሰደላ ይኽእል ዓይነት እዩ። ስለዚ እቲ ዝሪኦ ዘለኹ ዘስተብህለሉ ዘለኹ ኣነ ከዓ ብጣዕሚ እየ ዝተብህለ፣ ቁሉብ እየ ዘብሎ ዝኾነ ነገር። ባይ ዘ ወይ ብትኽያ ከዓ ናተይ ከምዚኣ ትርእዩኒ ኩሉ ግዜ ብጣዕሚ ዘስተብህል እየ። ሓደ ከዓ ኣይሓልፍን እየ፣ እሱ ከዓ ኣለኒ። ኤንድ ከምዚ ማለት ዝረኣኽዎ ኣይርስዕን እየ፣ ዝሰማዕኽዎ ከምኡ። ስለዚ ቀልጢፈ ከዓ የለልዮም እቲኦም ሰባት። ኣኽ ውይ እዚ ኮመንት ብኣሞይ ከመይ ፅቡቅ ዝፀሓፍ፣ ሽዑ ግን ሙሉእ ጋዜጣ ሆምወርክ ይሰዱልካ። ብኣሞይ ባ ከዓ ኣብ ኩሉ ግን ክንደይ ፅቡቅ ፅሒፍለይ። ኣሎራ ከምዚ ሕጂ ብዙሕ ነገር ኣሎ ዝርድኣኒ። ባስ ቅድሚት ኤኒወይ ይኣኽለና። ሕጂ እቲ ኣገባብ ናይ ስራሕ እየ ክነግረኩም ዝደሊ። ኣብዚ ከማን ትሓትት ዘለኻ ኣይ ዶንት ኖ መን ኢኻ ነርካ፣ ሕጂ ከማን ድሮ ደምሲስካ፣ ፀገም ግን የለን። መወዳእታ እየ በፂሐ ዘለኹ። ካብ መወዳእታ ዝበፃሕኩ ሕጂ ናብ ድሕሪት ክምለስ ኣይደልን እየ። ናይ ወርክሾፕ እያ ነይራ እዚኣ። የሕዋተይ እቲኦም ድሓር ዝመፃኹም እንታይ ፈትራ ብኸመይ ትገብሪ ምኽንያት ኩሉ እዚ ሕቶ ዘለኩም ሕጂ በብሓደ ኣየንብበኩም እየ። ኣብቲ ዩቲዩብ ኢኹም ትሓድግዎ። ሽዑ ኣፅፍፍ ኣቢለ ላይፍ ኣትየ መሊሰ ቪድዮ ይሰርሕ፣ ኣብኡ ከዓ ይሓድገልኩም ሕቶ። ዝኾነ ሕቶ ኣብዚ ብዙሕ ሕቶ እንደ ክርኢ ፀኒሐ፣ እዚ ከመይ እዚ ከመይ ገለ ትብሉ ፀኒሕኩም፣ ፀገም የለን። ያ ባይ ዘ ወይ እዚ ወርክሾፕ ከዓ ሓንቲ ከዓ ንባ ክብለኩም ዝደሊ፣ እዚ ወርክሾፕ ያ ኣይ ቲንክ እንድሕር ዘይተጋገኹ ወፃኢ ናቱ ብሽቶያ ኣክልያውን ከማን ክትመልሶ ትኽእል ኢኻ። ኣይ ቲንክ ያ ፐርከ ከም ሹሉንግ እዩ። እዚ ሹሉንግ ከዓኒ ንመፃኢ ንወረቃቅቲ፣ ሕጂ ንኣብነት ናይ ወረቀት ተጥፍኦ፣ ንሰበይትኻ ክተምፅእ፣ ንጠበቃ ተጥፍኦ ከማን ኣብቲ ሽቶያ ኣክልያውን ካብ ገሊኡ ክምለሰልካ ይኽእል እዩ። እዚ ወርክሾፕ ከማን ኣነ ከምዚ ዝርድኣኒ ከምኡ ክቁፀር ይከኣል እዩ። ግን ኩሉ ግዜ ክትፈልጡ ዘለኩም ኣብ ጀርመን ፌደራል ሪፑብሊክ እያ ጀርመን። ከም በዓል ፓሪስ ከም በዓል ፈረንሳ ኣይኮነን። ፈረንሳ ሕጂ ሴንትራል ጋቨርንመንት ኣሎ፣ ማእኸላይ እንታይ ዝበሃል ማእኸላይ wie heißt das? መንግስቲ፣ ማእኸላይ መንግስቲ፣ ኣብ ማእኸል ሓደ መንግስቲ ኣሎ። ኩሉ ካብቲ ማእኸል ካብ ፓሪስ እዩ ዝውስን። ኩላቶም ኣብ ሓደ ግዜ ዕረፍቲ ኣለዎም። ንኣብነት ኩላተን ትምህርቲ ብሓንሳብ እየን ዝዓፅዋ፣ ከምኡ ከዓ ይኸፍታ። ኣብዚ ዓዲ ግን ከምኡ ከዓ እቲ ዝመሃርዎ ኩሉ ጥራዛት ወይ መፅሓፍቲ ኣብ ፓሪስ እዩ ዝውሰን። ኣብ ጀርመን ግን ከምኡ ኣይኮነን። ነናቱ ኣውራጃ ወይ ዞባ እንታይ ኢኹም ትብልዎ እንድዒ፣ ነናቱ ሕጊ ኣለዎም። ክስታይ ፍሪደም ከ ኣለዎም። እዚ ከዓኒ ያ ክስታይ በቲ ሂስትሪ ናቶም እዩ። ካልእ መዓልቲ ከረዳእኩም ይኽእል እየ ስለምንታይ ከምኡ ከም ዝኾነ፣ ግን ኣገዳሲ ኣይኮነን ኣብዚ እዋን እዚ መስለኒ። ቴንክ ዩ ንኩሉ ግዜኹም ንዓኹም ከማን። ኣገዳሲ ንዓይ እንታይ እዩ እቲ ሕግታት ሓደ እንድዩ፣ ግን እቲኦም ፊናንስ ኣምት ንኣብነት ፊናንስ ኣምት ነናቶም ኣጋባብ ኣለዎም። ገሊኦም ብቐሊሉ እቲ ገንዘብካ ይመልስልካ፣ ገሊኦም ከዓኒ በቃ ዝኾነት ሳንቲም ይፍትሽዋ፣ ዝኾነት ዝሓተትካዮም ይፍትሽዎ። እዚ ከማን ዓብ ፍልልይ ኣሎ። ከምኡ ከዓኒ እቲኦም ናይ ኣውስሌንዳ ብሃደ ገሊኦም ብቐሊሉ እቲ ዝደለኻዮ ይህቡኻ፣ እቲኦም ገሊኦም ከዓኒ የካብድዎ ክብለኩም ይደሊ። ስለዚ ናይ ጀርመን ከምዚኡ ከምዚኡ ክብል ከለኹ እቲ ዓዲ ዘለኹሞ፣ እቲ ዞባ፣ እቲ ቤትሲርክ ዘለኹሞ ከማን ብጣዕሚ ወሳኒ እዩ ኣሕዋተይ። ስለዚ ድማ እዚ ሕግታት ናይ ስራሕ፣ ሕግታት ናይ ኩሉ ነዚኦም ጀርመን ዝቕመጡ ጥራይ ኣይኮኑ። ዳዊት ሕጂ እንታይ ይፅሕፍ ኣሎ? ካብ ጀርመን ኣይኮንኩን እንዳንበብኩ እየ ዝዛረብ ከምዚ ትርእዩኒ ዘለኹም። እንታይ ይብል ኣሎ? ኣይ ካብዛ ዓዲ ይኮንኩን። ዳዊት ሓወይ ኣብ ዘለኻዮ ክትሰምዖ ትኽእል ኢኻ። ገሊኡ ቪድዮታት ናይ ገንዘብ ናይ በቃ ይመሳሰል እዩ። ኣብቲ ዓድኻ ከዓ ሓቲትካ ዳዊት፣ ኣብዚ ዘለኽዎ ሆላንድ ወይ ኣብዚ ዘለኽዎ ስዊድን ከምዝን ከምዝን ኢልካ ንኻልኦት ክተማኽር ትኽእል ኢኻ። ወይ ድማ ናትካ ቪድዮ ትሰርሕ፣ ኣብ ናይ ኣጆና ቪድዮ ከምዝን ከምዝን ርኤ፣ ኣብዚ ስዊድን ዘለኽዎ ግን ከምዝን ከምዝን እዩ ኢልካ ክትዛረብ ትኽእል ኢኻ። እዚ ንኣብነት እዚ ናይ ዕዳ ሕጂ ፈሊጠ፣ በብዓይነቱ ዓዲ ከማን ቸክ ገይረዮ ኣብኡ ከለኹ ሕልፍ ሕልፍ ኢለዮ። በቃ ዕዳ እንድሕር ኣለካ ኣብ ኩሉ ዓዲ ሕደ እዩ። እቲ ኣገባብ ሕደ እዩ። ከመይ ጌርካ ትፈትሖ እቲ ሽግር፣ እንታይ እንተገበርካ ይሓይሽ። ስለዚ ስኒ ይመሳሰል እዩ። ግን እንድሕር ሓሲብካሉ ግን ኣብ ዓድና ከዓ ልክዕ ከምኡ የለን። ኣብዚ ዓዲ ወፃኢ ግን እቲ ሲስተም ይመሳሰል እዩ። ስለዚ ዓዲ ጥልያን ዲኻ ዘለኻ፣ ዓዲ ወትኤቨር፣ ካናዳ ዲኻ ዘለኻ፣ እንተሪእኻዮ ክጠቕመካ ይኽእል እዩ። ኣነ ግን ናይ ግድን ኣብቲ ቪድዮ ክገልጽ ኣለኒ፣ ናይ ጀርመን ይዛረብ ከም ዘለኹ መታን ክትፈልጥዎ። ኣብ ዓድኹም እንድሕር ሓቲትኩም ግን ኣገዳሲ እዩ። ፐርከ ኣነ ከምዚ ዝርድኣኒ እዚኣ ናተይ ኣጆና ትብል ዩቲዩብ ኣነ እኳ ብዘይ ምኽንያት ኣይኮንኩን ከፊትዮ፣ ስለ እቲ ሽግራት ናይ ሓበሻና ዝመሳሰል ስለ ዝኾነ፣ እሱ ጥራይ ዘይኮነ ከዓኒ ኣፍልጦ ስለ ዝጎድለና። ነዚኦም ገሊኦም ጀርመን ገሊኡ ኣፍልጦ ዘሎ ኖርማል እዩ፣ ማለት ካብ ብንእሽቶም ዝፈልጥዎ እዩ። ንሕና ንዓና ግን ኩሉ ሓድሽ እዩ ኮይንና። ድማ እቲኦም ናይ 30 ዓመት ወይ ዝያዳ ካብ 30 ዓመት ኣብ ጀርመን ዝቕመጡ ከዓኒ፣ ኦይ፣ እዚስ ናይ ቀደም እዩ፣ ኩሉ እዩ ዝፈልጥ ኣይምሰልኩም። መብዛሕትና ኣይንፈልጥን ኢና፣ እቲኦም ናይ ቀደም ከማን ሓቂ ሓይሽ። ብርከ እቲ ኣፍልጦ እኳ እንድሕር ኣንቢብካ ወይ ተማሂርካ ጥራይ ኢኻ ናይ ዝተቐመጥካሉ ብቲ ዓዲ ኣይኮነን እቲ ኣፍልጦ። ስለዚ እዚ ከዓኒ ብሽም ነዊሕ ምግባርካ ገለ ጥራይ ኣይኮነን። እዚ ከዓ ክብለኩም ይደሊ። ዝኾነ ሓበሻ ዝብለኩም፣ ብርከ ኣነ ከማን ኣብ ከምዚ ብዙሕ ርኢ ኣለኹ፣ ብጌጋ ምኽሪ ዝኸዱ፣ እቲኦም ካልኦት ዝመፁ ሓበሻስ ብጌጋ ምኽሪ ይኸዱ ካብቲኦም ቀዳሞት ሓበሻ። እዚ ከማን ጠጠው እንተነብሎ፣ ግን ከመይ ጌርካ ኢኻ ንስኻ እሞ ክትፈልጦ? እስኻ ኣሚንካዮ ኣለኻ ናይ ነዊሕ ዓመት ስለ ዝገበረ። ስለዚ ኩሉ ግዜ ቸክ ኣፕ ግበሩ። ኦኬ፣ ቸክ ኣፕ ግበሩ። ብውሽጢ ክረኽበኪ እየ ዝብለኒ ዘሎ ብዙሕ ከዓኒ፣ ብውሽጢ ከመይ ኢኻ ትረኽበኒ ኢለ ኣለኹ። ስቕ ኢለ ብውሽጢ ክርከብ ኣይከኣልኒ። ሶሪ፣ ዝበለፀ፣ ያ፣ ብኻልእ መገዲ ፈትኖ እሞኒ፣ ኖ፣ ኖ፣ ኣብዚኣስ ውዕል ክገብር እየ ምሳኺ እንድሕር ኢልካ ጥራይ እዩ። በቃ፣ እዚኣ ፍለጥዋ ኩላትኩም። ያ፣ das ist einfach፣ እቲኣ ዝቐለለት ከኣ እሳ እያ። ሕጂ ኩሉ እኹል ፈቲነ እንድየ። ያ፣ ውዕል እንድሕር ክትገብር ደሊኻ፣ ዌልካም። ካብኡ ወፃኢ ግን ከምዚ ዝብለካ ዘለኹ ክንደይ ትካላት ብነፃ ዘማኽሩኻ ኣለዉ። ብዙሓት ከኣ እንታይ ትፅሕፉለይ፣ ሓደ ዓቢ ጉዳይ ኣለኒ እሞ ክዛረበኪ ደልየ፣ ወይ ዓቢ ፀገም ኣጓኒፍኒ ኣሎ እሞ ክዛረበኪ ደልየ። ሓንቲ ያ፣ ብውሽጢ ክረኽበኪ ደልየ ጥራይ፣ ወይ ድማ ተመለስኒ፣ ተገዲስኪ ተመለስኒ፣ እዚኣ ቴሌፎን እየ። እዚአን እንድየን። ሕጅስ ኣነስ እንታይ ሓሲበስ፣ ዋይ፣ እንታይ ኮይኑ ይኸውን? እንታይ ሽግር ሒዝዎ? እንታይ ሽግር ወሪድዎ? ዋ፣ ንዓይ እኳ እዩ ዝፅግመኒ እቲ ናትኩም ሜሴጅ። ሓቂ ክብለኩም፣ ጠጠው ኣብልዎ። ብውሕዱ ከማን እንቲኣ ክትገብራ ትኽእል ናይ ዕዳ እዩ ወይ ናይ ወትኤቨር፣ ናይ ደቀይ፣ ናይ ሰበይተይ ወይ እቲ ኣርእስቲ እንተትፅሕፉለይ ከማን ቁሩብ ከማን ስኒ ናብዝን ናብዝን ኪድ ክብለካ ምስ ሓሸኒ። ሕጅስ መሊሰስ እንታይ ደኣ ኮንካ ሓወይ? ደሓን ዲኻ ድየ ክብለካ? So, das ist schwer ከምዚ ሓሲብኩሞ ዘለኹም። ስለዚ መብዛሕትኡ ግዜ ንከምዚኦም ሕጂ እንታይ እየ ጀሚረ ዘለኹ? ልቢ እየ ዝሰደሎም። በቃ፣ ፃዕዳ መገዲ ይግበረልካ ድዩ? ወላ ይቕንዓልካ ዓይነት እዩ። ብርከ ቀደም ሕጂ እንታይ ይብል ነይረ? ያ፣ እስከ ናይ ምንታይ እዩ ንገረኒ፣ ደሓን ዲኻ ገለ? ያ፣ das ist zu viel። Anyway፣ የቐንየለይ፣ ሰሰናዩ ትምነየልኩም። ቀጻሊ ከምዚ ክነግረኩም እየ፣ ብርከ ሓደሽቲ እንዲኹም ትመጹ። እቲኦም ኣብ ዩቲዩብ እቲ ቪድዮ ትርእይዎ ዘለኹም እኳ ይስልችወኩም ይኸውን እዩ፣ ግን ብምንታይ ደኣ እሞ? ብርከ እቲ ሰብ ዝሰምዐ፣ I don't know፣ ክሳብ ሕጅስ ብዙሕ ቅያር ኣይረኣኹን ኣለኹ። ኖርማል ስኒ ብዙሕ ነዊሕ ገይረ ከምዚ ዝብል፣ ግን ወላ ሓደ ቅያር ኣይረኸብኩን። So, I don't know፣ ክደጋግሞ ኣለኒ። ሪፒት፣ ከምዚኣ ካሴት ዝወልዕኩማ፣ ኣብቲኣ ዩቲዩብ ካሴት ኣላትኩም ማለት እዩ። በብዓይነትን ሓደ ካሴት በሎ፣ እሱ ኢታ ትስምዕዎ ክብለኩም ይደሊ። ኣብ መጻኢ ተስፋ ይገብር፣ እዚ ኣጋባብ መሊሰ ከምዚ ክደጋግሞ የብለይን። ብርከ I know ከምዚ ዋ፣ እንታይ እዚኣ ቀጻሊ ሓደ ደርፊ ትደርፈልና፣ ካልእ ሃለውለው ገለ እዩ ትብሉ ትኾኑ እያ። ግን ሃለውለው ኣይኮነን። እቲ ውሕጅ ዝመጻኒ ዝወርደኒ ዘሎ ባዕለይ እየ ዝፈልጦ ዘለኹ። ቀሊል ከ ኣይኮነን። ገሊኦም ሓፍ ዘይብል ክስታይ ይሓድጉልካ፣ ንዓኻ ድቃስ ይኸልኣካ፣ ንሳቶም ከኣ ብኣ ገይሮም ይጠፍኡ ምስ ኣማኸርካዮም። እዚኣ ከኣ ዝጸልኣ ጉዳያ፣ ንዓኻ እስኻ ፈጥፈጥ ኣብ ፈጥፈጥ ትኣቱ፣ ውይ፣ ከመይ ደኣ እዚ ወይ ብዘይ ምፍላጥ እኮ እዮም ኣብዚ ወዲቖም፣ ውይ፣ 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 ገለ ኢልካ፣ በቃ ለይቲ ምድሪ ከዓ ናይ ለይቲ ይብሉ፣ ናይ ንግሆ ይብሉ፣ በቃ ኣብቲኣ ዝጠዓመቶም። ንሳቶም ናይ ለይቲ ስለ ዝሰርሑ ናይ ለይቲ ቅድሚ ስርሖም ወይ ኣብቲ ፓውዘ ይድውሉልካ፣ ሶቢዞ ገና ኣለዉ። እስኻ ከዓ ድቃስካ ተበሊዕካ ትሓድር፣ ብኡ ገይሮም ከዓ መልሲ የነግሩኻን። እዚኢታት ሕጂ ጸልየ እየ ኩሉ። ስለዚ ገና ክረዳእኩም እየ። I know it's not professional. ኖርማል ከዓ ሓቂ ክብለኩም፣ እዚ ኩሉ ዝብሎ ዘለኹ ስኒ ክንዲ ምርዳእ እዩ ምሰድልዮ ነይሩ። ግን I don't know why ካብ መጀመርያ እንታይ ኮይነ ኣለኹ ኣነ፣ እቲ እንታይ ኣሎ መሲልካ ኣብ ሓደ ማርኬት ዝኾነ ነገር ፕሮዳክት እንድሕር ኣሎ፣ ፖዚሽኒንግ ዝበሃል ኣሎ። ፖዚሽኒንግ ምሳሌ ከምዚ እቲ ናቱ ክስታይ ስኒ፣ እዚኣ ፕሮዳክት ስኒ ንምንታይ እያ ጽብቕቲ፣ ስለምንታይ እያ ጽብቕቲ፣ እንታይ እንተገበርካ ከዓኒኣ ተድልየካ ወይ መዓስ እያ ተድልየካ። ኣብዚ ናተይ ኮይኑ ዘሎ ግን ሕጂ እንታይ እዩ? ኣነ ከም ፕሮዳክት ረኣየኒ እሞ ንኣብነት እያ፣ ዲንስላይስቱንግ ማለት እኮ ሓደ ፕሮዳክት እዩ፣ ሰርቪስስ እዚ ሰርቪስ ማለት ከዓ ሓደ ፕሮዳክት እዩ። ሕጂ ኣነ ኣብዚ ላይፍ ዩቲዩብ ክኸፍት ምስ ጀመርኩ ጃስት እቲ ሰብ ጃስት ካብ መጀመርያ እንታይ መሲልዎ፣ ኦ በቃ እዚኣስ እዋ እዚኣስ ጓል ኤረ ካሪታስ እያ በቃ ዓይነት ከምኡ ክስታይ ጌርኩምን ኣለኹም ኣይኮንኩን ክብለኩም ይደሊ። So very clear እዩ ኣዘራርባይ። እዚ ዘይርድኦ ከዓኒ I don't know እንድዒ እንታይ እየ ዝገብር፣ ብትግርኛ መሊስኩም ንስኻትኩም ኣረድኡለይ ክብለኩም ጥራይ ደሊ። እቲ ትግርኛ ናተይ እኹል እንድሕር ዘይኮነ። Anyway, I love you all of you፣ ኩላትኩም ይፈትወኩም እየ። ሰሰናየት እምነየልኩም። ሜርሲ፣ እስኻ ኩሉ ግዜ እዚኣ ቼኬቫዳ ጌርካ ዘለኻ ስእሊ ብጣዕሚ ትቕጸል፣ ፎሎ ትብለኒ ኢኻ፣ ጽቡቕ ትጽሕፈለይ ኢኻ። ሕጂ ግን ነዊሕ ስለ ዝገበርና ይኣኽለና። ኣብዚ ብዙሓት ሰባት ስለ ዘለዉ እየ መሊሰ ገሊጸዮ። ኣጋባብ ምሳይ ክትሰርሕ ዝደለየ፣ ድሕሪ ሕጂ ኣጋባብ ናተይ ክቕይሮ እየ ዝደሊ ዝብል ዘለኹ። ንጥር ኢልካ ሕቶ የለን ድሕሪ ሕጂ። ይቕሬታ ሜርሲ ወሜርሲ ካሽምካ I know ኩሉ ግዜ የለልየኩም እየ፣ ንኩላትኩም እየ ዘለልየኩም፣ ይገርመኩም ብእውነት። It's very clear። ወላ ሓደ ክስታይ የብለይን ኣብዚ። It's my brain, it's really ከምዚ ክስታዩ ኣይርስዕን እየ። የቐኒየለይ። ግን ኔክስት ታይም ሎሚ ቅነ ወይ ድሓር ክኣቱ እየ፣ ሎሚ ወይ ጽባሕ ክኣቱ እየ። ክሪኦ እየ። ሎሚ ቅነ መሊሰ ክኣቱ እየ። እቲ ኣቃጭል ወልዕዋ and ቴሌግራም ፎሎ በሉኒ፣ ኣብኡ ከዓ ሓበሬታ ክሓድገልኩም እየ። ሜሰንጀር ፎሎ በሉኒ። ኣብ ሜሰንጀር ከዓኒ ፍሬንድስ ኣይትሕተቱኒ። ስለምንታይ? ኣነ ቅድሚ ሕጂ ንኩሎም ይቕበሎም ነይረ፣ ግን ውይ ክንደይ ዘይኮኑ ሰባት ኣብኡ ኣለዉ ናተይ ሕጂ ዘይፈልጦም። ቀደም ቻክ ኦኬ ኦኬ እየ ዝብል ነይረ፣ ብሕልፊ እዚ ዩቲዩብ ስለ ዝጀመርኩ። እንተረኣኻ ግን ክንደይ ዘይከውን ሰብ ኣብኡ ኣለኒ ሕጂ ዘይከውን ዝሰዱልካ። ብኸምኡ ሕጂ ኣክሰፕት ፍሬንድስ ኣይብልኒ፣ ፎሎ ጥራይ በሉኒ ኣብቲ ሜሰንጀር ከማን ኣብቲ ፌስቡክ። በርክ በብሓደ ክፍትሸኩም ከ ኣይክእልኒ። እዚ መን እዩ፣ ምስ መን እዩ ኮኔክትድ፣ ደሓን ድዩ እዚ ሰብ? በርክ ቀደም ፕራይቨት ክጥቀመላ ከለኹ እቲ ኣብ ፌስቡክ ከምኡ ይፍትሾ ነይረ። ዩቲዩብ ካብ ዝጀመርኩ ግን ኦይ ሕጂስ ኩሉ ሰብ እዩ ብኸለም መገዲ ክረኽበኒ ዝደሊ በዚ ናተይ ኣርእስትታት። ኦይ ንኩሉ ሰብ ክኸፍቶ እየ እዚ ፌስቡክ ናተይ። በርክ ፕራይቨት እያ ነይራ ቀደም ነው፣ ግን ኣይጥቀመሉን፣ ኣይፈትዎን እየ። ስቕ ግዜ መጥፊኡ እዚ ፌስቡክ ከማን ከምዚ ፎቶ ኣልቡም ዓይነት እዩ ዝመስለኒ። 10 ግዜ ኣብዚ በሊዕና፣ እዚ ሰቲና፣ እዚ ወፂና፣ እዚ የዕሪፍና ኢልካ ኣብኡ ናትካ ስእሊ ምልጣፍ ጽቡቕ ኣይኮነን። ሕጂ እስኻ መን ኢኻ እስኻ ግደፍዮ ግዳ ትብለኒ ዘለኻ? እስኻ ግደፎ እዚ ዘይከውን ክስታይ ዘረባ ሕረ፣ ግደፍዮ ግዳ። እዚኣ ከዓኒ ስለ ብጥርሑ ዘይሓገዝኩኻ ድዩ? ኪድ እስከ። ዋይ፣ ኣነስ ይገርመኒ። ዴንጀረስ ኢለካ ኣለኹ። ኪድ፣ ግደፍዮ ግዳ። ረኣይዎ። እቲ ኣነ ኣብ ኩሉ ይገልጸልኩም ኣለኹ። እሱ ከዓ ግደፍዮ ግዳ። ኣይሕልፈካን እየ ዝኾነ ዝፀሓፍካለይ። ዘለኺ ኣበይ ዓዲ ዲኺ ዘለኺ? ያ፣ ብድሓን ኣብቲ ዩቲዩብ ረኣይዎ። ኩሉ ሕቶኹም ግደፍዮ ግዳ ግን፣ እስኻ ግደፎ ግዳ ክብለካ ይደሊ። ዘይከውን ምፅሓፍ ከዓ ሕደግዎ። ኔጋቲቭ ከዓ ኣይትኹኑ። ውይ፣ ኣቱም እዚኦም ኔጋቲቭ፣ ኣነስ ብጣዕሚ ትሕዝኑኒ። ግደፍዮ ግዳ። እንታይ እየ ክገድፎ? እስኻ ባዕልኹ፣ እንታይ ኢለ እየ ክገድፎ ኾኒ? ንመን ክጥዕሞ ኢለ እየ ክገድፎ? እቲ ሰብ ዝሕገዝ ዘሎ ይሕገዝ ኣሎ። እቲ ደስ ዝበሎ ከዓ ደስ ይብሎ። እቲኦም ፎሎ፣ እስኻ ዘይትገድፎ ዝገዛይ ማለት ስኒ፣ እስኻ ኢኻ መፂኻ ንምበር፣ ኣነ ኣይመፀኹኳን። መን ኢኻ ኸሽምካ? ተስፊት ርእሶም፣ ተስፊት ርእሶም። ኣሰይ፣ ግደፍዮ ግዳ። እንታይ ስለ ዝበልኩኻ ኢኻ ሕጂ? ኣነ ኣጋባብ ይብለካ ኣለኹ። ምሳይ ብዙሓት ስለ ዝሓቱኒ ዘለዉ ኣጋባብ ይህቦም ኣለኹ። እንድሕር ዘይትደልዮ ኮንካ ከዓ ኣይምልከተካን እዩ። እስኻ ግደፈኒ። እስኻ ኢኻ መፂኻኒ። ዋ፣ እስከ እንድዒ፣ I don't know. It's really፣ ያ፣ ከቢድ እዩ። እዚኦም ያ ስለ ክሓተኪ ኩሉ ሰብ እዩ ክሓተኒ ደልዩ ዘሎ ኣሕዋተይ። ኣብቲ ዩቲብ ሕደግዎ፣ ካልእ ሰብ ከዓ ክሕግዘኒ ክምልሰልኩም። እንድሕር ከምዚ ነፃ ኮይነ ተዛሪበኩም ከዓ ኣየድልን እዩ። ግደፍዮ ግዳ፣ ሕደግና ግዳ፣ ስቕ ኢልካ ዘይከውን ስለምንታይ ትፅሕፉ? ኣነ እቲኦም ከምኡ ትፅሕፉ ከማን ይፈትወኩም እንዴ። እንታይ ኮይኑ ይስማዓኒ እቲኦም ናይዚኦም ከምኡ ዝፅሕፉ ከዓ እባ ኣቴንሽን ዝደለዩ ውይ የስሕቐኒ እኮ ነው። በቲ ሓደ ወገን ከዓ ከምዚ ምሽ ኣለካ፣ ከምዚ ሓደ ቆልዓ ምሽ ይደልየካ። ሕጂ እቲ ቆልዓ እንታይ ይገብር መሲልኩም? ሓደ ቆልዓ ከምዚ ንእሽተይ ንኣሽቱ ቆለዎ ቅድም ብፅቡቅ ሓግዝኒ ከምዚ ግበር ገለ ይብለካ። ሽዑ ገፅ እንድሕር ከሊእካዮ ወይ ግዜ እንድሕር ዘይሃብካዮ እንታይ ይገብር? ይበኪ። ከምኡ ኮይኑ ከዓ ይስማዓኒ ናይዚኦም ግደፍዮ ግዳ ይበኪ ኣሎ ማለት እኳ እዩ። ኣቴንሽን ስኢኑ መስኪናይ የለን ግን ኣቴንሽን ንከምኣኹም። ሶሪ። በርከ እዚ ከምዚ ሰብ ከዓኒ በቃ von Anfang an ስኒ እቲ ማይንድሴት ናትና ከማን ክንቅይሮ ኣለና። ግደፍዮ ግዳ። ያ እንታይ እሞ ንስኻ እኳ ወላ ሓደ ኣይትእውደንን ኢኻ፣ ኣነ ከማን ኣይእውደካን እየ። እንታይ እየ ክገድፎ፣ እንታይ እየ ክሓድጎ፣ እንታይ እየ ክቕፅሎ ናተይ ጉዳይ እዩ። ሕራይ ግደፍዮ ግዳ። እዚ ሕጂ ናይ ዝኾርኻ እዩ። ኮሪኻ ንምንታይ ኮሪኻ ምሳይ ክትኩሪ ኣይደልየካን እየ፣ ሕጉስ ክትኮነለይ እየ ዝደሊ። ስለዚ ዝኾነ ሰብ ኣብዚ ዘይምፅሓፍ ይሕሾ። ከምዚ ነገር ፅቡቅ ገይረ ከምዚ ዝምልሰሉ ብስነ ስርዓት ግን ብዘይ ፀርፊ። ብርኪ ኣነ ፀሪፈካ ንዓኻ ያ ንነብሰይ ይፀርፋ ኣለኹ ማለት እዩ፣ ሓወይ ስለ ዝኾንካ። እስኻ ከዓ ክትርድኣኒ ይግባኣካ እምበር ወይ ድማ እዚኦም ከምኡ ትፅሕፉ ዘለኹም እባ ናትኩም ቻነል ክፈቱ እሞኒ በቃ በቲ ክእለት ናትኩም ከዓኒ እዝን እዝን ኣነ ክሕግዝ ይኽእል እየ። ኣብ ከምዚ ናተይ ብጣዕሚ ንፉዕ እየ። ኣብዚኣ ምኽሪ ክህበካ ክእል እየ። ኣብ ናይ ፍቕሪ ዓለም ድዩ ኣብ ናይ ስራሕ ዓለም ድዩ ኣብዚኣ ቤስት ምኽሪ ክህብ እየ። ሽዑ ኩሉ ሰብ ከም ውሕጅ ምስ ፀሓፈልኩም ከመይ ጌርኩም ኢኹም ትሕዝዎ ሽዑ ባዕልና ክንሪኦ ኢና። ወይ ድማ ቴሌፎን ኢኹም ክትቅንዩ። ስለዚ እቲ ዝፈተኖ ጥራይ እዩ ክፈርደካ ዝኽእል። ከይፈተንካ ሓደ ነገር ንኻልእ ሰብ ዝሰርሕ ዘሎ ላዕልን ታሕትን ዝብል ዘሎ ኣይትፍረዶ። እስኻ ፈራዲ ከም ፈራድን ከም ዳንያን ክትኮነለይ እንድሕር ኮይንካ ቅድም ባዕልኻ ፈትኖ። ኣብ ክንዲ ግደፍዮ ግዳ ትብለኒ ባዕልኻ ፈትኖ እሞኒ ሽዑ ክርዳእካ እቲ ግደፍዮ ግዳ ዋይ ሓቃ ባኒ እዚኣ ሓፍትና ዋይ እዚ ባኣኒ ደኣ ሄዴክ እንድዩ ክትብለኒ ኢኻ። ሽዑ መሊስካ እስከ ኣማኽርኒ እንታይ ክገብሮም እየ ነዚኦም ሰባት ክትብለኒ ኢኻ። ሽዑ ቤስት ፍሬንድስ ክንከውን ኢና you know። So ኣነ ሕጂ ይሕሪእኩምኒ ገለ ኣይኮንኩን ከምኡ ዝምልሰልኩም ግን ከረድኣኩም ከዓ ይደሊ። ተረዲኻኒ? ሽዑ መሓዙት ቤስት መሓዙት ክንከውን ውይ ሓቂ ክባኒ ከዓ እቲ ብጌጋ እኳ ቀደም ዘይከውን ክስታይ ዝሰደልክ ዝነበርኩ ክትብሉን ኢኹም። ቤስት ፍሬንድስ እስኻትኩም ኢኹም ቀዳሞት። And I know ከዓ ቀንዲ ከዓ እቲኦም ከምኡ ዝፅሕፉለይ ከዓ መን እዮም? እቲኦም ዝፈትውኒ እዮም ከዓ by the way ስለ ዝፈትውኒ ናይ ግድን ክዝኒ በቲ ናቶም ክኸይድ ይደልዩ። በርከቲ ዘይፈትወካ መገዱ ሓልዩ እዩ ዝኸይድ። ናብ ካልእ ላይፍ ትኣቱ ወይ ናብ ካልእ whatever ደገ ትዛወር you know። So እቲ ዝፈትወካ ግን ናይ ግድን ክስታይ ኣቴንሽን ይደሊ። ኣቴንሽን ከዓ ይህበኩም ኣለኹ ግን ብፅቡቅ ሜላ you know። So anyway ይኣኽለና። ዘረባ ዘረባ እንድዩ ዘምፅእ ግን እዚኢታት ከዓ ኣገዳሲ ስለ ዝብሎ እዩ። ያ ግና ከዓ ኣይርብርብኒ ኣነ ማለት እዩ። And ሰሰናዩ ትምልኩም እያ። ኩላትኩም ትሓቱ ዘለኹም ከዓ ሕጂ ከማን ሓደ ሓቲቱ ፀኒሑ ሕጂ ወፅዩ ክቕበለኩም ኣይክእልኒ ክወፅእ ኣለኒ ማለት እዩ። ግን ኣገዳሲ ስለ ዝበልክዎ ተዛሪበ ማለት እዩ። Thank you። ናይ ሎሚ ቪድዮ ክሰቕላ እየ። ናይ ሎሚ 10 ደቂቃ እያ እሳ ረኣይዋ። እቲ ወርክሾፕ ክትመፁ ትደልዩ ወርክሾፕ ኣየድልየናን እዩ ትብሉ ከዓኒ እቲ ካልእ ክትርእይዎ ትኽእሉ ኢኹም። ኩሉ ግዜ እቲ ኮመንት ፈትሽዎ፣ እቲ ሊንክ ኣብቲ ኮመንት ዝሓድጎ ፈትሽዎ። በርከ ኣብኡ ከዓኒ በብኣርእስቱ ጠርኒፈልኩም ኣለኹ እቲ ቪድዮ። ሕጂ እንታይ ኣስተብሂለ ኣለኹ? መን እየን ዝረኣያ? እቲአን ሾርት 1 ደቂቕ ዝኾነት እሰትን ናምበር ዋን እየን ዝረኣያለይ። ካልኣይቲ ከዓኒ ሽዑ ሽዑ ቪድዮ ዘእተኽዎ ወይ ያ እዚ ናይ ሓድሽ ወረቐት ከዓ ሓደ ክልተ ቪድዮ እቲኣ ቀዳመይቲ ጥራያ ትረኣይ። ናይ ሓድሽ ሕጊ ጀርመን ዝበልክዎ ከማን ሓሙሽተ ቪድዮ ሰሪሐ ኣለኹ። ክሳብ ሕጂ ግን ሓንቲ እያ ትረኣይ ዘላ ናምበር ዋን። ስለዚ እስኻትኩም እቲ ናይ ቀደም ከዓ ረኣይዎ። ናይ ስራሕ ድዩ፣ ናይ ገዛ ድዩ፣ ናይ ቁጠባ ድዩ፣ ናይ ኩሉ ናይ ሃኪንግ መዓት ገይረ ኣለኹ። ናይ ኢንተርኔት እንታይ እንታይ ክትጥንቀቕ ኣለካ ገለ ብዙሕ ገይረ ኣለኹ። Anyway ሰሰናዩ ትምለየልኩም። ምድግጋም ከይኮነኩም እቲኦም ናይ ቀደም ዝኣተኹም ግን ሓደሽቲ ከዓ ብዙሓት ኣለኹም፣ ይርእየኩም ኣለኹ። ኣብዚ ይረኣየካኒ ከምዚ ባንሆፍ ዓይነት እንድዩ እዚ ገዛ። ስለዚ ካባኹም ከዓ ሶሪ፣ ክሳብ ነዊሕ ኣይገበርናን ምስቲኦም መወዳእታ ዝመፃኹ፣ ግን ኣብ ካልእ ግዜ የራኽበና። ሎሚ ቅነ በዚኣ ወርክሾፕ መገዲ ክኣትው እየ። ሕቶ ዘለኩም ኣብቲ ዩቲዩብ ሕደጉለይ እሞ ሽዑኡ ኣብዚ ክምልሰልኩም እየ ፕሊዝ። ሕራይ፣ ሰሰናዩ ትምነልኩም። ባይ፣ የቐንየለይ። And yeah፣ ፅቡቅ ሰሙን እዩ ትግበረልና። ፅቡቅ ይስምዓና። ባይ።